ሰላም፣ ከመይ ኣምሲኹም ኩላትኩም ኣጋይሽና? እንቋዕ ብደሓን መጻኹም። ሎማዓንቲ ናይ ብቐዳማይ ብዝነበረ ናይ EPDP ኣቦ ወንበር በቲ ዝገበርዎ ዕዉት ምርጫ ብኡ ቁሩብ ተዘራሪብና ነርና ዝሓለፈ። ኣብኡ ክኸውን ዘለዎ ወይ ንእሽተይ ርእይቶን ወይ ሓደ ሓደ ክንዛረበሉ ዝግብኣና ወይ ተመክሮና ካብቲ ዝሓለፈ ዝርርብ እንታይ ምዃኑ ሎማዓንቲ ክፉት ማይክሮፎን ክንፈቅድ ኢና። እንተ ኣብኡ ደሓን ኩሉ ተወዲኡ እዩ ዝብል ኣተሓሳስባ ኣለና። ግን ኣብ ሓውና መምህር ግርማይ ክልተ ነጥብታት ኣልዒሉ እውን ኦፕን ማይክ ክገብረልና ክእል እዩ። ስለዚ መጀመርያ ግን ንዓኹም ክበኩም በቲ ዝሓትት ዝሓለፈ ክትሓትዎ ወይ ርእይቶ ክትሕልፍዎ ትደልዩ ወይ ናብ EPDP ኣቦ ወንበር መልእኽቲ ክትሓላለፈኩም ደልዩ ዋላ እኳ ኣብዚ ዘይሃለወ ብሪኮርድ ጌርና ክንሕልፎ ስለ ንኽእል፣ ካልኦት እውን ኣብቲ ኣባላት ናይ EPDP ስለ ዘለዉ ክሕልፎ ይኽእሉ እዮም። ስለዚ ብኣኹም ክጅምር ዕድል ክበኩም፣ ኢድኩም ኣልዕሉ። ኣብኡ ርእይቶ ተሎ። ዋላ ኣነ ክጅምረኩም፣ ከመይ ነይሩ ቀዳማይ? ጽቡቕ። ኦኬ፣ ጎይቶ ንዓኻ ከዛረበካ ኣለና። ኦኬ፣ እሞ ርእይቶ እንድሕን ኣለኩም ኣብኣ ጽቡቕ ነይሩ ጎይቶ ዋላ ጀምረልና፣ እንተዘይኮነ ናብተን ናይ ንሓው ግርማይ ዕድል ክቦሞ ክልተ ገደስቲ ነጥብታት ክንዘራረበለን ዘለና መኽፈቲ ገይሩ ሞሽን ክጅምረልና ሽዑ ክነግፍሖ። ግን መጀመርያ ዕድል ናይቲ ናይ ብቐዳማይ ርእይቶ ክገብሩ። ወይ እንታይ ተማሂርና ካብ ብቐዳማይ? ኦኬ፣ ሓው ዳዊት፣ ኢድካ ኣልዒልካ ኣለኻ፣ ዕድል ክበካ። ያ፣ መርሓባ። ቴንክ ዩ ነቢል። ቴንክ ዩ ገዛና ከዓ። እንታይ ይበሃል እዚ ምቕራብኩም። ኣነ እቲ ናይ ብቐዳማይ ብጣዕሚ ጽቡቕ ነይሩ ኣሎ። ግን ሓንቲ ንዓይ ጉድለት ኮይና ተራእያትኒ። ገምጋም ኣርባዕተ ግዜ ጉባኤታት ተገይሩ በብኣርባዕተ ዓመት፣ ጽቡቕ እዩ እሱ። እቲ ዝወርድ ዝነበረ ናይ ጉባኤ ቅጥዕታትን ኩሉን ከዓ ብጣዕሚ እናተቐበልኩ፣ ሓንቲ ዝጎደለት ነገር እንተ ሃልያ፣ ኣትሊስት ናይዚ ዝሓለፈ ኣርባዕተ ዓመት ገምጋም ናይ ስርሒታቶም፣ እንታይ ሰሪሖም፣ ኣብ ምንታይ እንታይ ገይሮም፣ እንታይ ከ ፈቲኖም፣ እንታይ ከ ጽቡቕ ገይሮም፣ እንታይ ከ ሕማቕ ገይሮም ዝብል ገምጋም ናይ ስራሕካ ክረአ ነይርዎ በሃላይ እየ፣ ክግለጽ ነይርዎ። ሓንቲ ዝሰማዕናያ ነገር የለን። ንሳ ቁሩብ እንታይ ይበሃል ትብል። ዳዊት ወዲእኻ? ወደ፣ ወደ። Thank you. ኦኬ፣ ጽቡቕ፣ ሰይድ፣ ዕድል ክበካ። ደሓር እቲ ናብቲ ናይ ዳዊት እውን ዕድል ክቦም እዮም ካልኦት ርእይቶ። ሂብካኒ ሰይድ ዲኻ? ናባኻ። ሓው ሰይድ ናባኻ። ኦኬ፣ ሽክረን። መጀመርያ ንኩልኹም ብዙሕ ሰላም። ሕልፍ ኢለ ክሪኦ እንከለኹ እቲ ናይ ብቐዳማይ ሰልፍ ኣድቨርታይዚንግ ኮይኑ ንዓይ ተሰሚዕኒ ነይሩ። እቲ ዝገበርዎ ኩሉ ናታቶም ኣወዳድባ፣ ሕልፍ ሓሊፎም እኳ ደኣስ ንሕና ጽፍፍ ዝበለ ስለ ዝኾነስ እተን ካልኦት እውን ከምኡ ካብዚ ክመሃራሉ ገለ ዝብል ጭርሖ እየ ዝሰምዕ ነይረ። እዚ ጽቡቕ እንድዩ፣ ግን ነቲ ዘሎ ኩነታት፣ እቲ ቻለንጅስ ኣብ ዓድና ዝረኽበና ዘሎ ብኸመይ ጌርና ንብድሆ፣ what kind of challenges ahead ከም ዘሎ፣ እዚ ግን ብዙሕ ተተንተነ ኣይመስለንን። Unless they are expecting us, they will come back and brief us again. ኣብ ርእሲኡ ድማ ክሳዕ ሕጂ ኣብ ኩለን ውድባት ኣነ ዝሪኦ እንታይ እዩ እቲ ክሳዕ ሕጂ ከምዚ ገይሩ ኣብ ምጭጫሕ ጥራይ ዝመርሓና ዘሎ? እንታይ ኮይንና ኢና unity of purpose ከነምፅእ ዘይከኣልና ክሳብ ሕጂ፣ ንሱ ከዓ ክሕግዙና ኣይከኣሉን ነዚ ንክንመልሶ። እዚ there was a lot of gaps and the bridges need to be reached። ምክንያቱ it was more or less self-centered ኮይኑ ንዓይ ተሰሚዕኒ ነይሩ። Thank you. Okay, thank you ሰይድ። እሞ ነቶም ኣባላት ናይቲ ውድብ ንዖም ዕድል ክህቦም እየ፣ ግን ነቲ ውድብ ወኪሎም ዋላ ተዘይኮይኑ ናቶም ርእይቶ ክህልዎም ስለዝኽእል ትዕዝብቶም ብከምኡ ዋላ ክርእይዎ ክእሉ እዮም። ንመን ከም ዝፅውዕ ዘለኹ ትፈልጡ ኢኹም። ጎይትኦም ወይ ኣቶ መንግስታብ፣ ቁሩብ ዕድል ተሂብኩምና ነዘን ሕቶታት ተብርህወን ትኽእሉ ትኾንኩም፣ ኣብዚ እውን ስለ ዝነበርኩም ብናትኩም ርእይቶ እውን ንዕዘብ። ግን ዋላ ናትኩም ርእይቶ ኹን ናይቲ ውድብ ወኪልኩም ግድን ኣይኮነን። ኦኬ ነቢል፣ ሰላም ሰላም ብሓበራ ኩልኹም። ዝኾነ ሰብ ብዛዕባ እቲ ዝተዋህበ መግለፂ ናቱ ሚዛን፣ ናቱ ገምጋም፣ ናቱ ኣረኣእያ ክህልዎ ቅቡል እዩ። ግድነት ነቲ ናህና ርእይቶ ዘይተቐበሎ ዘየበሎ ኢልና ከም ጉጉይ ክስታይ ጌርና ኣይንወስዶን ኢና ማለት እዩ። ከምኡ እዩ ዕላማ ናይ ዝኾነ ኣኼባ ከዓ ከምኡ እዩ እቲ ዕላማ። ርእስኻ ርእይቶኻ ትገልፅ፣ ናይቲ ሰብ ከዓ ርእይቶ ትሰምዕ፣ ዝቕበሎን ዘይቅበሎን ማለት እዩ። ብወገነይ ኣነ ገምጋም ሂቡ እዩ እቲ ኣቦ ወንበር ናይ ሰልፊ ዲሞክራሲ ህዝቢ ኤርትራ ብዛዕባ እቲ ዝሓለፈ ኲናት ናይ ውድብና ዝነበረ መርገጽ ገሊጹ እዩ ማለት እዩ። ንሕና ምስቶም ትግራይ ትስዕር ኣኹን ኣይነበርናን፣ ምስቶም ንሕና ምስ መንግስቲ ኢና ዝብል ኣይነበርናን። እቲ ኲናት ናይ ህዝቢ ኢትዮጵያ ወይ ከዓ ብንጹር ከዓ ኣብ ውሽጢ ኢህወደግ ዝተፈጥረ ናይ ፖለቲካ ቁርቁስ እዩ ነይሩ። ኣብዚ ቁርቁስ እዚ ከዓ ንሕና ኢድ ምእታውና ጌጋ ነይሩ። ናይ ኤርትራ ኢድ ምትእትታውሳ ኣየድልን ነይሩ ማለት እዩ። ውሽጣዊ ቁርቁሶም ባዕሎም ክፈትሕዎ ነይርዎም። ስለዚ ነቲ ናይ ኤርትራ ኢድ ምትእትታው ኮኒንናዮ ኢሉ። እቲ ጉዳይ ከዓ ብሰላማዊ ኣገባብ ክፍታሕ ፃውዒት ኣቕሪብና ኢሉ ኣነፂርዎ ማለት እዩ። ካልእ ብዛዕባ እቲ ኣብቲ ውግእ ዝተፈጥረ ግህሰታት ወዘተ ብዝምልከት ከዓ ኩሎም እቶም ሓይልታት ብሓደ ነፃ ዝኾነ ኣካል ተመርሚሮም ሓላፍነቶም ገጉባኣቶም ክወስዱ ንድግፍ ዝብል ርእይቶን መርገፅን ከም ዘለና ኢና ገሊፅና ማለት እዩ። ስለዚ ዝሓለፍናዮ መድረኽሲ ብዛዕባ እዚ ጥራይ ኢና ከዓ ንዛረብ ነርና፣ ብዛዕባ እዚ ኢና ከዓ ንፈላለ ነርና። ስለዚ ናህና ኣብ መወዳእታ ከዓ እቲ ኣብ ኢትዮጵያ ዝረኣናዮ ምዕባለ ከዓ ድሕሪ እዚ ኩሉ ውግእ፣ ድሕሪ እዚ ኩሉ ጥፍኣት፣ ድሕሪ እዚ ኩሉ ምብትታን ብሰላማዊ ዘተ እዩ ተወዲኡ መወዳእታ ማለት እዩ። ኣብ ፕሪቶርያ ከይዶም ተሰማሚዖም ብሰላም ክነብሩ ይፍትኑ ኣለዉ ማለት እዩ። ስለዚ እዚስ ቅድም ተገይሩ እንተዝኸውን ንኩላህና ንዓና መድሓነና፣ ንዕኦም መድሓኖም፣ ካብዚ ኩሉ ዝሓለፍናዮ ዕንክሊል እውን ምወፃእና ነርና ማለት እዩ። እዚ እቲ ሓደ ፖለቲካዊ እቲ ገምጋምና ኣብቲ ዝሓለፈ ውግእ ዝነበረና ገምጋም ገሊፁ ማለት እዩ። ካልእ ብዛዕባ እቲ ፖለቲካዊ ሓድነት ኣብ መንጎ ውድባት ዝግበር ዝነበረ ከዓ ገሊፅዎ ማለት እዩ። ኣብ መንጎ እቶም ኣርባዕተ ውድባት ኤርትራዊ ሃገራዊ ባይቶ፣ EPDP፣ ኤርትራዊ ስሙር ሃገራዊ ግንባር፣ ከምኡ እውን ዲሞክራሲያዊ ውድብ ዓፋር ቀይሕ ባሕሪ ዝተኻየደ ዘተ ኣብ ምንታይ ደረጃ በፂሑ ኣሎ፣ ከመይ ተተሓሒዝና ኣለና ከዓ ሂቡ ማለት እዩ። መግለፂ ብዛዕባ እቲ ጉዕዞ ናይቲ ሓድነት ሂቡ ማለት እዩ። ሕጂ እቲ ጉዳይ ብወገን ኤርትራዊ ሃገራዊ ባይቶ ኣብ ውሽጦም ዘሎ ነገራት ክኣልይዎ ዘለዎም ክኣልዩ ስለ ዘለዎም ዕድል ሃቡና ተባሂሉ ዕድል ተዋሂቡ ንኸይድ ከም ዘለና ገሊፁ ማለት እዩ። እዚ ከዓ እቲ ካልኣይ ዘገድሰና ዓቢ ሕቶ እዩ፣ ናይ ሓድነት ሕቶ እዩ ማለት እዩ። ሳልሳይ ብዛዕባ እቲ ናይ ብሪጌድ ናይ ሓመዱ ከዓ ዘምፅኦ ህዝባዊ ናዕቢ ኣብዚ ዘለና መርገፂ እውን ኣነፂሩ ንሕና ህዝባዊ ናዕቢ ምህላው ደገፍቲ ኢና ኢልና። ምክንያቱ ንዑ ኢና ክንቃለስ ፀኒሕና። ዋላ ብዘይ ጎነፃዊ ኣገባብ ጌርና ህዝባዊ ምልዕዓል ተገይሩ ናይ ስርዓት ለውጢ ክመፅእ ከም ንደሊ ማለት እዩ። ነዚ ከዓ ኣነፂርናዮ ማለት እዩ። ነቲ ብብሪጌድ ንሓመዱ ዝተገብረ ናዕቢ ከም ውፅኢት ናይ ኣብ ርእሲኦም ዝተፈፀመ ግፍዕታት፣ ምሬታት ዘንቆሎ ስለ ዝኾነ ህዝባዊ ምልዕዓል ክለዓል ከሎ ከዓ ኩሉ ስምዒታት እዩ ዝኣቱ። ናይ ህዝቢ ስምዒታት ኩሉ ኣሎ ማለት እዩ። ገለ ክሰርቕ ኢሉ ዝኣቱ ኣሎ ንፈልጦ እንዲና። ህዝባዊ ናዕቢ ክግበር ከሎ ደኸኩን ዝሰርቁ እውን ኣለዉ እኮ። እሱ ግን ዕላማ ናይ ኩሉ እቲ ህዝቢ እዩ ማለት ኣይኮነን ማለት እዩ። ስለዚ ኣብኡ ዝግበር ጌጋታት ኣሎ። ኣብኡ ነናይ ውድብካ ክስታይ ከተመሓላልፍ ዝግበር ፈተነታት ኣሎ ማለት እዩ። እቲ ብሪጌድ ንሓመዱ ከዓ ናይ ህዝቢ ምልዕዓል እዩ። ፕሮግራም ዘለዎ፣ ብንፁር ኣመራርሓ ዝኸይድ፣ ቅዋም ዘለዎ ወዘተ ኣይኮነን። ከምኡ ዝበሃል ህዝባዊ ናዕቢ ከዓ የለን። ሕጂ እቲ ጉዳይ ናባና ናብቶም ፖለቲካ ውድባት እዩ። ንሶም ነቲ ባይታ ፈጢሮምዎ ኣለዉ። ሕጂ ንሕና ሕጂ ከመይ ንጥቀመሉ ነዚ ባይታ እዚ እዩ ኢሉ ከዓ ብዛዕባ እዚ ናይ ብሪጌድ ንሓመዱ ዘለና ክስታያት ከዓ ገሊፁ ማለት እዩ። ነቲ ዘለዎም ጌጋታት ከዓ ውሽጦም ኮይንና እናኣረምና እናበልና እቲ ንፈልጦ ምኽርታት እናሃብና ናብ ዝሓሸ ደረጃ ክሰጋገር እቲ ተቃውሞ ክንገብር ኣለና ኢሉ መግለፂ ሂቡ። ስለዚ ኣነ እዚታት እዩ ነይሩ እቲ ኣገዳሲ ዝብሎ። ክግምገም ዘለዎ ጉዳይ ሓንሳብ እስኪ፣ ኣገዳሲ ክግምገም ዘለዎ ጉዳይ እዚታት እዩ ነይሩ። ኣብዚታት ከዓ ሂቡ እቲ መግለፂታት ማለት እዩ። ስለዚ ብንፁር ዝተረፈ ነገር ተልዩ ከዓ ኣብዚ ናብዚ ንስ ክዝረብ ነይርዎ ዝበሃል ተልዩ ከዓ ንሰምዕ። ወዲአ ኣለኹ። የቐኒለይ። የቐኒልና ኣቶ መንግስታ። ሰይድ ዕድል ክበካ ካልኣይ ግዜ፣ ደሓር ዳዊት ክዕድል። ብመጀመርያ ነቲ መልሲ ዝሃብካዮ የቐኒልና። ኩሉ ግዜ ግን እንታይ ኮይኑ ተሰሚዕኒ፣ ኣብቲ መልሲ ክትህብ እንከለኻ cause and effect ኣሎ ኣይኮነን? በቲ ኢፌክት በቲ ሲምፕቶምስ ኢና ካልኣ ትዛረብ ፀኒሕካ እምበር what gave rise ንሓንሳእ ይኣክል ይመፅእ፣ ንሓንሳእ እዚ ናይ ብርጌድ ንሓመዱ ይመፅእ፣ ነዚ ዝፈጥሮ ዘሎ ኩነታት ከ it's not created in a vacuum. What is really happening? እንታይ እቲ ፀገምና? ኣበይ እዩ ዘሎ እቲ ምሽክላ? ናህና ከዓኒ ተንቲንኩም ኣይተዛረብኩሞን። ብዛዕባ ናይዚ ክኸይድ ዝፀንሐ ከዓ at one point ኩሉ ግዜ ከምዚ there no friends forever, there no enemies forever እዩ። ኩሉ ግዜ እቲ ፀገም ናይቶም ጎረባብትና you can choose your friends but not your neighbors. They are there, they are gonna hang out like a bad smell forever and ever. It's up to us. ንሕና ኣብቲ መርሓ ጎደና ናህና ኣብቲ ንገብሮ ኩሉ ሮድ ማፕ ሓደ እንድሕር ደይኮና ኩሉ ግዜ ንሳቶም ክጥቀምሉ ከምዚ ክትብሎ ዝፀናሕካ ብሕልፊ እዚ ናይ ህዝባዊ ናዕቢ ኢሉ ዝመፅእ እንታይ ይኸውን? ኩሉ ከጣቕዕ ደልየ ከምዚ ጓይላ ማለት እዩ። እዚ ሲ ኣብ ከምዚ ዘውድቐና ዘሎ ናይ 30 ናይ 40 ዓመት ናይ ኦፖዚሽን ሲ we couldn't understand እቲ ነገርና ክንፈልጦ ኣይከኣልና ማለት እዩ። ምክንያቱ we are always blaming the mirror for our own ugly image. እዚኣ ተተብርሃለይ ደስ ምበለኒ። Thank you. ሰይዶም ናፍታ ቅድሚ ምሕታትካ ምእንታን ብርህ ዝበለና እቲ ክስታይ እውን ክገፍሕ ምእንታን፣ ብናትካ ኣረኣእያ እንታይ ዓይነት ካብ ትሰምዕ ክትፅበይ ነርካ ካብኡ ብዛዕባ እዚ ጉዳይ ክትዛረቦ ፀኒሕና እቲ ናዕብታት እቲ ህዝባዊ ምንቅስቃሳት ክለዓል ከሎስ እንታይ ትፅበይ ነርካ ካብቲ ናይ ውድብ መራሒ እንታይ ክብል? እዚኣ እንታይ መሲሉካ? Thank you ነታ ሕቶኻ፣ ፅቡቕቲ ሕቶ እያ። ንሕና ኣክንዲ ኢቨንት ድሪቨን ስትራቴጂክ ዝኾነ ኣረኣእያ ክህልወና ነይርዎ። ምክንያቱ ክሳዕ ሕጂ ኣብዚ ዘብፅሓና ዘሎ ጉዳይ እንታይ ኢልና ብዕሙቕ ዝበለ መንገዲ ኣይተንተናዮን። ክሳዕ ሕጂ ኩለን እተን ውድባት ንሕና ንመርሕ፣ ናህና ይበልፅ፣ ናህና ዝሎ ከምዚ እንዳገበርና ኢና ንገብር፣ ከምዚ this is how the process how we separate the chaff from the wheat እዮም እምበሪ፣ ንጉዳይና ብሕልፊ ሕጂ if ኢሳያስ needs who can call, if Ethiopia needs who can call ዝብል ወይ ከዓ ሱዳን needs who can call፣ እዚ ኩሉ ኣብ ግምት ኣየእተናዮን። እዚ እንተነእትዎ ነርና፣ ብግቡእ እንተነፅንዖ ነርና፣ ነዚ ዝፍጠር ዘሎ we could have been ahead of the game rather than following the direction of the wind. Thank you. ኦኬ፣ ኣቶ መንግስተኣብ ኣስመሮም ቁሩብ ናብዚኣ ትብሎ ኣሎ ድዮ ናብዛ ናይ ሰይድ? ኣነ እቲ ምክንያት ገሊፅና ኢና ንሕና። እቲ ኣብ ኤርትራ ተፈጢሩ ዘሎ ሽግር እቲ ስርዓት ዝፈጠሮ ሽግር እዩ። ኣብ ህዝብና ዘሎ መረረ ካብቲ ስርዓት ኣብ ርእሲ ህዝብና ዝፈፀሞ ግፍዕታት፣ ድሕሪ እዚ ኩሉ ቃልሲ ህዝቢ ኤርትራ መሰላቱ ከረጋግፅ ዘይምኽኣሉ፣ ብሰላም ክነብር ከም ዘይምኽኣሉ፣ ኣብ ቤት ኣብ ማእሰርቲ፣ ኣብ ምፍንቓል፣ ነታ ዝሓልማ ዝነበረ ዲሞክራሲያዊት ቅዋማዊት ኤርትራ ክረኽባ ስለ ዘይከኣለ፣ እዚ መረረ እዚ እዩ ኣበጊስዎ ኢና ንብል ንሕና ነዚ ተቃውሞታት እዚ። ሕጂ ነዚ ተቃውሞ እዚ ንሕና ክንመርሖ ኣይከኣልናን። እቶም ውድባት ድኽመታት ፀኒሑና፣ ተፈላሊና ፀኒሕና። ንሕና ስለ ዘይመላእናዮ ከዓ፣ ስለ ዘይመራሕናዮ ከዓ፣ ካልእ ነቲ ሃጓፍ ዝኾነ መፂኡ ክመልኦ ናይ ግድነት እዩ። ስለዚ እቲ ፀገም ሓደ ተጠርነፈ መሪሕ፣ ነቲ ቃልሲ መሪሑ ናብ ዓወት ከብፅሖ ዝኽእል ኣካል ክንፈጥር ክሳብ ሕጂ ዘይምኽኣልና ማለት እዩ። ካልኣይ እቲ ዓለም ይኹን ጎረባብትና እውን ኣብዚ መዳይ እዚ ኣይሓገዘናን። ነዊሕ እዋን ተቓሊስና፣ ኣብ ኤርትራ ከምዚ ዝኣመሰለ ስርዓት ኣሎ፣ ዝሽግር ኣሎ፣ ናይ ላምፓዱዛ ከምዚ ተፈጢሩ፣ ከምዚ ከምዚ ኢልና ዝሰምዕ ኣህጉራዊ ሓይሊ እውን ኣይነበረን ማለት እዩ። ሕጂ ግን ይመፅእ ኣሎ ማለት እዩ። ከምኡ ከዓ እዩ እቲ ቃልሲ ክጅምር ከሎ ህዝባዊ ናዕቢ ከምኡ እዩ ማለት፣ ሰብ ሓደ ግዜ ይዕወት እዩ ማለት ኣይኮነን። እናተኣከበ እዩ ዝኸይድ። ካብቲ ንሕና ንገብሮ ነበርና ድሓር ይኣክል ምስ መፀ ገለ ወሲኹሉ፣ ሕጂ ብሪገድ ንሓመዱ ከዓ ገለ ወሲኹሉ፣ ድሕሪኡ ዝመፅእ ከዓ ካብኡ ዝሓየለ እናኾነ ይኸይድ ማለት እዩ። ካብዚ ንላዕሊ ኣነ ክህቦ ዝኽእል መብርሂ የብለይን ማለት እዩ። ስትራቴጂካዊ ነገራት ክህሉ ኣለዎ ዝበሃል እንተነይሩ ከዓ ኣቐዲሙ እቲ እንታይ እቲ ዝድለ ዘሎ ስትራቴጂካዊ ነገራት ብፅሑፍ ድዩ ብኢንተርቪው ድዩ ብገለ ድዩ ክዝርጋሕን ናብ ክትዕ ክወርድን ነይርዎ እሞ ወለ ዝባ ጎዲሉና ኣሎ ኢልና ከዓ ሽዑ ዘይረኣናያ ነገር ርኢና ክንከይድ ንኽእል ማለት እዩ። ግን እቲ ድኽመት ናይተን ውድባት ጥራይ ኣይኮነን፣ እቲ ህዝብና እውን ተዳኺሙ እዩ ዘሎ ማለት እዩ። ዋላ ኣብ ሱዳን እውን ተቃውሞ ተላዒሉ እንድዩ። ከም ህዝቢ ሱዳን ዝተቃለሰ እውን ኣይነበረን ማለት እዩ። ሞት ገለመለ ኩሉ እቲ ህዝቢ ተቐቢልዎ ማለት እዩ። ኣዋርሕ ኣብ ፅርግያታት ሆሆ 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 ኢሉ ማለት እዩ። ኣብ መወዳእታ ግን ክመርሖ ዝኸኣለ ኣካል፣ ዝተጠርነፈ ኣካል ስለ ዝሰኣነ እቲ ወተሃደራዊ መንግስቲ ጥርኑፍ ሓይሊ ስለ ዘለዎ ንሱ ወሲድዎ እቲ ስልጣን። ኣብ ኢትዮጵያ እውን ከምኡ እዩ ነይሩ። ህዝቢ ጀሚርዎ እቲ ተቃውሞ፣ ኣብ መወዳእታ መንግስቱ ሃይለማርያም ምስቶም ደርጊ ኮይኑ ወሲድዎ፣ ጨዊዎ ነቲ ክስታይ። ኣብ ግብፂ ተኸድካ ከምኡ እዩ። ስለዚ ካብቲ ከባቢና ዝፍለ ክስታያት የብልናን ንሕና፣ ንሕና እውን ብኡ ኢና ንሳቀ ዘለና። ጥርኑፍ ሓይሊ የብልናን ማለት እዩ። እቲ ሰራዊት ኣንጻር እቲ መንግስቲ ኣይተላዕለን። ንሕና እውን ሓደ ኮይንና ከዓ ነቲ ህዝብን ሰራዊትን ኣላዒልና ከዓ እቲ ናይ ስርዓት ለውጢ ከምፅእ ዝኽእል ምንቅስቃስ ክንገብር ኣይከኣልናን። እዚ እዩ ፀገምና ኢና ንብል ንሕና ማለት እዩ። ስለዚ ዓዓቕሙ እዩ ዝገብር ሰብ፣ ስለ ዓዓቕምና ከዓ ንግበር ማለት እዩ። ኣብ ኤርትራ ከዓ እቲ ፀገም እቲ ምሁር እውን ግዲኡ ይፃወት የለን ማለት እዩ። ኣበይ ኣሎ እቲ ምሁር ኤርትራ? ኣብ ሱዳን ትሪኦ፣ ኣብ ናይ ትግራይ ተቃውሞ ትሪኦ፣ ኣብ ናይ ኣምሓራ ትሪኦ፣ ኣብ ገለ ትሪኦ። ኣብቲ ናህና ክኸውን ከሎ ግን ግደ ናይቲ ምሁር ከዓ ቦኺሩ ኣሎ ማለት እዩ። ሓሳባት ከምፅእ ዝኽእል፣ ኣብ ፖሊሲታት ምሕንፃፅ ክሕግዝ ዝኽእል ተሳትፎ ናይ ምሁር ኣካል እውን ስለ ዝጎድለና፣ በዚ እውን ንሳቐ ምዃንና ከዓ ክዝከር ዝግብኦ እዩ። ወዲአ ኣለኹ ኣነ፣ ካልኦት እውን ስለ ዘለዉ ክውስኹሉ ክእሉ እዮም። ሕቶ ዶ ኣብዚኣ ኣቦ ወንበር ኣሎ? ሓንቲ ነጥቢ ክውስኽ ኣነ። ሕቶ ኣሎ። ንግርማይ እሞ ክቦ ድሓር ክምለሰልካ እየ ተስፋ። መለኪ። ብመሰረቱ እዚ ስዒድ ከልዕሎ ዝፀንሐ ተጠቓሊሉ እቲ ዘረባ ንምንታይ ኢና ሓያል ተቃውሞ ንኩሉ ቅድሚ ምምፀኡ ኣቐዲሙ፣ ማለት ኣንቲሲፔት ገይሩ ኣቐዲሙ ዝርኢ ኣቐዲሙ ዘንብብ እሞ ንዑ ከዓ ብኡ ደረጃ ዝዳሎ ነቲ ቃልሲ ከዓ ብኡ ደረጃ ዝመርሕ ክህልወና ዘይክእል ኣብኡ እዩ ዝጠቓለል። ዋላ ኩሉ እቲ ፀገምና እውን ንምንታይ ዘይንፈልጦ ኣቐዲምና ካብ ምንታይ እዩ ዝብገስ ዝብል እዩ። ግን ኣነ እንታይ ምበልኩ ብዚ ብቐንዱ ዋላ ካብ ኣብ ሰውራዊ ባይቶ እንከሎ ይመስለኒ ትማሊ እውን ትጥቀስ ነይራ። ካብተን ናይ ዓወታትና ስትራቴጂ ኢሉ ዘቐምጠን ዝነበረ ተጋዳላይ ስዉእ ዕቑባ ሚካኤል ሓንቲ ካብኣተን ሓያል ተቃውሞ ክህልወና ሓያል ውድባት ክህልዋና ኣለወን ዝብል እዩ። እዘን ሓያል ውድባት ክህልዋና ከዓ ሓያል ህዝቢ ክህልወና ኣለዎ። ስለዚ እቲ ብኩራት ነተን ውድባት ጥራሕ ወይ እውን ነተን ወይ ንሓደ ውድብ ወይ ንካልእ ውድብ ዝስከም ዘይኮነ ሓያል ውድባት ወይ ሓየልቲ ውድባት ክህልዋና ዘይከኣለ ብሓይሊ ንቃለስ ስለ ዘየለና እዩ። እዚ ብዘይቀልዓለም ክስታይ ክነብሎ ኣለና። ዋላ ኣብቲ ዝሓለፈ እዋን ሲ ይትረፍ ዋላ እውን ኣብ ውድብ ዘይምህላው ኣይተወደብኩም ምባል ካብ ብዙሓት ብዓይኒ ጸለውትን ልሂቃንን ኢልካ ምሁራትን ኢልካ ትጥምቶም ኣይተወደብኩን ኢሉ እሞ ዘይምውዳቡ ከዓ ጽቡቕ ከም ምዃኑ ገይሩ ዝገልጽ እውን ኣብ ከምኡ ኩነታት ኢና ነርና። ስለዚ እዚ ኩሉ ተጠቓሊሉ እዩ እቲ ድኽመት ናይቲ ተቃውሞን ድኽመት ናይተን ውድባትን። ቅድም ሓያል ህዝቢ እንተሎ ሓያል ውድባት የለዋና፣ እተን ውድባት ይህሉ። እተን ውድባት ከዓ ተጣሚረን ከዓ ሓያል ተቃውሞ ይፈጥራ፣ ምክንያቱ ብሓያል ህዝቢ ዝቆማ ስለ ዝኾና። ስለዚ እዚ ብኩራት እዚ ኣሎ ክብል እዩ ዘሎ ኮይኑ ይስምዓኒ። ከምኡ ከዓ ይመስለኒ። ስለዚ ሓደ ካብቲ ናይ ዓወትና ስትራቴጂ ዝበሎ ስዩም ሓያል ውድብ እንተ ደኣ ዘይሃልዩና ሓያል ተቃውሞ ኣይንጸበ፣ ሓያል ተቃውሞ እንተ ደኣ ዘይሃልዩና ከዓኒ ነቲ ስርዓት ናይ ምእላይ ኣብቲ ክእለዮ ዝኽእል ግዜ ብዙሕ ዕንወትን ክፋእን ከየውረደ እንከሎ ኣብ ልዕሊ ህዝብና ክንጽበ ኣይንኽእልን ኢና። የቐንየለይ። እዘን ነጥቢ እዚኣን ክውስኽ ደልየ። أستاذ ግርማይ፣ أستاذ ግርማይ، الموضوع مهم جدا وفي مشاركة كثيرة، يا ريت لو كان في كأنه شيء بالترجمة. ሕቶ ተወሳኺ ንእሽተይ ሓንሳብ ብሪጋ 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 ሓንሳብ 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 أستاذ ግርማይ، إذا في إمكانية بس تعاون شوية، الترجمة ملخصة عن الكلام اللي اتقال واللي حيتقال، لأنه الموضوع مهم جدا صراحة يعني، عشان ما نفوت على الناس فهم الموضوع. ኣነ መሕፀሪ መሕፀሪ ምኾነት ነይራ። ፅናዕ ተኽለ ክምለሰካ። أستاذ ግርማይ. ياتي موضوع دلوقتي أنا ما لا، الأسئلة والإجابات تمت من أستاذنا منقسة أسمروم وإجابتك أنت اللي ضفتها، بس باختصار، مشكلة ما في يعني، ما بالضرورة بالتفصيل، عشان الناس يكونوا معنا في الصورة، الناس اللي جوا الغرفة ولا في الفيسبوك. خلاص، أنا بعد كده ممكن حركز، لأنه إيش قال منقستآب، والأسئلة كان سؤالين أعتقد. هو حول بريجيد نحمدو وموضوع ما أعرف أتذكر ثاني، موضوع المجلس الوطني أو العمل الوحدة. أيوة، كويس. حول مسألة بريجيد نحمدو، أولا قال طبعا إنه إيش هي المنشأ أو الأسباب والمسببات لهذه المسألة. الأسباب والمسببات لهذا الحراك الجماهيري أو الحراك المدني هذا هو سببه إنه وجود النظام ومعاناته من النظام، وطبعا أصبح في فراغ من من تنظيمات المقاومة، سواء كان بمظلاتها أو منفردة، لم تتمكن من سد ثغرات، وكانت ثغرات هناك. ففي كل فترة وأخرى بدأت عفويا، بدأ يأكل أو حركة كفاية، ثم يعني وصلت إلى ما وصلت إليه. أيضا المعاناة استمرت والفراغ موجود استمر، أو أيضا هذه الحراك الشعبي بدأ. وهذا الحراك الشعبي طبعا هو حراك ليس لديه أي برنامج ولا قيادة موحدة، ولا إنه يعني بداية لأعماله ونهاية لأعماله، بل إنما هي نتجت من معاناة ومن تظلم الذي عانى منه الشباب. وهذا طبعا زي ما نحن نعرف إنه أي حراك شعبي دائما يتحرك، فبالتالي في النهاية القيادة أو من ياخذ المنصة أو والقيادة السياسية هو الجهة المنظمة. وهذا حصل في كثير من الدول شفناه، حتى لما رأينا في إثيوبيا أن في حراك شعبي كان الجماهير الذي قامت به الطلبة والعمال وفئات من المجتمع الأخرى، لكن في النهاية الجيش المنظم الذي استولى على السلطة. وأيضا حتى لو رأينا في السودان هو نفس الشيء، وفي مصر هو نفس الشيء. فبالتالي الحراك الشعبي يعني عمره ما كان إنه يعني اتجاه سياسي منظم يقوم بعمل وبإزالة نظام وثم يستولي على السلطة. هو يهيئ المجال، والجهات المنظمة هي التي تصعد وتقود الحراك السياسي. نحن طبعا كتنظيم معارضة لنا ضعفنا ولنا يعني قصورنا، وهذا القصور خلى ناس إنه تملأ هذه الفراغ وتتقدم. وما لم نحن نكون يعني بذلك المستوى الذي يسد كل الثغرات اللي موجودة. هذا أنا لا أعني يعني تنظيمات بعينها، لكن اعترف إنه هنالك وجود قصور، وهذا القصور اللي موجودة، إذا لم، والفراغ اللي موجود هذا ما لم يتعبى دائما حتكون في اتجاهات. غدا أيضا لا ندري، بعد برغيد نحمدو أيضا ممكن حراك شعبي آخر يأتي ويملي هذا الفراغ. هذا كان أعتقد بالاختصار ما ذكره. أما فيما يخص التقرير السياسي، نحن طبعا هنا أتينا لطرح رأينا وما وصلنا إليه وكيف تمكنا من عقد المؤتمر والقرارات اللي خرجنا بها، وأكثر من كذا يعني لا يمكن أن نقول. وما قلناه أعتقد هو يعني كان يلخص سواء كانت الإنجازات ولا الإخفاقات السياسية التي كانت لنا ولغيرنا، وأيضا تناولنا وضع إثيوبيا والحرب الإثيوبية الإثيوبية وما خلفته. وأيضا نحن كتنظيم لم نكن مع من يقول إنه نحن مع جيشنا أو مع الحكومة، ولم نكن مع، نحن مع تجراي أو مع جانب من جانب الصراع الإثيوبي اللي هو وياني تجراي، لم نكن، بل إنما طرحنا رأينا أنه هذه هو خلاف سياسي وحله هو يعني حل سياسي عن طريق حوار سياسي. لكن بعد ما سببوا كل الخسارات، سواء كان على مستوى المعارضة، يعني ما حصل من شتات في الرؤية، وأيضا على مستوى الوطن إنه كثير من أبنائنا فقدوا في هذه المعارك، أيضا على مستوى إثيوبيا زهقت أرواح كثيرة وممتلكات، وفي النهاية عادوا إلى نفس الشيء الذي نحن كنا نرى أنه الحل يكمن في هذا، في الحوار السياسي، وذهبوا إلى جنوب أفريقيا، وتوجد هناك محاولة لحل مشاكلهم بالطرق السلمية. فأعتقد أنه نحن يعني تحدثنا بصفة عامة عن هذه المسائل، وهذه هي أعتقد مسائل سياسية تناولها التنظيم سواء كان في مؤتمراته، وأيضا طرحنا بإيجاز في الوقت المحدد اللي كان، وإذا كان في نواقص طبعا نحن طرحنا هذه، جئنا لكي نطرح رؤيانا، وأيضا إذا كان في آراء ممكن تأتي، وآراء يعني سواء كانت ناقدة، يعني بمعنى أنه نقد من أجل تصحيح بعض الأشياء، ولا إذا كان في آراء ممكن أن نسمعها. وها هنا يعني على شكل أسئلة وأجوبة سمعت عندما كان رئيس الحزب موجود، واليوم أيضا قاعدين نسمع هذه الآراء، ممكن رفعها وأخذها والاستفادة منها إذا كانت تصب في خانة ما الفائدة ولنا ولغيرنا. ኡስታዝ ግርማይ፣ thank you። እሞ ንሰማማዕ ኣብዚኣ። ሕጂ ኩሉ እዚ ኦፕን ማይክ ስለ ዝኾነ ክንትርጉሞ ዲና ዋላ? ኖ፣ ኖ፣ ኣይ ክንትርጉሞን ኢና። Yes፣ ኦፕን ማይክ ስለ ምክንያቱ ዝኾነ። ብዙሕ ይትእዳው ንኺድ ንወድእ፣ ገለ ገለ ኣገዳሲ ነጥቢ እንተሎ ክንገብር ንኽእል። ኦኬ፣ thank you ኡስታዝ። እወ፣ ተኽለ መለኪን ዓንቶይ ምስታ ናይ ኣቶ መንግስተኣብ ትኸይድ ኢልካ ኔርካ። ብሓፈሽ፣ ሽክራን። ብሓፈሽኡ እየ ኣነ እቲ ዲስካሽን እቲ ንገብሮ ዘለና ሲ ኣብ ልክዕ ዝተመርኮሰ ድዩ ኣይኮነን እዩ እቲ ሕቶ ናተይ። እቲ ዲስካሽን ጽቡቕ እዩ። ኩሉ ሕቶታት ቀሪቡ ዘሎ ክዝረበሉ፣ ክዘራረበሉ ጽቡቕ እዩ። እታ ናይ ብጻይ ገረዝግሄር ኣርእስቲ ኣብዚ ገዛ ዘምጻቶ ግን ዕዉት ጉባኤ ጌርና እያ ትብል። ናይ ጉባኤ እያ እታ ኮር ክስታይ። ንሱ ግን ኣብ ጉባኤ ቴክኒካል ናይ ጉባኤ ነገራት ናይ ጉባኤ ኣይኮነን ጥራሕ ገሊጹ። ዳርጋ ክጥቀስ ዝጸንሐ መንግስተኣብ ዳርጋ ኩሉ ጠቒስዎ እዩ። እናጠቐሰ ሓሊፉ። ዘይጠቐሶ ነይሩ እንተኾይኑ ኣብቲ እዋን እቲ ክሕቶ ዝግባእ ነይሩ ማለት እዩ። ክሕተት ዝግብኦ ነይሩ ማለት እዩ። ክምለሽ ይከኣል ማለት እዩ። እሱ እቲ ኣገዳሲ ነገር ዝበሎ፣ ንኣብነት ምዕባሌታት እንታይ ተገይሩ፣ ኣበይ ገጹ ክየድ ኣሎ፣ እዚ ናይ ሓባር ብሓንሳብ ውድባት ኮይንካ ዜሩ ዜሩ ኣብ ሓደ ንምርሓሉ ደረጃ ንክንበጽሕ ዓቢ ነገር እዩ። ነዚ ጠቒሱ ማለት እዩ። ስለዚ እንታይ ንምባል እዩ፣ እቲ ኣብኡ ክሕተት ዝግብኦ ዝነበረ ዘይተሓተ እዩ ዝመጽእ ዘሎ እምበር፣ ንሱ እቲ ዝግባእ ገሊጹ እዩ። ኣይተሓተን ድማ እዚ ሕቶታት እዚ ማለት እዩ። እንተዘይኮነ ንድሕሪት ተመሊስካ ምዕባለ ኩሉ ክትገልጽ ተኮይንካ፣ እቲ ዘለና ሰዓት ጥራሕ ኣይምኣኸለን መስለኒ። ካልእ ኣርእስቲ እዩ። ስለዚ ኣነ እዚኣ ቁሩብ ነዚ ኣብ ግምት ምእታው ማለት እዩ። ናይ ኣድቨርታይዝ ምግባር እንድዒ፣ መን ኣሎ ንውድቡ ኣድቨርታይዝ ዘይገብር ብግቡእ መንገዲ ማለት እዩ። ኩሉ ሰብ ናቱ ጽቡቕ ይነግር እዩ፣ ክስሕብ ይፍትን። እዚ ዘሎ ስለ ዝኾነ ብዙሕ ታሽሙ ኣይኮነን መስለኒ። ከም ኣዘራርባ ቁሩብ ግን ኣፍኩስ ተብሎ ነቲ ቀሪቡ ዝነበረ። የቐንየለይ ተብካኒ። የቐንየልና ኣቶ ተኽለ። እንታይ እታ ነገር ኣብ ብቐዳማይ ምስ ግዜ ምሕጻር ዘይሓተትዎ ሰባት ክህልዎ ይኽእሉ እዮም። ወይ ንኻልኦት ናይ ውድባት መራሕቲ ክነምጽእ ከለና እንታይ ካቨር ክገብሩ ኣለዎም ብምባል እዩ። ሕጂ እቲ ናይ ውድብካ ጥራይ ተዛሪብካ ምኻድ፣ ዋላ እቲ ዝበልካዮ እውን ደጋጊምዎ ስለ ዝኾነ እቲ ባዕሉ እቲ ኣቦ ወንበር፣ ግን ንዑ ካቨር ምግባር እዩ ወይ ርእይቶ እውን ናብኡ ተሎ እንታይ ጎዲሉ ነይሩ፣ እንታይ ኣድማዒ ድዩ ከምዚ መፂኦም ናይ ውድባት መራሕቲ ንክዛረቡ ብኩሉ ደምዳም ንምግባር ስለ ዝኾነ ብከምኡ ኢና we allow ሕቶታት እውን ኣብዚ ናቱ መንበር ስለ ዘለዉ ክመፅእ ይኽእል እዩ። ኣብ ዝመፅእ እዋን እውን ሒዝዎ ክመፅእ ክዳለወሉ ይኽእል እዩ ወይ ከም መግለፂ ገይሮም ከውፅኦ ይኽእሉ እዮም ብምባል ኢና ብካልእ ኣይኮን። ተረዲእካ ንክኾን። ዶክተር ነቢል፣ ፅቡቅ እዩ ዝኸይድ ዘሎ እዚ ምክታዕ ይኹን ወይ ትርኢቶታት ዝወርድ ዘሎ። ግን እንታይ ክብል ደለ ኣነ ብደረጃ ሕቶ ቀሪቡ እሞ ከዓ ኣባላት ናይ ሰልፊ ዝምልስዎ ዘይኮነ ገምጋምና ኣብቲ ዝነበረ ናይ ዝሓለፈ ኣኼባ ከመይ ነይሩ፣ እንታይ ርእይቶታት ኣሎ፣ ኣብዚ ከውርድ ክእል ሰብ ዝኾነ ምናልባት ነቲ ሰልፊ ዝምልከት ኣብ ልዕሊ እቲ ሰልፊ ዝተባህለ ነገር ንክምልሱ ወይ ከዓ ንኸብርሁ ምስ ዝደልዩ ከዓኒ ነቶም ብፆት በዓል መንግስተኣብ ኣስመሮም ይኹን መለኪን ዕድል ትህብ። ግን እንታይ ይኹን እቲ ዲስካሽን መስለካ፣ ገለ እቲ ኢሹ ይለዓል፣ ንካትዓሉ፣ ንዘራረበሉ፣ ሚዛን ይገበር፣ ገምጋም ይገበር ደኣ እምበረይ ሕጂ ንኣባላት ናይ EPDP ከም ሕቶን መልስን ጌርካ ምቕራብ ብኣነ እንድዒ ቅንዕቲ ኮይና ኣይተራእየትንን። ይገምግም፣ እቲ ሰብ ርእይቶታቱ ይሃብ፣ ካልኦት እውን ርእይቶ ብርእይቶ እውን ይግጠምዎ እቲ ጉዳይ። ብኸምኡ እንተኸድና ይሓይሽ ይብል ኣነ። ኦኬ፣ thank you ኣሚኖ፣ ፅቡቅ ርእይቶ እዩ። እሞ ገዛና ሰሚዕኩሞ ኣለኹም እቲ ክበሃል ዝፀንሐ ካብ ኩሎም ወገናት። መጀመርያ ገምጋማት እስኪ ንግርማይ ዕድል ሃብ ማንቲ ከተርጌም ዶክተር ነቢል። اوكي، قبل الترجمة ابو ناصر، نقطة أمير، انت ممكن ترجم أمير، تفضل ترجم أمير. لا، لا، قبل ما ممكن اركز على الترجمة طبعا. ኣሚር፣ ግርማይ ኣሎ፣ እስኻ ኣለኻ፣ ግን ግርማይ ኣብቲ ቀዳማይ እውን ስለ ዝነበረ ደሓን። ግርማይ ክትርጉም እዩ፣ በስ ኣብቲ ኣካይዳ ማለት እዩ። يعني طبعا رئيس الحزب في الندوة الماضية كان يتحدث عن المؤتمر ومخرجات المؤتمر، وتناول أيضا كمان علاقات أو كمان العمل السياسي في المعارضة الإريترية. أنا في رأيي من خلال المتواجدين، يعني إذا في بعض النقاط ما وضحت في الفترة أو كمان في الندوة الماضية، إذا في نقطة قالت وما وضحت، ممكن بإمكانه الكوادر الموجودين في حزب الشعب ممكن توضح المسألة. دي حبيت أضيفها يعني. أما بخصوص الترجمة نخلي لأستاذنا ግርማይ. لا، تقريبا تخلي كان توجيهه أولا قال إنه تخلي إنه الأمسية كانت يعني بخصوص أن يتحدث رئيس حزب الشعب الديمقراطي الأستاذ جرزتير تولدي بخصوص المؤتمر ونجاحاته، واعتقد تحدث في هذه المسألة، وإلى حد ما أيضا توسع في هذه المسألة، وبالتالي سؤال يعني لم يطرح في ذلك الأمسية أو في ذلك، لا داعي أن نطرحه اليوم، لأنه هو تحدث في هذه المسألة والأسئلة طرحت. أما فيما يخص إنه يعني إنه أي تنظيم أن يعمل دعاية عن نفسه، وهذا هو من مهامه، يعني لابد أن يعمل لكسب أرضية ولكسب جماهير، سواء كانت تلتزم فيه أو تتعاطف معه. وأيضا هذا أعتقد لا فيها أي غدادة لو عمل دعاية لحزبه. فهذا كانت رؤية الأستاذ تخلى ملكين. أيضا أمين جابر أيضا وجه أنه هذه الأمسية بدلا من أن تكون يعني أسئلة لأعضاء الحزب أو يجب أن أفضل أن تكون أن نتناول نقاط من النقاط التي تناولها ونتحدث فيها ونقول رأينا فيها، وإذا رأوا أنه أن يردوا فيما تناولناه للنقاط الذي أصلا تم تناولها في الأمسية اللي فاتت، ممكن يرد عليها، أما أن نقدم سؤال وننتظر أجوبة من الإخوة المتواجدين أعضاء الحزب هنا، أعتقد هذه لا أرى فيها أنه هي فكرة جيدة، ولا هي أيضا حتكون، حنطلع بفائدة منها هذه الأمسية. هذا أيضا كان توجيه من الأخ أمين جابر أعتقد. وتفضل أستاذ نبيل. ኦኬ፣ ሽኩረን ግርማይ። ንሕና እንታይ ንግበር መሲልካ ግርማይ፣ ዋላ ክስታይ ክንብሎም ንኽእል ኢና። ኣብዚ ካልኣይ ክፋል ናይዚ ተኣሽሙ ካልእ ርእይቶታት ወፃኢ ካብቲ ክስታይ ተሎ እውን ሽዑ ክንዛረበሉ ስለ ንኽእል፣ መጀመርያ ትኹረት ግን ከምዚ ክበሃል ዝፀንሐ ተመላሊስና ናብቲ ርእይቶታት ገምጋማት ናብቲ ናይ ብቐዳማይ ንኺድ እሞ እቲ እወ፣ ሕጂ፣ ስለዚ እቲ ኣብቲ ገምጋም ወይ ርእይቶይ እቲ ብዛዕባ እቲ ዝነበረ ምሸት ኣብዛ ነጥቢ እዚኣ ከምዚ ክኸውን ነይርዎ ወይ ከምዚ እዩ ዝብል እንተሎ ከምኡ ይቕረብ፣ ብከምኡ ንቐፅል። ኦኬ፣ ታንክ ዩ። ኦኬ፣ እሞ ወዲ ሸሪፍ፣ ዕድል ሸሪፍ ክበካ ኣለካ። ወዲ ሸሪፍ፣ ታንክ ዩ። السلام عليكم ورحمة الله تعالى وبركاته. أهلا بكم جميعا. أنا حلتزم بالاقتراح اللي اقترحه الأخ الأمين، وهو الصح. يعني نحن سمعنا للرجل ما يقارب ال6 ساعات تقريبا، ومفروض نناقش في ما ورد في النقاش بشكل عام، ما قاله الرجل وكل الآراء اللي كانت تمشي حوله، نحن ممكن نناقشه. عشان كده أنا حأشير لنقطة كانت مهمة. أنا طبعا خرجت من الاجتماع لأسباب خاصة، وبعدين تابعت الاجتماع على الفيسبوك يعني، حتى نهايته يعني. أكثر نقطة كانت مثيرة وتناولها الجميع كله، عندما أشار المتحدث عن أنه ممكن نعمل تفاهمات بما يخص البحر مع الجارة إثيوبيا وحاجات. هذا الموضوع تناوله الكثير من المتحدثين اللي كانوا مشاركين، وكانت النبرة، نبرة البعض كان فيها شيء من القلق يعني. أنا شخصيا لا أرى مستقبل سياسي مستقر في إريتريا ما لم تكن هنالك تفاهمات سياسية مع المركز، مع الدولة الإثيوبية في المركز. وأي حزب سياسي، أي حزب سياسي ما لم يكن لديه رؤية لهذه المعضلة، كيف سوف يتعامل عندما يكون في السلطة؟ تكون عنده رؤية واضحة كيف سوف يتعامل مع دول الجوار، وخاصة مع إثيوبيا وما يخص الموانئ. لو ما عنده كده، أنا أشوفه برنامجه ناقص يعني. فبالتالي ما، يعني، أنا كنت بشوف القضية دي مفروض لا تقلق الناس كثيرا بقدر ما مفروض السؤال كان مفروض يسأل للرجل. لو أنا كنت لقيت فرصة كنت حسأله: ما هو تصوركم؟ يعني، أنتوا تصوركم للحزب لهذه التفاهمات السياسية بما يخص الموانئ مع إثيوبيا هي إيه يعني؟ أنا شخصيا ما عنديش إشكالية، أنا ممكن أعمل تفاهمات مع كل دول الجوار، وهذه مسائل طبيعية في السياسة، حسب فهمي المتواضع للسياسة يعني. فبالتالي أنا بشوفها ما كان في، الناس مفروض ما تقلق منها، واخد بالك؟ وفي نفس الوقت ما ممكن أن احنا نستقر سياسيا كدولة إريتريا ما لم نعمل هذه التفاهمات مع إثيوبيا بما يخص البحر، وتفاهمات مع دول الجوار السودان، وممكن أن احنا نشتغل عليه بحيث يكون عندنا منفعة أكثر في التفاهمات. أوكي؟ هذه النقطة يمكن أنا كنت حأسأله لو كنت موجود أو لقيت فرصة المرة اللي فاتت. ونحن مفروض كمتحاورين مفروض نناقش المسألة دي في المستقبل. أي حزب سياسي كيف يرى علاقات إريتريا مع الدول الجوار، وعلاقات إريتريا الدولة مع الدولة الإثيوبية. هذه العلاقة علاقة خاصة، خاصة عندما، لأنه إثيوبيا دائما تنظر لإريتريا بما يخص البحر، هو البحر اللي يهم. ونحن لو رجعنا للتاريخ، معلش أنا مش عايز أطول، لكن لو رجعنا للتاريخ نفسه، في كاتب عراقي اسمه ممتاز العارف، بعضنا يعرفه، كتب كتاب عن المنطقة، كان متواجد في الخمسينات أيام الفدريشن، وفي كتابه أشار أنه الإمبراطور هايلي سلاسي كان غبي عندما فكر يبتلع الدولة كلها، في حين أنه كان كل الأوراق في إيده، بريطانيا، أمريكا، كلها كانت معه. فلو عمل تفاهمات مع الدولة الإثيوبية بما يخص البحر، هو قال لا يحتاج كثيرا عن إريتريا بقدر ما يحتاج عن منفذ بحري. فلو كان عمل تفاهمات بما يخص، خاصة أشار موضوع عسب باعتباره بعيد عن المركز بتاع إريتريا، فقال كان ممكن يطلع منه، وكان ما ممكن نخش، يعني ما كنت تكون في حروب وثورة وكفاح مسلح وكل هذه الهناية. فأي دولة في المستقبل، الدولة الإريترية يجب أن تكون واعية لهذه المسألة. فالرجل، ما قاله الرجل، أنا بس قاعد أقوله ما هواش قريب يعني من وجهة نظري يعني. بس نحن لازم نعرف أن، وأي حزب سياسي من حقه أن يكون يرى أي حاجة، الشعب يقبله أو يرفضه من خلال الصناديق، لكن أي حزب سياسي ممكن يرى كل شيء. هذا واحد. اثنين، أنا لو يعني برضو في حوار، مش سؤال، لكن لو أتيحت لي فرصة، المرة اللي فاتت كنت حأسأله، كنت هقول له يعني أنتوا كنتوا بتقولوا أن إحنا عملنا أربعة مؤتمرات ناجحة، وكأنه المشهد السياسي محتاج إلى مؤتمرات ناجحة فقط. يعني المؤتمرات الناجحة كويسة، لكن المشهد السياسي الإريتري أو الوضع اللي موجودين فيه محتاج لمؤتمرات ناجحة ومخرجات تنفذ يعني. فبالتالي نحن ليه ما نسمع، أول الشارع لماذا لا يسمع عن هذه المؤتمرات الناجحة بقدر ما يسمع عن حراك جون بلاك وجون جرين وجون مش عارف ايه؟ ليه ما نسمع نحن عن تنظيمنا السياسية قاعد تعمل ايه بقدر ما نسمع عن، اسمحوا لي اقول، الأصوات الصاخبة في الفيسبوك، مش عايز أقول صعاليق الفيسبوك. أوكي، فنحن هذا السؤال، لماذا التنظيم السياسية تكتفي، وعلى لسانه هو قال أنا يعني الحراك بتاع برجيد محمدو نحن نأيده. حزب سياسي لا، لا، مش كفاية أن يقول أنا أؤيد هذا الحراك. لا، أنا أؤيد، نحن نؤيد هذا الحراك وقاعد نتواصل مع القيادة بتاعه ووصلنا كده. كان مفروض نسمع كده. أنا شخصيا ممكن أقول أيد، أيوة، أنا ممكن أقول، أوكي، أختصر شيء، أنا ممكن أقول أنا أيد أو معارض كفرد، لكن التنظيم السياسي مطلوب منه أن يفعل أكثر من ذلك، أكثر من التأييد، ويقول للشعب أنا قاعد أعمل إيه. التنظيم السياسي، وأنا لو فاكرين في الحوارات السابقة كنت بشير، التنظيم السياسية مفروض تتابع حراك الشارع وحراك الغرف، ويكون عندها رد فعل. نحن مشكلتنا يا سادة ويا كرام، التنظيم السياسية وقادتها يتحدثون كمحللين، مش كقادة سياسيين ومسؤولين. زي إسياس أفورقي في لقاءاته يتحدث كمحلل. أوكي؟ فصاحبنا برضو كان يتحدث كمحلل. أنا آسف جدا، أكتفي، لو لقيت فرصة ممكن أواصل في المستقبل، وشكرا جزيلا. شكرا. ኦኬ፣ እሞ ቀጽል ኡስታዝ ግርማይ። ኡስታዝ እስማዒል። ሰላም ሰላም። ኣብ መጀመርያ ኣነሲ ኣብቲ ናይ ብቐዳማይ ውልቃዊ ጉዳያተይ ስለ ዘይነበርኩ ኣብኡ ብዙሕ ክዛረብ ያኒ ግቡእ ኣይኮነን። ያኒ ምናልባት ኣይሰማዕኩን ኣይነበርኩን። ያኒ ግን እዚ ኦፕን ኦፕን ማይክ ወይ ከዓ ኦፕን ዲስካሽን ስለ ዝኾነ ኣብኡ ምናልባት እቲ ምናልባት ንዓይ ዘገድስኒ ነገር ክሓትት ምናልባት ቦቱ እዩ ኢለ ነይረ። ግን ከዓኒ ሕጂ ተወጅሃት ተውጅህ ይብል ኣሎ። ብዘይ ካብቲ ዝተባሃለ ነገራት ሲ ካሊእ ስማዒል ክንምለስ ኢና ናብ ካልእ ሳብጀክት መጀመርያ። ስለዚ ክፍቀደለይ ድዩ ንኣብነት ሲ ምስቲ ጉባኤ ዝተተሓሓዘ ነገር ክሓትት እሞ እዞም ብፆት ሰማዕኒ እሞ ደሓን ሕዛ እሞኒ ደሓን ዕድል ክበካ ኣብታ ተኣሽሙ። ሕጂ ምእንታን ጥርንፍ ክንብሎ ናብተን ናይ ብቀዳማይ ዝነበራ ገምጋም ምስ ወዳእና ሽዑ ክትምለሰና ዕድል ክበካ እየ። ኣብ ርእሰይ ሒዘካ ኣለኹ። ሕራይ ኡስታዝ እስማዒል ሰሚዕና። እሲ ምስኡ እዩ ተተሓሒዙ ማለት ምስቲ ርእስቲ ተተሓሒዙ። ሕጂ እቲ ገምጋም ምስቲ ጉባኤ እዩ መስለኒ ነይሩ እቲ ርእስቲ ናይ ብፃይና ኣቦ ወንበር ገረዝግሄር ብዛዕባ ጉባኤ እዩ። ስለዚ እዚ ኣነ ክሓቶ ደልየ ዘለኹ ምስቲ ጉባኤ ዝተተሓሓዘ እዩ፣ ምስቲ ገምጋም ኣይኮነን እያ። ኦኬ፣ ሓንሳእ ኣጽናሓለይ ወዲ ክምለሰካ እየ። ነዚኦም መጀመርያ ኣብተን ገምጋም ኦኬ፣ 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 ሕራይ። ሰይድ፣ ዕድል ክበካ ወይ ንጎይትኦም ዕድል ክቦሞ ደሓር ናባኻ ክምለስ። ሰይድ፣ ተመላለስ ጎይትኦም። ኣረ ደሓን ንጎይትኦም ሃቦ። ጎይትኦም ናባኻ ክበካ እሞ ሽዑ ሽክረን ሰዒድ፣ ንጎይትኦም ሃቦ ምባሉ ኣሐጒስኒ። ኣወለን ኩልኹም ሰላም፣ ደሓን ደምሲኹም። ኣነ ልዕሊ እቲ ሓወይ መንግስተኣብ ኣስመሮም፣ መለኪን ከምኡውን ግርማይ ዝበልዎ ሓድሽ ነገር የብለይን። ግን ከኣ እታ ቀዳመይቲ ሕቶ ንዓይ ኣይኮነን ተሓቲታ፣ ጌጋ ሕቶ ከኣ የለን። ግን ከኣ እቲ ኮንቴክስት እንተርኢናዮ፣ ኣብ ጉባኤኡ ኩሉ ዝገበሮ ሰልፊ ይመዝን። ካብቲ ሚዛናቱ ከኣ ኩሉ ይኮነን ደገ ዘውፅኦ። እቲ ክንገብሮ ዝፀናሕና ገሊኡ ርኡይ ብመፅሄት ድዩ፣ ብዜና ድዩ፣ ብሬድዮ ድዩ፣ ብገለ ክዝርግሖ ትፀንሕ ፍሉጥ እዩ። እንደገና ብኣኼባ ከምዚ ኣይደግሞን ኢኻ። ካልኣይ፣ ኣብቲ ቃልሲ በይንና ኣይንኽእሎን ኢና፣ ምስ ካልኦት ኮይና ኢና ክንሰርሕ። ሓንሳእ ምስ ዓገብካ፣ ነቲ ጉዕዞ ስራሐይ ኢልካ ሒዝካዮ ነዊሕ ግዜ ከም ዝወስደልካ ምንጋር ኣየድልዮን እዩ። ሳልሳይ፣ እታ ርእስቲ ብዛዕባ ውፅኢቱን ጉባኤ ዝተኻየደ ናይ EPDP ክገልፀልና እያ። ሕጂ ሓወይ ስዒድ፣ እዚ ንግሆ ንግሆ ከም ኣሜባ እናተራባሕና፣ ቃል ንቓል ኣይኮንኩን፣ ግን እናተራባሕና ንኸይድሲ ገለ መፍትሒታት ክህበና ኣይከኣለን። ሓደ፣ ምስ ኩሉ ኣኽብሮት፣ ኣርእስቲ ኣይኮነን፣ ካብቲ ኣርእስቲ ንወፃኢ እዩ። ካልኣይ፣ ሚልዮን ዶላር ኮሽን እዩ። ገረዝግሄር ተወልደ ጥራይ ዝምልሾ ኣይኮነን፣ ናይ ኩልና ኮንትሪቢሽን ዘለዎ ነገር እዩ። ግን ከዓ ክንዛረበሉ ክነዕለሉ ፅቡቅ እዩ። ብዛዕባ ነፍሱ ሰልፍ ግራንዳይዚን ገለ ከዓ መሊሾም እዮም። ብፍላይ ግን ኣቱም ሰብ ኣፍና ክፍት ከነብል ከለናስ ኣነ ጎይትኦም ክስተየ በዚ ተመክሮይ በዚ ዓደይ ገለ እንተልኩሲ፣ ቅድሚ ምዝራበይሲ እንታይ እዩ ፀገሙ? ከምዚ ዓይነት ተመክሮ ከምዚ ዓይነት ክእለት ኣለና፣ ከምዚ ከዓ ካልእ እንተተማሃረ ፅቡቅ እዩ። ሕጂ ክላእ ዝያዳ እንታይ ክንመሃረላ ሕማቅ እያ ኣይደልያን ገለ ክኣብል ሰብ እምበር ከምኡ ምባል እንታይ ነብሩ ገበሩ? ኣነ ሓንቲ ኢለ ክጭርሳ፣ ኣብዚ ዝሓለፈ 3 4 ዓመትሲ ብሓባር ክንሰርሕ ምእንቲ ክንፀዋወር፣ እቲ ሓደ ገዲፍዎ ነቲ ሓደ ኣይኺድ፣ ብሓንሳእ እንተሰርሕና ኢና ንዕወት ክንብል፣ ዋላ ነቲ ውድብ ካብ ከምዛ ሕጂ ሓወይ ስዒድ ዝበላ ሰልፍ ግራንዳይዝን ነፍስኻ ምዕባይ ነፍስኻ ምግዛእ ገለ ፈሪህና ገለና ገለና ንኩሉ እቲ ሰልፊ ይኩን ክዛረብ ዘለኹ ኣነ ፈሪሀሲ ህዝቢ ኣኪበ ኣኼባ ምግባር ገዲፈዮ። ምኾነ ዶ ከምኡ ምበሉ ዶ ኣይምበሉን፣ I don't know። ግን ኣነ ብውሽጠይ ፈሪሀሲ EPDP ህዝቢ ኣኪባ መግለፂ ትህብ ኣላ ከይበልኩ ዓመታት ሓሊፉ። ሰልፍ ፍርሂ ድዩ ወይስ ሪያሊቲ እዩ? እዛ ናይ ስዒድ ሓወያ ዘኪርሃኒ። እዚኣ እኳ ካብዚኣን ወዲ ከምዚኣን እኳ ክንደይ ግዜ ፈሪህና ኢለ ማለት እዩ። ሕጂ ግን እቲ ሕቶ ሚዛን ናይ ነፍሲ ወከፍ ውልቀ ሰብ ናፃነት ስለ ዝኾነ፣ ትፅቢታት ከዓ ኤክስፐክቴሽን ሓደ ዝፅበዮን ካልእ ዝፅበዮን ካልእ ስለ ዝኾነ ጌጋ ዝብልዎ ነገር የለን። በብስምዒትና በብርእይቶና ብከምዚ ርእዮ ብከምዚ ርእዮ ስለ እንብል ፀጋ እዩ፣ ሃብቲ ከዓ ይኸብትመና እምበር ነጋቲቭ ኣይርእዮን እየ። እታ ሓወይ ላስት ዋን ሓወይ ወዲ ሸሪፍ ዝበላ ናይ ብሓቂ እቲ ፅቡቅ ገይሩ ገሊፅዎ። እቲ ንዓና ረብሓና ንጎረቤትና ከዓ ረብሓ ብሰላም ጌርና ክንኣልዮ ካብኡ ዝሓይሽ እኳ የለን። ብዙሕ ከሰከፍ ኣይግብኦን እዩ እቲ ዝስከፍ ገለ ክብል እንከሎ ኣድኒቀዮ። ግን ከዓ ኣብ ገለ እዋናት ከዓ መሊሱ ነፍሲ ወከፍ ውድብ I think he right ኢልዋ ከዓ እንተ ጋቨርኒንግ ቦዲ ሕጊ ኮንስቲቱሽን ፓርላማ ገለ ምስ ገበርና ስቕ ኢሉ ብኢደ ወነኑ ዘይግበር ነገራት ኣሎ። ሓደ ሰልፊ ከም ድላዩ ብኢደ ወነኑ ዘይገብሮ ነገራት ፍሉጥ እዩ ክህሉ እዩ። ግን ከዓ ኣብቲ ማኒፌስቶ ናቱ ኣነ ከምዝን ከምዝን ክገብር እየ ኢሉ ከውርዶ እንተደልዩ ከዓ የኽስቦን የኽስሮን ይርኢ እምበር ኖርማል እዩ። ስለዚ ካብቲ ዝገለፆ ብዙሕ ኣይፈላለን እየ። ጥዑም ምሸት ከዓ የቐንየለይ። Thank you. Thank you ጎይትኦም። ሶሪ ኣሚር ንናሽሕ ሕወ ምክንያት ስለ ክልቴኹም ተዛረብኩም ዕድል ድሓር ናብ ክልቴኹም ክምለስ እየ፣ ናብ ሰይድ ድሓር ኣሚር። ናሽሕ ዕድል ክበካ እስታዝ ጂ ናሽሕ። መርሓባ። ኣወል ሰላም ክብል ንኩልኻትኩም። ከመይ ኣለኹም? ሰምዑኒ ዘለኹም? ስማዕ ዘለኹም? ሰምዓካ ኣለና። መርሓባ መርሓባ። ደሓን ከመይ ኢልኩም ኣምሲኹም? ሕጂ እንታይ እዩ፣ ኣነ ኣብቲ ርእይቶሲ ኣቦ ወንበር ክምለሶ ዝነበሮ ወይ ክብሎ ዝነበሮ ድብል ኣብኡ ቁሩብ ሓደ ክልተ ነጥብታት ክብል ደልየ። እንታይ እዩ መጀመርያ እቲ ብርጌድ፣ ኣነ መጀመርያ ኣባል EPDP እየ፣ ንክትፈልጡ ምእንቲ፣ እቶም ዘይፈለጥኩም ማለት እዩ፣ እቶም ትፈልጡ እኳ ትፈልጡ ኢኹም። ሕጂ እንታይ እዩ፣ ኣነ ንባዕለይ ኣብቲ ጉባኤ ኣብ ጀርመን ተኻየደ ብኣካል ነይረ እየ። እቲ ኣኼባ ዕዉት ነይሩ። ክንብሎ ዝነበረና እውን ነይሩ ማለት እዩ። ግን ብጠቕላልኡ ብዓወት ወዲእና። እቲ ቀንዲ ምስቲ ካልእ ሰልፍታት፣ ምስቲ ካልእ ውድባት ከመይ ጌርና ንቀራረብ፣ እቲ ተበፂሑ ዘሎ እውን ተነጊሩ፣ ክቕፅል ከም ዘለዎ እውን፣ እዚ ንቅድሚት ክደፍእ ከም ዘለዎ እውን እቲ ጉባኤ እውን ኣስሚሩሉ እዩ። ወላ ብድሕሪኡ እውን እቲ ዲስካሽን ናትና ከምኡ እዩ ነይሩ። ሕጂ እንታይ እዩ ብዛዕባ ብርጌድ ሲ ንድገፍ ኢሉ ድብል ዘረባ ሰምዕ ፀኒሐ። መጀመርያ እቲ ብርጌድ ንሓመዱ ሓድሽ እዩ፣ ንባዕሉ ኣብቲ ጉባኤ ከለና እዩ ጀሚሩ። ኣብቲ ከባቢ እቲ እዩ፣ ሰሙን ክልተ ሰሙን ቅድሚኡ ሓድሽ እዩ። ድሕሪኡ ጉባኤ ክንውድእ ከለና ስቶክሆልም ኮይኑ፣ ኣብቲ ካልእ ከተማታት፣ ኣብ ካናዳ ዶ ኣብ እስራኤል ዶ እንታይ ዶስ እንታይ ዶስ ኩሉ ዝኮይኑ። ሕጂ እንታይ እዩ፣ መጀመርያ እቲ ብርጌድ ንሓመዱ ሓደ ኦርጋናይዝ ዝኾነ ስርዓት ኣይኮነን። እንታይ ደኣ እቲ ቁጥዐ ይልዕልዎ። ንሕና ካብ ሃገርና ወፂእና እንደገና ከዓ ኣብዚ ርኪቡ ከምዚ ከገብረና እዚ ስርዓት ኣብ ኣስመራ ዘሎ ስርዓት ኣስመራ ማለት እዩ። ንሕና ኣይንፈቅድ፣ ቁጥዐ ይልዕልዎ እምበር ኦርጋናይዝድ ኮይኑ ጥርኑፍ ኮይኑ ኣይኮነን። እምበኣረይ ንሕና ብወገን EPDP እቲ ተላዒሉ ዘሎ ቁጥዐ ምዃኑ ብምርዳእና እሞ ንሕና ከ ብሸነኽና እቲ ግደ ናትና እንታይ ክኸውን እዩ? እዚ ብርጌድ ንሓመዱ ኢሉ ተላዒሉ ዘሎ መንእሰይ ከመይ ጌርና ዝያዳ ኣብቲ ቃልሲ ይኣቱ ወይ ድማ ከመይ ገይሩ ኦርጋናይዝ ይኸውን እሞ ካቴና ይኸውን? ምክንያቱ ዋላ እቲ ቅድሚ ሕጂ እውን ክበሃል ፀኒሑ፣ ዋላ ስዩምን ይብል ነይሩ። ኣብ ኤርትራ፣ እዚ ኣብ ኤርትራ ዘሎ ስርዓት እንተ ደኣ ከይድ ኮይኑ ሲ፣ እቲ ዘሎ ካቴና ናይ ደገን ናይ ውሽጥን ኣብ ሓደ ሳልዳራ ክኸውን ኣለዎ፣ ክእሰር ኣለዎ ድብል እዩ። ሕጂ እንታይ እዩ ዝኾነ ምንቅስቃሳት ወላ ኣብ ውሽጢ ቅድሚ ምእታው እውን ኣብ ደገ ብዙሕ ቃልስታት ይኸይድ እዩ። ኣብዚ ንኣብነት ቅድሚ ሻህ ምውዳቑ ተምሃሮ ናይ ደቂ ኢራን ኣብዚ ኣብ ምሉእ ኢሮጳ ክሳብ ኣብ ኣሜሪካ ገብሩ እዮም ነይሮም። ካልእ ሃገራት እውን ከምኡ ተፈፂሙ እዩ። ሕጂ እቲ ጥራሕ ብኸመይ መገዲ ይኸይድ ንዑ ንምእላዩን እሞ ከዓ ምስቲ ውድባት ኣብ ሓደ መደምደምታ ኣብ ሓደ ስምምዕ ምስ ዝብፅሓሉ እውን እምበኣረይ እዚ ሓድሽ ተበግሶ ኮይኑ መፂኡ ዘሎ ናይ ብርጌድ ከመይ ጌርና ንቕረቦ፣ ከመይ እንተገበርና ሓይሽ፣ ከመይ ጌርና ክንሰርሕ ንኽእል ክበሃል ይኽእል። ሽዑ ገረዝግሄር ዝሃቦ ግን እቲ ስፖንታኒየስ እቲ ሽዑ ብቕፅበት ዝተገብረ ስምዒታት እዩ ገሊፁ። ብቁጥዐ እዩ። ነዚ ቁጥዐ እዚ ከዓ ክብገስ ምዃኑ ብምብጋሱ እሞ ከምዚ ዓይነት ቁጥዐ ድማ ደንጉዩ ወላ ቀልጢፉ ክመፅእ ምዃኑ ንፅበ ነርና። ከምኡ እዩ ነይሩ። ወላ ካብ ቀደም እውን ከምኡ እዩ። ምክንያቱ ምስ መረሮ ዝያዳ እቲ ህዝቢ ይቁጣዕ ማለት እዩ። ሕጂ መስለኒ ነዚ ናይ ብርጌድ ግዜ እንተሃብናዮ ሓይሽ ቁሩብ መጀመሪ እዩ ዘሎ ክሳብ ሕጂ። ያንከ ክሳብ ሕጂ ወርሒ ጁላይ እዩ ጀሚሩ። ጁላይ፣ ኦጉስት፣ ሰፕቴምበር ዳርጋ ሳልሳይ ወርሒ ቢሉ እዩ ኮይኑ። ነዊሕ ኣይከድን። ኣተናሽሕ ከምኣ እዩ እውን እሱ ኢሉ እቲ ከምታ ክትብላ ፀናሕካ ዳርጋ እቲ ዝበሎ ገና እዩ ዘሎ እቲ ግዜ ገምጋም ንክትሕልፍ። Exactly፣ እወ። ኣይንፀልኦ ኢና እቲ ከምዚ ምንቅስቃስ እዩ ኢሉ ማለት። እወ። ሕጂ ንኣ ጥራሕ እየ ደገም ዘለኹ ማለት ንምንታይ ደጊፉ ስቕ ኢሉ እንታይ ክገብር ምዃኑ ምስኡ ምስቲ ውድብሲ ወይ ድማ ምስቶም ምንቅስቃስ ዘካየዱ ናይ እቲ ቁጥዐ ዘርእዩ ዘለዉ ስለምንታይ ምስኦም ኣብ እሂ ምሂ ዘይኣተወ እዩ። ግን እቲ too early። ንሕና ንባዕላ ኣብ ጉባኤ ኢና ነርና ሽዑ። እዚ ሽዑ ኣብ ጊሰን ክጅመር ከሎ ኣብ ጉባኤ ኢና ነርና ንሕና። ወላ ድሕሪኡ እውን ወላ ኣቦ ወንበር ኮይኑ ክቐርብ እንከሎ ሓደ ወርሒ ድሕሪ እቲ ጉባኤ እዩ ከም ኣቦ ወንበር ስልጣን ኣቦ ወንበር ኮይኑ ማለት እዩ። ሕጂ እንታይ እዩ ቁሩብ ግዜ ንሃብ እሞ ምስቲ ንሕና ምስቲ ውድባት ክንራኸብ ክንቀራረብ ተባሂሉ ዘሎ ንሱ ብድሕሪኡ ክዝረብ እዩ። እንታይ ንግበር ሓባራዊ ዝርርብ ይመፅእ። እቲ ካልኣይ ብዛዕባ ጉዳይ ወደብ ብዝምልከት ንሕና ርእይቶ ጥራሕ ክህልወና ዝኽእል ጉዳይ ወደብ ጉዳይ ሃገራዊ ውሳኔ እዩ ዝኸውን። ሃገራዊ ውሳኔ ድማ ፓርላማ ናይ ሃገር እዩ ዝውስኖ። እዚ ስርዓት እዚ ምስ ኣልገስና ሃገር ክቀውም እዩ፣ ሕግን ስርዓትን ክቀውም እዩ፣ ፓርላማ ክቀውም እዩ። ብድሕሪኡ ንሕና ምስ ጎረቤትና ኣብ ሓባር ጥቕሚ ማለት እዩ። ንሕና እንታይ ንጥቀም፣ ንሶም ከ እንታይ ይጥቀሙ? ምክንያቱ ሓደ ናይ ክልቴኻ ክልቲኣዊ ጥቕሚ ኣሎ። ካብኡ ተበጊስና ድማ ንሕና ንጥቕምና እዩ። ግን ኤርትራ ከም ኤርትራ ዶባታ ይኹን ባሕራ ይኹን መሬታ ይኹን ዋላ እቲ ኣየር ናይ ሰማይ ይኹን እቲ ዶባት ናትና እዩ። ብዘይ ናይ ኤርትራ መንግስቲ ፍቓድ እውን ዝኾነ ብኡ ነፊሩ ዝሓልፍ ዘሊሉ ዝሓልፍ እውን ክህሉ ኣይኮነን። እዚ እቲ ናትና ኮንስቲቱሽን ኣብቲ ሽዑ ዝቀውም ኮንስቲቱሽን ብፓርላማ ዝውሰን ጉዳይ ስለ ዝኾነ ሕጂ ብዛዕባ ወደብ ክንዛረብ እውን ብዙሕ ኣድላይነት የብሎም። ምክንያቱ እቲ ምንጪ ናቱ እቲ ፓርላማ ናይ ኤርትራ ዝውስኖ እዩ ሽዑ። እዚ ወዳሓንኩም። Thank you ማሻ። ዶክተር ነቢል ንእሽተይ መእረምታ በስ ኣብዚኣ። ኦኬ፣ ዕድል ትወካ። ያ ኖ መእረምታ ብፍላይ ነዚ ንብርጌድ ንሓመዱ ዝምልከት ሕጂ እውን እዚ ሓውና ነሺሽ I think ያ ናሽሕ እንታይ ክብል ፀኒሑ ሲ ዳርጋ 3 ወርሒ ወይ ገለ እዩ ገይሩ ካብ ድጅመር ኢሉ። ኖ ዓሚ ጀሚሩ ኣብ ዲስን። ዓመትን 6 ወርሕን ገይሩ ኣሎ ይብል። ዓመትን 6 ወርሕን ገይሩ። ሕጂ ምስቲ ጉባኤኹም ዝጀመረ ነገር ኣይኮነን። ያኒ እዚኣ ይኸርማ ደልየ። ኦኬ፣ ታንክ ዩ። መጀመርያ ቅድሚ ናብ ሰይድ ምኻደይ ስታዝ ግርማይ ንእሽተይ ክእለየ እሞኒ ኣብኣ ከለካ ሓዛ፣ ብድሕሪኡ ግን ስታዝ እስማዒል ኣለካ። ሰይድ ገበርካ ንስታዝ እስማዒል ሃቦ። ራይ ድሓን። ኦኬ፣ ቀፅል ስታዝ ግርማይ። ሰይድ ኣሎ። ስዒድ እዩ ዘሎ ሕጂ። ሰይድ። ኦኬ፣ ሰይድ تفضل። መርሓባ፣ ሽክረን፣ ታንክ ዩ፣ ብጣዕሚ የቐንየልና። ግን ኣብታ ሰልፍ ኣድቨርታይዚንግ ዝበልኳስ ቁሩብ ከምዚ ሰንሲቲቭ ዝኾንኩም ኮይኑ ተሰሚዕኒ። ምክንያቱ ሰልፍ ኣድቨርታይዚንግ፣ ሰልፍ ግራንዲዮስ፣ ግሎሪፋይንግ ኣዝ ዌል ኣዝ ግሎሲፋይንግ እንታይ ናቹራል እዩ። እቲ ዘሎ ግን እንታይ እዩ? ከምዚ the proof of the pudding is in the eating። እቲ ሰብ ደኣሉ እቲ ኣሰራርሓኹም እቲ ስትራክቸር ናትኩም መሲጥዎ ፎሎ ክገብር ዝኽእል እምበር እዚ እዚ ንገብር ኣለና እሞ እቶም ካልኦት ዝብሎ ከዓሲ ደስ ምበለና። Well, I don't have any problem with that, but I didn't find it very convincing. But secondly ድማኒ እተን ውድባት ዝሓተትክዎ እንታይ ኮይና ኢና ንጫጫሕ ዘለና ዝበልክዎ፣ it is something to do with the basic fundamental structure. It was not structured on the national issue based. It was mainly ከምዚ kind of ናይ ጋንታ ዓይነት እዩ ነይሩ። ከምኡ ነይሩ ተደይከውን ነይሩ you could have reached more ከምዚ wider audience as well as ከምዚ agents of influence፣ ናይ ከምዚ ጸለውቲ ሓይሊ ኮይና ምትረኸብና ነርና። ግርማይ ሓወይ ከምኡውን መንግስቲ ኣብን እቲ ኦፖዚሽን ጸገም ኣሎ፣ እቲ ህዝቢ እውን ጸገም ኣሎ። ህዝቢ ኩሉ ግዜ ሳይለንት ማጆሪቲ እዩ። ኣብ ናይ ዓሞ ሙሳ ርኢና ኢና። በለጥ ምስ በለት እንታይ ኮኑ ምትኳስ ምስ ጀመረ then they left። ኣብ ሱዳን ርኢኹም ኢኹም፣ ከምኡ ሜንሽን ትገብሮ ነርካ። ኣብ መስር ከምዚ ሓደ ግዜ ሓደ ሱዳን ሰነ احنا افتكرنا الشعب مات ኢልና ኣላ ንስኻ ሓንጎልካ ሞይቱ ነይሩ እምበር ህዝቢ ደኣ ከመይ ገይሩ ዝመውት ኢሎም። They are waiting for the right chance። ኩሉ ግዜ ሳይለንት ማጆሪቲ፣ they wait for the last moment, and when the moment comes ልክዕ ከምዚ something that was simmering from underneath፣ ከምዚ እሳተ ጎመራ ወይ ከዓ እዚ ንሪኦ ዘለና ሱናሚ ከምኡ እዩ። በለጭ ኢሉ እዩ ዝወፅእ። መዓንቲ ካላ ከማ ክትመፀ እያ። We've seen it in so many countries። ስለዚ ሲ ንህዝቢ ብሌም ምግባር ከምዚ with the utmost respect ንዓኹም፣ I'm not saying እቲ ዝገበርኩሞ ጌጋ ኮንኩን፣ ግን ከምዚ ተዝኸውን ዝመሓሸ እያ ደላታ። እዚ ከምዚ ማርኬት ሪሰርች ኣሎ ኣይኮነን? ንምንታይ ሰብ ተሓቶ to give you feedback? This is what we are doing. I don't have anything against EPDP. I don't even know what EPDP stands for. ብዘይካ ካብ ዝሰምዖን ዘብሎን ዘለኹም፣ ግን ካብቲ ዝሰማዕክዎ ንዓይ እንታይ ኮይኑ ዝስማዓኒ፣ it wouldn't have been better ኩሉ ሄሊኮፕተር ሜንታሊቲ ክህልዎ፣ ዋይደር ኦዲየንስ፣ ጂኦፖለቲክስ ኣራቂቑ ዝዛረብ፣ ናይ ጂኦ ኢኮኖሚክስ፣ ጂኦ ሴኩሪቲ፣ ከምዚ ሕጂ ናይ ወደብ ክበሃል ፀኒሑ። ናይ ወደብ ኣብዚ ግዜ እዚ it should be on the back burner. This is something to do with the state። ዳሕራይ ፓርላማ ምስ ቆመ፣ ስርዓት ምስ ተተኽለ ዝዝረብ ዘረባ እዩ። ምክንያቱ ጥቕሚ ናትካ ሰንተር ናሽናል ኦሪየንትድ ዝኾነ ስትራተጂ ሒዝካ ኢኻ ንዕኡ ዲስካስ ትገብሮ ትኽእል እምበር ኖት ነሰሰርሊ ከምዚ ብኣፎም ዝበልዎ በለካ ኣለካ ኣካ ጌርካ ኣብ ሓደ መረረዲ ወይ ከዓኒ ፎር ፓብሊክ ኮንሳምፕሽን ኢልካ ትድርብዮ ነገር ኣይኮነን። Thank you. ኦኬ፣ ፅቡቅ። ሕጂ እቲ ርእይቶ ርኢኻ ስዒድ ሓወይ፣ ክልተ ርእይቶ። ሕጂ ንገዛእ ርእሱ ወዲ ሸሪፍ ንምንታይ ንፈርሆ? ክዝረበሉ እምበር ኣለዎ። ካብ ሎሚ ኣትሒዝና ክንዛረብ ኣለና ኣብዚ ጉዳይ እዚ ዝብል ኣሎ። በቲ ካልእ ወገን ከዓ ኖ ኣይንዘረበሉ ዝብል ስታይ ኣሎ። እዚ ርእይቶ እዩ። ግን ከዓ ዋላ እውን ኣነ ሰማማዕ ምስዚ ሸሪፍ ዝበሎ። እንታይ ኢሉ? ዝኾነ ይኹን እዚ ጉዳይ እዚ ከመይ ጌርካ ክፍታሕ ራእይ ዘይብሉ እንተ ደኣ ኮይኑ ዝኾነ ይኹን ውድብ ወይ ሰልፊ ይብል ነይሩ፣ ጉድለት ኣለዎ ኣብቲ ፕሮግራም ናቱ ክበሃል ኣለዎ እምበር ከይፈራህና ብሰላም ክንነብር እንተ ደኣ ኮይንና ዝብል ነይሩ። ስለዚ ርእይቶ ንስኻ ከዓ ኣብ ካልእ ትርኢ። እታ ሓንቲ ግን እንድዒ ከመይ ጌርካ ከም ዝሓዝካያ ኣነ እውን ታሽሙ እታ ዝተባህለት እንታይ እታ ኣብ ናይ ኣምራፂ ሽማግለስ ንሕና እዚ ተመክሮ እዚ ርኢና፣ እዚ ተመክሮ እዚ ከዓ ፅቡቕ እዩ፣ ካልኦት እውን እንተዝጥቀማሉ ክንደይ ፅቡቕ ነይሩ እዩ ተባሂሉ። ንሱ ከዓ ኣብቲ ዝርጋሐ ስለ ንነብር ንዓና ብዙሕ ሓጊዙና፣ ሕፁያት ከነለሊ፣ መሰረታትና ሕፁያቶም ክፈልጡ፣ ሕፁያት ተዳልዮም ክመፁ፣ እዚ ኩሉ ሓጊዙና። ስለዚ ምዝ ተሃላልዋናስ ይጠቕመን ይኸውን ዝብል እምበር ንሕና እዚ ጌርና እዚ እቲ ዝበለፀ ወይ እዚ ግበሩ ኣይኮነትን። ንሳ እውን ናብ ዮሴፍ ክሓልፍ ብኸምኣ እንተተረዳእናያ ፅብቕቲ እያ። ዮሴፍ። ኣለኹ ዶ? እወ። ኦኬ፣ የቐኒለይ። ቅድም ከም ኩሉ ግዜ ነዚ ገዛ ዓብዪ ኣኽብሮት ምስጋና ይደለኒ። ቀሊል ስራሕ ኣይኮነን። ሎማዓንቲ እኳ ኣጋጣሚ ምናልባት ሓወይ ገረዝጊሄር ተወልደ የለን ይኸውን እምበር እንኳዕ ሓጎሰካ ኣቦ ወንበር ኮይንካ ምርኣየይ ደስ ኢልኒ። ግን ርእይቶይ ድብ ናይ EPDP ጥራይ ዘይኮነ፣ እንተዝህሉ ንሱ ተዝምልሰለይ ፅቡቕ ነይሩ። ብሓፈሻ ግን ኣብ ቃልስና እንታይ እየ ትሰምዕ፣ ኩሉ ግዜ ዕዉት ጉባኤ ነይሩ፣ ዕዉት ኣኼባ ነይሩ። እዚኣ ኖርማል እያ። ኖርማል ከዓ ኦፍኮርስ ድሕሪ ዕዉት ምዃኑ ከዓ ብዙሕ ግዜ ካብ ተመክሮ እውን ድሕሪ እቲ ጉባኤ ምፍንጫላት ትርኢ እንዲኻ፣ ግን ዕዉት እዩ ዝበሃል። ግን ሓንቲ ነገር ትጎድል ኮይኑ ይስምዓኒ። ንሕጂ EPDP ብቐረባ ፅቡቅ ኣፍልጦ ስለ ዘለኒ ጥራይ ዘይኮነ ምስኦም ኣብ ገለ ዋሳእ ስለ ዝነበርኩ ኣብ ቃልስና ክሳብ ሕጂ እንታይ እየ ዝርኢ ኣብ ናይ ምግምጋም ክንግምግም እንተ ደኣ ኮይንና ኣብ ምግምጋም ፀገም ኣለና ኮይኑ እዩ ዝረኣየኒ። ነካይዶ ቃልሲ እንገብሮ ንጥፈታት ክንግምግሞ እንድሕር ዘይክኢልና፣ እንታይ ክንገብር ኢና ኣብ ዝመፅእ ዘሎ ከማን የደናግረና ማለት እዩ። ማለት እንድሕር ክንግምግም ከለና ፅቡቕናን ሕማቕናን ስለ እንግምግም። ሕጂ ሓደ ኣቦ ወንበር ኢልና እንተ ደኣ ንመርፅ ኣለና፣ ምናልባት ተጋጌ እንተኮይነ ወይ ደይሰማዕክዎ እንተኮይነ ሶሪ፣ ግን እንታይ ይፅበ ከዓ ን4 ዓመት ድዩ ን2 ዓመት ድዩ ንዓመት ድዩ ብዘይገድስ ኣነስ እዚአን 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 ነጥብታት ክዕውት ወይ ከተግብር እየ ኢሉ ሓውሲ መብፅዓ መብዛሕቶም ዝኣቱ ኮይኑ ይስምዓኒ ኣብ ምዕቡል ዓለም። ብዝኾነ እዚ መብፅዓ እዚ ምስ ሰማዕካ ከዓ ድሕሪ 4 ዓመት ተገይሩ ዶ፣ ክንደይ ካብኡ ተገይሩ፣ ክንደይ ካብኡ ከዓ ኣይተገበረን ኢልካ ከዓ ትግምግም። ሕጂ ንሕና እንታይ ኢና ፖለቲካዊ ፕሮግራም ነውፅእ፣ ሕንፃፃት ነውፅእ፣ ስትራቴጂ ነውፅእ፣ ግን ኣየናይ ኢና ከነዕውት ዝብል ግምጋመ ክሳብ ሕጂ ሰሚዐ ርእየ ኣይፈልጥን እየ። ብዘይካታ ዓባይ ኩልና ገምጊምና ተቃሊስና ዘምፃናያ ነገር ተላ ሃገራዊ ናፅነት ነይራ። ንሳ ከዓ ክትግምግማ ዘይብሉ ኣርባዕተ ነጥቢ ጌርና ኣላ። እሳ ንክንደይ ዓመት ትወስድ ገለመለ እኳ ተዘይተዛረብና፣ ምናልባት ትሓፅር ትኽእል ነይራ ትኸውን፣ ትነውሕ ትኽእል ነይራ ትኸውን፣ 78 ክትመፅእ ነይራ ትኸውን፣ ብዘየገድስ። ግን ከም ኣቦ ወንበር ናይ ሓደ ሰልፊ፣ ከም ኣቦ ወንበር ናይ ሓደ ውድብ፣ ከም ኣቦ ወንበር ናይ ዝኾነ ኣነ ክሳብ ሕጂ እዚአን ክዕውት እየ መፅየ ዘለኹ እሞ ክዕውተን እየ ዝብል እንተ ደኣ ኢሉ ኮይኑ፣ ሶሪ፣ እንተ ዘይኢሉ ከዓኒ ክበሃል ከም ልምዲ ንሕድሮ እሞ ብድሕሪኡ እዚ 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 ኢልካ ነርካ ኢኻ እሞ ኣይተተገበረን። ቸክ ፖይንትስ ዝበሃል ኣለዉ። ንኣብነት ኣብ ዓለም ዝነብረላ ሽወደን ኣብ ውሽጢ እዚ 4 ዓመት እዚ ድሮ ድሮ 4 ዓመት ኣብ ዓመት እዚ በፃሕኩምን ኣለኹም። ስለዚ ብዓመት እዚ ተዘይበፂሕኩም ከመይ ጌርኩም ኢኹም ኣብ ድሕሪ 3 ዓመት ዳ ክትዕውቱ? We don't have check points. ቸክ ፖይንትስ ክነግረኩም፣ ፕሌይስቴሽን ናይ ቆልዑ ቸክ ፖይንትስ ኣሎ። ቆልዓ ሸይኑ ንክወፅእ ኣበይ በፂሑ ጎል የቐምጡሉ፣ ቸክ ፖይንትስ ከ የቐምጡሉ። This simple psychology። ሕጂ እንታይ ክብል ደልየ፣ ድምፂ ኣሎ፣ እንታይ ክዕውት እዩ ተዝህሉ ነይሩ ሓው ገረዝግሄር ደስ ምበለን ነይሩ። ተዘይ ኮይኑ ግን ከም ልምዲ ከነጥርዮ ዘለና እዩ። መገምገሚና ከዓ እቲ ክንበፅሖ ዘለና ፕሮጀክት፣ ታይም ሊሚት ፕሮጀክት ወይ ጎል። ጎል እንታይ እዩ? ግዜ ኣለዎ። ስለዚ እንታይ እዩ ምበልክዎ ነይረ። እንተ ደኣ ናይ ግድን ኣይኮነን እዚኣ ሕቶ እዚኣ ንኣቦ ወንበር ናይ PDP ሓው ገረዝግሄር ጥራይ ደይኮነስ ከም ባህሊ ክነጥርያ ኣለና። Then we have to check ourselves. Thank you. ኦኬ፣ ክቡር ሓው ዮሴፍ፣ ብጣዕሚ ፅቡቕ ሓሳብ እዩ ዘቕረብካዮ። ግን ካብዚ ኣገባብ እዚ ብጣዕሚ ኢና ርሒቕና ዘለና። እሱ ከዓ እንታይ እዩ? ኣነ ክመርሕ ደሊ ኣለኹ ኢሉ ዝመፅእ ሰብ ስጋብ ሕጂ ወይ ከም ባህሊ ኣይተጠርየን ዘሎ፣ ኣይስራሓሉን ኣይድለይን ዘይኮነ የለን። ዋላ እውን ኣይነበርካ እንትኸውን እምበር ገረዝግሄር ሕፁይ ኮይኑ ክቐርብ ድሒሩ ድሕሪ ክንደይ እንታሽሙ እዩ ኣብቲ ሕፀ እውን መፂኡ ይትረፍ ዶ ኣነ እዝን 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 ንክዕውት ሲ ክምረፅ ኣሎኒ ክብል እዚ ኣገባብ እዚ ኣብቲ ሰውራና ኣብቲ ባህሉ ይነበረን ስጋብ ሕጂ እውን ኣባና የሎን። ክኸውን ግን ንሱ እዩ ክኸውን ዘለዎ። ነዚ እዩ እቲ ክኸውን ዘለዎ። ግን ንገዛእ ርእሱ ኩሉ ወዲእካ ደሓር ኣብ ምምራፅ ምስ በፃሕካ ክንደይ ሓጎፅጎፅን ክንደይ ስታይን ዘለዎ ልክዕ ከምኡ እዩ ዘሎ። ከምቲ ናይ ቀደም ኣብ እዋን ሰውራ ዝነበርና እዩ ዘሎ። ከም ኣገባብ ግን ኣነ ክምረፅ እደሊ ኣለኹ፣ እዝን እዝን ከዓ ክገብር እየ፣ ምረፁኒ ኣነ ንዓይ ክሕፀ ከማን ከይተፀበየ ኣብ ኩሉ ምረፁኒ ኢሉ ዋላ ስእሉ ክጥቅዕ ዋላ ክገብሮ ዘለዎ ነገራት ክገብር እዚ እንፅበዮ። ካልእ ካልእ ብዙሕ ነገራት ዝጎድሎ ኣለዎ እቲ ጉባኤታትና። ዋላ እውን ብቃልዕ ጋዜጠኛታት ዝሳተፍዎ ክኸውን፣ ንሶም ቦትኦም ተዋሂብዎም ካብ ርሑቕ ቦታ ነቲ ጉባኤ ካብቲ ዘለዎ ቦታ እናተኸታተሉ ሽፋን ክገብሩ፣ እዚ ኩሉ ክግበር ዘለዎ እዩ። ግን እዚ ገና ዘይተበፅሐ ነገር ስለ ዝኾነ እቲ ሓሳብ ግን ከም ሓሳብ ቅቡል እየ ዝብሎ ኣነ። ኣብኡ ግን ግርማይ በፃሕናን ዘለና። ኢልወን ገረዝግሄር ሲሉ እዩ ክልተ ነጥብታት ኢሉ ጠቒሱ ነይሩ እዩ ሽዑ። እወ ኣነ ኣብቲ ድሕሪ ኣብቲ ቅድሚ ምምራፁ እየ ዝብል ዘለኹ። እዚ ክገብር ኣሎኒ ኢሉ ክመፅእ ኣለዎ። ላላ ሕቶ ናይ ዮሴፍ ግን ከምዚ እዝን እዝን ክገብር ኣሎኒ ክብል ነይርዎ እንዲ ዝብል ዘሎ። ንሰን ከዓ ኢልወን እዩ። ሓንቲ እታ ናይ መንእሰያት ኢሉ ዝዝክራ ተኮይንካ ንዓይ ዝትክኡ መንእሰያት ከፍሪ ኢሉ ማለት እዩ። ካልኣይቲ ከዓ ሓግዙኒ ነይራ ክልተ ነጥቢ እዩ ምፅኡ መቸም። ወይ ሓድነት ናይ ሓድነት ከይትኸውን ሓድነት ናይ ውድባት ክርኢ እደሊ ኢሉ ነይሩ ማለት እዩ። ነዚአን ንወስድ። ሓድነት ናይ ውድባት፣ ሓድነት ናይ ውድባት ክርኢ ይደሊ እየ፣ ኮሚትመንት ናተይ ከዓ ንሳት እያ ኢሉ። ደቂ ኣንስትዮ እውን ኢሉ እዩ። እወ እወ ጀውሃራ ደቂ ኣንስትዮ ከዓ ኢሉ ተሳትፎ ናይ ደቂ ኣንስትዮ። ኣነ ፅቡቅ ኣለኹ። መን እዩ ኣይፎን 3 እሞ ድሓር እስማዒል ቶለኒ። ኡስታዝ ግርማይ፣ ኡስታዝ ግርማይ፣ أنا أمير معك طبعا. مساء الخيرات أول شيء. أنا عن توي إلى نيرة شوية عشان أعمل تعليق على كلام أخونا ود شريف، لكن ما في مشكلة، أمشي ليوسف. أستاذ إسماعيل، مش يوسف. لا، لا. ኡስታዝ እስማዒል ክፈዱ ሕጂ ድሕን ክፈዱ። ነ ነ ነ ቅድሚ ምኻደይ ማለት እዩ፣ እቲ ኣርእቶ እዚ መልሲ እቲኣ ናይ ዮሴፍ ዘለዓላ ማለት ብዛዕባ ኣቦ ወንበር እንታይ ሽሙ ማለት እዩ። ሓንሳብሲ እቲ ያኒ ቅሬታ ምስ ኩሉ ቅሬታ ኩላትኩም ሙናድሊን ሲያሲ ጠፊእኻ ኣለኻ ድምፅኻ። ወዲቕካ ኣሚር። ኦኬ ኦኬ፣ ሕጂ መፅእ ኣለኹ ዶ? እወ። እወ፣ ሕጂ ሲ እቲ ኩላትኩም ፖለቲካውያን ተቃለስቲ ካድራት ናይ ብዛዕባ ፖለቲካ ዝብሎ ነገር ብዙሕ ዋላ እንድሕር ዘየለ ንእሽተይ ርእይቶ ማለት እዩ። ጠብዓን ከምዚ በሎ ዮሴፍ፣ እወ ፅቡቅ እዩ። ኣብ ዝኾነ ሃገር ዘለካ፣ ባይታ ዘለካ፣ መፂኻ ነፍስኻ ኣብ ሕፀ እቲኻ እዝን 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 ክገብር እየ ገለ ኢልካ ምእታው እቲ ንባዕሉ ባይታ የድልዮ ማለት እዩ። ኣበይ ክትገብሮ ከም ዘለካ ኸ እዚ ኣብ ግምት ዘእቱ ክኣቱ ዘለዎ እዩ ማለት እዩ። ላኪን ኣብ ዝኾነ ኣብ ቃልሲ ወይ ከዓ እንድሕር ዘለካ ኮይንካ፣ እቲ ቀንዲ እቲ ናይ ውፅኢታት ናይ ጉባኤ ንገዛ ርእሱ ሓደ ካብቲ ናይ ጉባኤ ውፅኢታት ዝወፅኡ ዘሎ ኣብ ውሽጢ እዚ 4 ዓመት ናይ ኣቦ ወንበር ጥራይ ዘይኮነስ ናይቲ ሙሉእ ኣባል ናይቲ ሰልፊ ወይ ከዓ ናይቲ ውድብ ኣብ ዓወት ከብፅሖ ኢሉ ዝማፃባዓሉ እዩ ማለት እዩ። እዚ ኣብ ባይታ ጌርካ ከመይ ጌርካ ተብሎ ትኽእል ማለት እዩ። ስለዚ ንሕና እቲ ዋላ እቲ ንሕቶ ንሓቶ ከመይ ኣበይ ክኸውን ኣለዎ ንዝብል ከዓ ኣብ ግምት ክንእቱ ክንክእል ኣለና። ኣብ ስዊድን ዝተገበረ ዋላ ኣብ ጀርመን ዝተገበረ ኢልና ምስቲ ኣመዛዚና ክንከዶ ኣይንኽእልን ኢና። ላኪን ኣቦ ወንበር ክመርሕ እንከሎ ብዘይገድስ ነፍሱ ሓፅዩ ኣይሓፀየን ናይቲ መኽረጃት ናይቲ ሙእተመር ዘሎ ኣብ መፅበዓ ሒዝዎ ዘሎ ንዕኡ ኣብ ውሽጢ እዚ 4 ዓመት ክዕወት ከም ዘለዎ ሓላፍነት ወሲዱ ዝወፀ እዩ ማለት እዩ። ሕጂ በዚ ዝተረኣናዮ ከማን ኮይኑ ይስማዓኒ እቲ ክግበር ኣለዎ ኢሉ ዝኸደሉ ኣቦ ወንበር ማለት እዩ። ኣቦ ወንበርን ኩሎም ኣባላት ናይ ሰልፊ። دي إجابة بسيطة كانت على الكلام اللي قاله يوسف. مايك فري. ኦኬ፣ ኡስታዝ እስማዒል። ኦኬ፣ ኣት ላስት። ኣነስ ካብዚ ካረንት ኣፌርስ ኣብኡ ክሓትት፣ ጉባኤ ስለ ዝተገበረ፣ ራብዓይ ጉባኤ ከዓ ስለ ዝኾነ፣ ሓደ፣ ክልተ፣ ሰለስተ፣ ራብዓይ ስለ ዝኾነ፣ ሓደ ኣነ ፐርሰናሊ ዝከታተሎ ጉዳይ ስለ ዘሎ፣ ኣብዚ ዘለዉ ብፆትና ከዓኒ መንግስተኣብ፣ መለኪን፣ ኩሎም ኣለዉ። ያኒ ካባድር ብሓንሳብ ዝነበርና ግዜ ሲ፣ ዝኾነ እዚ ኩላህና ንዛረበሉን ንመያጠሉን ዝነበርና ኮንሰርን፣ ሓደ ኮንሰርን ነይሩና፣ ሰውራዊ ባይቶ እንከለና ማለት እዩ ሲ፣ ምስኡ ዝተተሓሓዘ እየ ክሓትት ያኒ። ንምዃኑ ሲ ቅድሚ 10 ዓመት ኣብዚ ኣነ ዘለኹ ዓዲ መንግስተኣብ ሓውና ወልደየሱስ ዓማር መፂኦም ኣኼባ ብዝነበሩ ሓቲተያ ነይረ ከማን። ምናልባት ምስ ነዊሒ፣ ምስ ምናሕ ናይ ግዜ መንግስተኣብ ኣይዝክሮን ይኸውን። እሱ ከዓ እንታይ እዩ? ሓደ ኤክስፒሪየንስ እዩ ዝውክል እዚ EPDP ያኒ። ምክንያቱ እዚ EPDP መቐፀልታ ናይ ሓደ ፖለቲካዊ፣ ፕሮግራማዊ ስርርዕ መቐፀልታ እዩ። ያኒ ንሱ ከዓኒ ሓደ ናሽናል ዲሞክራቲክ መደብ ሒዙ ዝኸይድ ዝነበረ እሞ ናይ ጀብሃዊ ስርርዕ ባክግራውንድ ዘለዎ፣ ናብ ሓደ ሰልፊ እዩ ተለዊጡ ያኒ። ኣብዚ በቃ እዚ ስፔሻል ኢንተረስት ክህልወና ዝኽእል ሰባት ኣለና ያኒ፣ ከም ሞዴል ያኒ፣ ከም ሞዴል ያኒ። ምናልባት እቲ ፋክተርስ ምናልባት ዝለወጦ እቲ ዲቤት ይኸይድ ነይሩ እዩ ያኒ። ካብ 90፣ ኣትሊስት ኣነ ከም ዝዝክር ካብ 90 ካብ ካርቱም፣ ሰውራዊ ባይቶ እንከለና ማለት እዩ። ገና ካብ ሱዳን ከይተሰወግና እንከለና ያኒ ይኸይድ ነይሩ። ያኒ ሓታ ፕሮግራም ከማን ናይ ምፅሓፍ ከማን ተፃሒፉ ነይሩ። ያኒ ተተርጒሙ ብክልቲኡ ቋንቋ ብዓረብኛን ትግርኛን እንግሊዝኛ ከይተረፈ ያኒ ነይሩ እዩ። ግን ኣይተተግበረን። ምክንያቱ ኣብ ክትዕ ስለ ዝነበረ ያኒ። ንሱ ከዓኒ ይቕፅል ነይሩ። ብጉባኤ ደረጃ ከማን ተራእዩ ያኒ፣ ከመይ ጌርካ ኢኻ ናብ ሰልፊ እዚ ጀብሃዊ ስርርዕ ኮይኑ ዝመፀ ሲ ካብ፣ ማለት ሲ እቲ ጉዳይ ካብ 1900 ብስሩዕ ኣገባብ፣ ብፕሮግራም ኣገባብ እንድሕር ኮይኑ ካብ 1971 እናቐፀለ ዝመፀ እዩ። ዋላ እውን እቲ ኣብቲ ውሽጢ ዝነበረ ናይ ጀብሃ ስርርዕ ወይ ከዓ ናይ ሌበር ፓርቲ ካልእ ተመክሮ ወይ ከዓ ንሱ እንታይ እዩ እቲ ዝተረፈ ላኪን ከምኡ ድዩ ዝቕፅል ነይሩ ማለት እዩ። ሕጂ በጋ እቲ ክትዕ ኣብ ሓንቲ ብክልተ ጉባኤ ከይተረፈ ያኒ፣ ሓደ ኣብቲ ኣብ ክልተ ቦታ ዝኸደ፣ ሳልሳይ ናይ ራብዓይ ጉባኤ ናይ ሃገራዊ ጉባኤ ኢና ንፅውዖ ዝነበርና ሽዑ፣ ኣነ ካብቶም ኣብ ጀርመን፣ ክፋል ኣብ ጀርመን ዝኸደ እዩ ነይሩ። ኣብኡ ተላዒሉ ነይሩ። ድሓር እውን ኣብ ሓሙሻይ ሃገራዊ ጉባኤ ኣብ ጎንደር እውን ቀፂሉ እዩ ነይሩ። ሕጂ በጋ እቲ ዲቤት ዝነበረ እንታይ እዩ ሽዑ ግዜ፣ ካብ ግራስሩትስ ቦቶም ቱ ኣፕ ዶ ክስራዕ ወይ ከዓ ክህነፅ እቲ ሰልፊ ወይ ከዓ ላ ኣብኡ እንከሎ ያኒ ከም ዘለዎ እቲ ፕሮግራም፣ ስለዚ ሲ ስነ ሓሳብ ስለ ዘለዎ ይፅፈፍ ኣይፅፈፍ ሲ እቲ ናይ ሃገራዊ ክፋላት ናቱ ገዲፍካ ሲ ናይ ስነ ሓሳባዊ እንታይ እዩ ሲ ሶሻል ዲሞክራቲክ ፍልስፍና የማልእ ስለ ዝኾነ ክኸውን ይኽእል እዩ ዝብልኒ ኣብኡ ኢና ንፈላለ ነርና ማለት እዩ። እዚ ከማን ኣይኮነ ግን ዳሕራይ እቲ ሕማቕ ተረኽቦ ዝተረኸበ ኣብ ክልተ ድሕሪ ምምቃሉ በቃ እቶም EPDP ኮይኖም ዘለዉ ሕጂ ሰልፊ ኮይኖም ዘለዉ ምስቲ ዝገጠሞም ወይ ከዓ ካልእ ውሁብ ሽግራት እዩ። ሽዑ ግዜ ናይ ምስ ካልኦት ምስራሕ ገለታት ነይሩ፣ ምስ EDP ኣቶ ብተጋዳላይ መስፍን ሓጎስ ዝምራሕ ሸነኽ ምስኡ ምስራሕ፣ ንሱ ሰልፊ ስለ ዝነበረ እዚታት ይኸውን። ሕጂ በቃ እቲ ኣነ ክሓቶ ደልየ ዘለኹ ሲ፣ ያኒ እዚ ሞዴል እዚ ሲ ሎሚ ብራብዓይ ግዜ ጉባኤ ምግባር፣ ጉባኤ ካብ ተገበረ ሲ ክንዲ ክንደየናይ፣ ኣነ ሕጂ በቃ ብወፃኢ ካብ ካልእ ፖለቲካን ካብ ገለን እየ ዝሓትት ዘለኹ ማለት እዩ። ያኒ ማለት ኣትሊስት ሲ ሓሳባዊ ኩነት እየ ዝሓትት ዘለኹ፣ ያኒ aside of any political what you call። ሕጂ እዚ ኤክስፒሪየንስ እዚ፣ እዚ ተመክሮ እዚ ስጋብ ሕጂ ሲ፣ ስጋብ ራብዓይ ጉባኤ፣ ኣብዚ ራብዓይ ጉባኤ በፂሕኩም ኣለኹም። ኣብዚ ራብዓይ ጉባኤ ሲ እንታይ ዓይነት ፀገማት ኣጓጢምዎ? ያኒ እቲ ዝነበረ ጀብሃዊ ስርርዕ ዝነበረ ናብ ሰልፊ ናይ ምቕያር መስርሕ ሲ ክንዲ ክንደየናይ ዝኸውን ናብ ስራሕኹም፣ እዞም ስራሕኹም፣ ያኒ ምክንያቱ ብሓደ ኣይዲዮሎጂ ክምራሕ እዩ እቲ ኣብነት ሰልፊ ክበሃል ከሎ ሲ ጀብሃዊ ኣሰራርዓ ዘለዎኒ፣ ያኒ ሓደ ሰልፊ፣ ሓደ ኣይዲዮሎጂ፣ ሓደ ታሽቡ ዘለዎኒ ኣሰራርሕኡ ኣየናይ ዝቐልል ፍሉጥ እዩ። ያኒ ማለት ሲ እቲ ሰልፋዊ ስርርዕ ዘለዎ እዩ እቲ ዝቐለለ። ምክንያቱ እቲ ግን ዝምባሌታት ስለ ዘሎ ነቲ ዝምባሌታት እዚ ኣብቲ ስትራክቸር ዘለዎ ስትራክቸር ኣብኡ ንዕኡ ንምትዕርራይ ገለታት ግዜ ስለ ዝወስደሉ ኣብቲ ከቢድ እዩ። ያኒ ሕጂ ሲ ኣብዚ እዚ ተመክሮ ዝሓለፍኩሞ 4 ዓመት ምዃነ ብዚ ራብዓይ ጉባኤ ምስ በፃሕኩም ሲ ክንዲ ክንደየናይ ከድምዕ ክኢሉ፣ ክንዲ ክንደይ ከድምዕ ክኢሉ፣ ክንዲ ክንደየናይ ከ ክሰጥን ክኢሉ? ሕጂ እቲ ናይ ጀብሃዊ ስርርዕ ዝነበረ ፕሮግራም ድዩ ዋላ ካብኡ ከማን እቲ ፕሮግራም ንገዛ ርእሱ ክምዕብል ክኢሉ? ያኒ ኣነ ሕጂ እቲ ሓድሽ ናይ እዚ ራብዓይ ጉባኤ ኣየንበብክዎን ኣለኹ። ስለዚ መታን ንፁህ ታሽሞ ክኾን እቲ ናይ ቀደም ግን ናይ ሳልሳይ፣ ናይ ካልኣይ፣ ናይ ገለ ግን ንሱ እዩ። ያኒ ሓደ ኣብቲ ያኒ ሓሓሊፍካ ገለ ፓራግራፋት ወይ ከዓ ሓደ ዓንቀፃት ተዘይኮይኑ እቲ ናሽናል ዲሞክራቲክ ፕሮግራም እዩ ዘሎ። ያኒ ወላ ሓንቲ ዝተለወጠ ነገር የለን። ስለዚ ሲ ኣብዚ በጋ ናይ ብሕልፊ ናይ መንግስታብ ናይ ምፃኢ ብፆትና መንግስታብ ተኽለ፣ ያኒ ተመክሮ ኩላና ስለ ዝነበርናዮ፣ how do you evaluate? ያኒ ከመይ ጌርኩም ትርእይዎ? ወከመይ እንታይ ብሪፍ ክትገብሩና ትኽእሉ? ያኒ እዝን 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 ኳሊቴቲቭ ነይሩ፣ እዝን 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 ከዓ ፕሮብሌም ነይርዎ ክትብሉና ትኽእሉ ዶ ኣብዚ መድረክ እዚ? ወሽኩረን፣ ወዲአ ኣለኹ። ኦኬ፣ ቅድም መንግስ ናይ ምምላስ ፍቓደኛታት ዲኹም ክትምልስዋ ወይ ክንምልሳ ቀዳምነት? ዝሕተት ዘሎ ሲ ናይ ሓባር ዲስካሽን፣ ያኒ ኮሜንት እምበሪ ሽግር የብሉን። ማለት የግድ እዚ ከም ሕቶ ከም ዕዳ እንዳሽ ኣነ እውን ክምልስ ዘለኒ ሰብ እየ። ያኒ ኮመን ኢሹ እየ። ኦኬ። ኣዋ፣ ከምቲ ኣሚኖ ሰሪዕዋ ነይሩ እዩ ማለት እዩ። ኣብ ክንዲ ካልእ ኣኼባ ሕጂ ትኸውን ሲ ኩላህና ርእይቶ ንህበሉ፣ ንገልፀሉ፣ ነብለሉ እንተኾነ ዝሓሸ እዩ ትብል ቅብልቲ እያ እሳ ማለት እዩ። ፅብቕቲ እያ። እንተዘይኮይኑ ካልኣይቲ ኣኼባ ናይ ገረዝግሄር ኢና ክንገብር። ናይ ገረዝግሄር ኣርእስቲ ምፂናስ ንሕና መለስቲ ንስኹም ሓተትቲ ተኮይንኩም ከምኡ ከይትኸውን ምጥንቃቕ ከድሊ እዩ ማለት እዩ። ኣነ ነዛ ናይ እስማዒል ሕቶ ብኸፊል ክንምልሽ ፈቲና ኢና ንሕና ማለት እዩ። 86 ሲ ሰልፍና እቲ ግንባር ዝነበረ ክስታያት ኣፍሪስና ሓደ ሰልፊ ክንምስርት ንደሊ ኣለና እሞ ዝኾነ ኣብዚ ጉዳይ እዚ ዝግደስ ኣካል ናብ ጉባኤ ክመፅእ እዩ፣ ክመፅእ ክፉት እዩ እቲ ማዕፆና ኢልና ዘካየድናዮ ጉባኤ ነይሩ ማለት እዩ። ኣብ EPP ክንምስርት ከለና፣ ሰልፊ ህዝቢ ኤርትራ ክንምስርት ከለና ማለት እዩ። 96 ማለት እዩ። 96? 86። 86፣ ናይ 2006 በል። 2006 እዩ ነይሩ። ሽዑ ብግብሪ እንድሕር ርኢናዮ ብዙሕ ሓድሽ ሰብ ኣይመፀናን ካብ ዝኾነ ይኹን ሸነኽ ናይ ኤርትራ ማለት እዩ። ገለ ውሑዳት መፂኦምና፣ ንኣብነት ከም በዓል ኣድያም ዝኣብኣ ተመክሮኣ ናይ ህዝባዊ ግንባር ነይሩ፣ ግን ካብቲ ግዜ እቲ ኣትሒዛ ናብቲ ሰልፊ መፅያ ክሳብ ኣብ ምምራሕ ናይቲ ሰልፊ ከማን በፂሓ ማለት እዩ። ካልኣይ ኣረኣእያና ዋላ እውጅ ኣይኹን እምበር እቲ ናህና ኣረኣእያ ሶሻል ዲሞክራቲክ እዩ እቲ ኣረኣእያና። ኩሉ እቲ ፕሮግራምና ከዓ ንዑ እዩ ዘንፀባርቕ። ብዛዕባ ዓበይቲ፣ ብዛዕባ ጡረተኛታት፣ ብዛዕባ ድኹማት ሸነኻት ናይ ሕብረተሰብና፣ ብዛዕባ ዝተመጣጠነ ወይ ዝተመዓራረየ ምዕባለ ኣብ መንጎ ከበሳን መታሕትን ወዘተ ወዘተ ዝብል ፕሮግራም ስለ ዘለና ናብኡ ዝያዳ የቕርበና እዩ። ዋላ እቲ ኣገባብ ኣቃላልሳ ከዓ ሰላማዊ ዘይጎነፃዊ ኣገባብ ቃልሲ እዩ ነዚ መድረክ እዚ ዝምጥን ወዘተ ኢልና ከይድና ነርና ማለት እዩ። ብድሕሪኡ ከዓ DP EDP ምስ መፁ ከዓ ዋ ንሕና ብሓሳብ ንረዳዳእ፣ ዝሓለፈ ተተመክሮና ኣለና፣ ተታሪኽና ኣለና። ግን ኣብዚ መድረክ እዚ እንታይ ክግበር ኣለዎ፣ እንታይ እዩ ዝድለ ነዚ መድረክ እዚ ኢልና ከዓ ተዛቲና ማለት እዩ። ኣብ ሓደ ኣረዳድኣ በፂሕና ነርና ማለት እዩ። እዚ ከዓ ተዓዊቱ ነይሩ እንተዝኸውን ሲ እዚ ሕጂ ዝፍጠር ዘሎ ፍልልያት ናይ ክስታይ ሲ ክውገን ምተኻእለ ነይሩ ማለት እዩ። ናይ ክልቲኡ ተመክሮ ዘለዎም ሸነኻት ብሓደ ሓሳብ፣ ብሓደ ኣይዲዮሎጂ፣ ብሓደ ውድብ ወይ ፓርቲ ተጠርኒፎም ዝኸዱ ነቲ ሃገር ሲ ከድሕን ይኽእል እዩ ዝብል እምነት ነይሩና፣ ግን ኣይተዓወትናሉን ማለት እዩ። እዚ ከዓ ኣብ ጉዕዞ ተፈላለና ማለት እዩ። ምስ እቲ መስፍን ዝመርሖ ዝነበረ ሽዑ ናይ DP EDP ዝብልዎ ናይ ኤርትራ ዲሞክራሲያዊ ፓርቲ ዝበሃል ዝነበረ ማለት እዩ። ግን ነቲ ዘሰሓሕብ ነበረ ሕጂ ናይ ባንዴራታት ድዩ ናይ ገለ ድዩ ናይ ገለ ድዩ ከማን ንክልቲኡ ተቐቢልና፣ ድሓር ህዝቢ ኤርትራ ብድምፁ ዝፈትሖ ጉዳይ ይኸውን፣ በዚ ዘሰሓሕብ የብልናን ኢልና ንውሱን ግዜ ፅቡቅ ከድና ነርና። ኣብ መወዳእታ ግን ኣይተዓወትናሉን ማለት እዩ። ስለዚ እቲ ኣብ ሓድሽ መድረክ ኣቲና፣ እቲ ናይ ብረታዊ ተጋድሎ ተወዲኡ፣ ሕጂ ናብ ቅዋማዊ ዲሞክራሲያዊት ኤርትራ ምህናፅ ስለ ዝኾነ ናብኡ ነምርሕ ዝብል እትጃህ ሒዝና ከድና ነርና። ግን ኣብዚ መዳይ እዚ ከዓ ኩላህና ዋላ ኣብዚ ረብሓ ዘለና ከማን ኣብ ሓደ ተጠርኒፍና ክስታይ ክንገብር ኣይተረኣናን ማለት እዩ። ብኣንፃሩ ቀደም እኳ ጀብሃ ሻዕብያን ጥራይ ነይሩ እቲ ፍልልይ፣ ድሓር ግን ኣብ ውሽጢ እቲ ብዙሕ ዓይነት ፍልልያት እውን ኣብ መንጎና ተፈጢሩ ኣብቲ ውድድራት እቲ ነዊሕ ግዜ ወሲዱልና ኣዳኺሙና ማለት እዩ ዝብል ገምጋም እዩ ዘለኒ ማለት እዩ። እቲ መፍትሒኡ ግን ንሱ እዩ። ሕጂ እውን ብሓሳብ ዝረዳዳእ ዘበለ ሸነኻት እናተቐራረበ መፂኡ ነታ ሃገር ክትምርሓሉ ትኽእል፣ እቲ ህዝቢ እዚ ዝቕበሎን ዝድግፎን ፖሊሲታት፣ ራእይታት ወዘተ እናምፀአ ካብዚ ዘለናዮ ሃዋህው ከውፅኣና ዝኽእል ምትእኽኻብ የድልየና እዩ ማለት እዩ። ዞናና ሲ ናይ ውግእ ጥራይ ኮይኑ፣ ናይ ሓይሊ ጥራይ ኮይኑ፣ 100 ዓመት ሲ ውግእ፣ 130 ወረ ኮይኑ ሕጂ ሲ ኣብ ውግእ፣ ኣብ ምስሓሓብ፣ ኣብ ገለ ጥራይ ኣሕሊፍናዮ። ስለዚ ናብ ከምኡ እንተንሓስብ መሓሸ። በተሓሳስባ ናብ ሓደ ክንመፅእ ንኽእል ኣካላት ኣብ ሓደ ንመፅእ ማለት እዩ። ሽዑ ከይዱ ከይዱ እቲ ውድድር ኣብ መንጎ እዚ ኣተሓሳስባታት እዚ ይኸውን። ህዝቢ ዝመረፆ ከዓ ስልጣን ዝሕዘሉ ዓይነት ኩነታት እናገበርና እንተንኸይድ ፅቡቕ ነይሩ። ግን ካብኡ ከዓ ኣዚና ርሒቕና ኣለና። መመሊስና እናተዳቐቕና ሕጂ እሞ ከዓ ኣቶማይዝድ ኮይንና ማለት እዩ። ዝኾነ ሰብ ተሲኡ ድላይ ይዛረብ፣ ድላይ ይገብር፣ ከም ውድብ ይግለጽ፣ መዛረቢ ይኸውን። ስለዚ እቲ ንሕዞን ንጭብጦን ከማን እናጠፍኣና ከይድ ኣሎ እሞ ናይ ኩላህና ክስታይ ዘድልዮ እዩ፣ እዚ ኮንትሪቢሽን ዘድልዮ ዘረባ እዩ። እዚ መድረክ እዚ ንህዝቢ ዝመርሕ፣ ነዚ ንህዝቢ ዝጥርንፍ ርእይቶታት ሒዝካ እናተኣከብካ ቀስ ብቐስ ዋላ ይኹን ግን እናዓበኻ እናፀለኻ ትኸደሉ ዓይነት ኩነታት ክንፈጥር ኢልና እንተንሓስብ ፅቡቕ ምኾነ ነይሩ እብል ማለት እዩ። ሕጂ እውን እናተነፀረ ከይድ ኣሎ ማለት እቲ ሃገራዊ ራእይ ዘለዎ ሃገራዊ ራእይ ዘይብሉን ወዘተ ወዘተ እውን እናተነፀረ ይኸይድ ስለ ዘሎ፣ ስለዚ እቲ ሃገራዊ ራእይታት ዘለዎ፣ ሃገራዊ መቆሚታት ዘለዎ፣ ሓድነት ናይ ህዝቢ ኤርትራ ዘገድሶ፣ ነፃነት ናይ ኤርትራ፣ ልኡላውነት ናይ ኤርትራ ዘገድሶ ሸነኻት ነንሓድሕዱ ክጫነወሉ ዘለዎ መድረክ እየ ዝብል። ቴንክ ዩ፣ ወዲአ ኣለኹ። ቴንክ ዩ መንግስታብ፣ ቴንክ ዩ። أستاذ ግርማይ ወይ ዶክተር ነቢል። ኦኬ፣ ناخد حسن حسنية፣ ሓድሽ እሱ እዩ፣ ድሓር ኣብቲ መስመር ንምለስ። ኣሚር ዮሴፍ ሓንቲ ግዜ ዕድል ወሲዶም ነይሮም። تفضل حسن. مساء الخير شباب، كيف حالكم؟ مسموع؟ أنا مسموع؟ مسموع، مسموع. مسموع، أوكي. أيوة، متابع النقاش، النقاش جميل جدا. وطبعا يقيم بعد العمل، فللأسف الشديد طبعا، مسموع مش كده؟ مسموع، مسموع. أيوة، أتمنى بعد كده يعني الأمور تنتقل إلى العمل أكثر من لقاء، من البيانات والمؤتمرات. فعموما الشيء اللي ما قدرت أفهمه في الجلسة السابقة يوم الجمعة هي عملية علاقة التنظيم بمجموعة برجيد نحمدو. وبرجيد نحمدو هو باكج فيه الإنسان الإريتري اللي عايز يتخلص من هذا الظلم، موجود فيه الإنسان الإثيوبي التجراوي، موجود فيه تجراوي، موجود فيه تجراوي 100%، لكن مولود في إريتريا. يعني خلطة في مجموعة موجودة ما تعترف أصلا بإريتريا ولا تعترف حتى بإثيوبيا وتعترف بعباي تجراي. فالخلطة دي كلها أنت قبل ما تميزها وقبل ما تبني لها حدود، كيف أنك أنت تقول أنا حتعامل؟ والخلطة دي مخلوطة بفلسي. طبعا مجموعة أسملاش، طبعا أسملاش كان على رأس افتتاح الفلسي وكان من ضمن المباركين وإلى آخره. أوكي، ولكن هذه المجموعة الفلسي من ضمنهم في من لا يؤمن بوحدة إريتريا ولا بتاريخ إريتريا ولا بسيادة إريتريا ولا يؤمن بالشعب الإريتري. الشعب الإريتري هو بالنسبة له الشعب اللي ينطق بالتقنية فقط وبس. فكيف أنت كتنظيم إريتري، يعني المفروض تمثل كل الإريتريين، كيف تقدر تتحالف مع مجلس مليء بكل هذه الاختلافات؟ وبعدين طبعا دائما لما نيجي موضوع برجيد نحمدو، يعني في أمور تصطحب معها. يعني هؤلاء يعني جاءوا من رحم الظلم وإلى آخره. نحن كلنا كإريتريين كلنا جينا من رحم الظلم بمستويات مختلفة، ولكن هل النظام بدأ احتفالاته إلى آخره هذا العام فقط، أم الظلم اللي كان على هؤلاء الشباب كان كأنه بركان نائم واتحرك؟ ولا هل التنظيمات مثل تجراي وإلى آخره اللي فشلت، يعني قاعدة ترمي كروتها على وتسمم هذا العمل الجماهيري؟ أنا عارف إنه في إريتريين نزيهين وطنيين عايزين يتخلصوا من هذا النظام، ولكن في أيادي وسخانة داخل هذا العمل. فبذلك تنظيم بهذا الكبر المفروض يكون عنده شروطات، المفروض يكون عمل. المسألة معجونة خارج إرادة أي تنظيم جديد يجي عشان يفند. كويس؟ أنت المفروض حتتعامل مع الباكج الموجود. كيف حتقدر تتعامل؟ كيف حيتعامل حزب الشعب مع هذا الباكج؟ يعني ما يقدر يطلع فلسي ولا برومسائي ولا يقدر يطلع أغازيان ولا كل المجموعة دي. كيف يقدر يتعامل مع الباكج المليان شتى أنواع الكراهية وعدم الإيمان بالشعب الإريتري، وحدة الشعب الإريتري، سيادة الشعب الإريتري وإلى آخره؟ ما أعرف والله. شكرا. ኦኬ፣ طبعا ብዙሕ ተዘሪብሉ ነይሩ። كان تحدث عنه الأخ ገረዝጊሄር، لم يتحدث حول علاقة، لكن أعتقد، بما أعتقد أنا كنت أترجم، تحدث عن أنه رؤيا الحزب لبرغيد نحمدو، وأعتقد هذه الرؤية أيضا إذا ترى، إذا يروا يوضحوا الإخوة ጎይትኦም ولا መንግስትኣብ ولا ተኽለ መለኪን ولا ممكن أعطيكم فرصة، يعني ما هي علاقة الحزب إذا كان في علاقة، እንታይ ዝምድና ሰልፊ ብብርጌድ ንሓመዱ ወይ እንታይ ኣረኣእያ፣ እንተ ኣረኣእያ ኮይኑ ከዓ ዘሎ? ኦኬ፣ ብዙሕ ግዜ መሊስናያ ኢና። ሓሰንያ እንድዒ ኣይትከታተለናን ኣለኻ መስለኒ። ሓደ ረኣያና ነቲ ብሪገድ ንሓመዱሲ ከም ሓደ ፖለቲካዊ ውድብ፣ ንፁር ፕሮግራም፣ ንፁር ቅዋም፣ ንፁር መሪሕነት ዘለዎ ኣይኮነን ዝብል ገምጋም ከም ዘለና ገሊፅናልካ ኢና ማለት እዩ። ስለዚ ምስ ከምዚ ዝኣመሰለ ኣካልሲ ምሕዝነት ክገብር እየ ኣይገብርን ኢልካ ኣይትውስንን ኢኻ ማለት እዩ። እዚ ህዝባዊ ምንቅስቃስ እዩ። ኣብዚ ህዝባዊ ምንቅስቃስ እዚ ከዓ ኩሉ ኣሎ። ፅቡቕ ኣሎ፣ ሕማቕ ኣሎ። ኩሉ እቲ ህዝብና ዘሎ ድሕረት ድዩ ኣወንታዊ ነገር ድዩ ኩሉ ኣሎ ኣብዚ ማለት እዩ። ኣንፃር ሃይማኖት ዝዛረቡ ኣለዉ፣ ኣንፃር ኣውራጃ ዝዛረቡ ኣለዉ፣ ብሃገር ሓድነት ዝዛረቡ ኣለዉ። ነዚ ናይ ኣውራጃን ናይ ዓረብ ናይ ቋንቋን ዝፃረሩ ማለት ናይ ሃይማኖትን ዘይቅበሉ ፍልልያት ኣብኡ ክመፅእ ብኤርትራ ዝዛረቡ ኣለዉ። ኣባላትና ኣለዉ፣ ኣባላት ካልኦት ውድባት ኣለዉ። ከም ውልቀ ሰባት ንሕና ከም ሰልፊ ኣባልና ኣብ ዝኾነ ይኹን ህዝባዊ ምንቅስቃስ ክሳተፍ ነፍቅድ ኢና ማለት እዩ። ኣብ ክልተ ውድባት ክስራዕ ግን ኣይነፍቅድን ኢና። ኣብ ይኣክል ነይሮምና ኣባላትና ኣለውና እውን ክሳብ ሕጂ። ኣብ ዝኾነ ይኹን ዝለዓል ህዝባዊ ምንቅስቃስ ይሳተፉ እዮም ኣባላትና። ኣብዚ እውን ኣለዉ ማለት እዩ። እንታይ ክገብሩ እዮም? እቲ ናህና ዕላማ፣ እቲ ናህና ንቃለሰሉ ዕላማ ንምዕዋት፣ ንሕና ከዓ ንዕኡ ኢና ንቃለስ ነርና እምበር ህዝቢ ክለዓል ማለት እዩ። ህዝቢ ከዓ በቲ ዝርድኦ ነገር እዩ ዝለዓል። ህዝቢ በቲ ንስኻ ትደልዮ ኣይኮነን ዝለዓል። ሰራሕተኛ ክለዓል እንድሕር ኮይኑ ሲ ደሞዝ ኣመሓይሸለይ፣ ናብራይ ቀይረለይ ኢሉ እዩ ዝትስእ ኣንፃር መንግስቲ ማለት እዩ። ሽዑ እቶም ፖለቲካዊ ውድባት ነዚ ሕቶ እዚ ከመይ ገይሮም እዮም ናብ ፖለቲካዊ ሕቶ ዘሰጋግርዎ? ናይቶም ፖለቲካዊ ውድባት ሕቶ እዩ ዝኸውን ማለት እዩ። እምበር ኩሉ ፀፊፉ ንሱ ካብ ዓልየት፣ ካብ ሃይማኖት፣ ካብ ዝኾነ ይኹን ድሕረት ነፃ ኮይኑ ክወፀልካ ኩሉ እቲ ህዝቢ ከምኡ እንተንኸውን እሞ ኣብ ትሕቲ ኢሳያስ ከማን ኣይምሃለናን ክሳብ ሕጂ ማለት እዩ። ውድባት ከዓ የእትዉ እዮም። ወያነ ኢዱ ከእትዩ፣ ሻዕብያ ከእትዩ፣ ሱዳን ከእትዉ እዮም፣ ገለ ከእትዩ፣ ኩሉ ንመስላሓቱ ከዓ ኣብ ከባቢኡ ናይ ዝኸይድ ምንቅስቃሳት ከዓ ኢዱ ከእቱ ብናቱ ኣገባብ ንረብሕኡ ኢሉ ክፀልዎ ክፍትን እዩ ማለት እዩ። ኣብ ከምዚ ዝኣመሰለ ኩነታት ኣቲና ኢና ንቃለስ ዘለና ኢና ንብል ንሕና። ስለዚ ምስ ውድብ እዚ ምሕዝነት የብልና። እንተን ምሕዝነት ዘለዋና ክገልፀን ፀኒሐ። ሕጂ ምስ ኤርትራዊ ሃገራዊ ባይቶ፣ ምስ ኤርትራዊ ስሙር ሃገራዊ ሓይሊ፣ ምስ ዲሞክራሲያዊ ውድብ ዓፋር ቀይሕ ባሕሪ፣ ምስዚኦም ኢና ብምሕዝነት ንሰርሕ ዘለና። ምስዚኦም ኣርባዕተ ውድባት ጥራይ፣ ምስ ካልእ ዝገበርናዮ ምሕዝነት የብልናን። ዋላ ምስ ብሪገድ ሓመዱ ይገርና፣ ዋላ ምስ ካልኦት ውድባት ኣይገበርናን። ግን እዚ ህዝባዊ ናዕቢ እዚ ከይመውት ክዓቢ እንተኽኢሉ ከማን ኣብ ኤርትራ ከምቲ ዓንተወይ ዝተባህለ ሓደ ናይ ስትራቴጂ ዓወትና ነዚ ህዝባዊ ናዕቢ እዚ ምስቲ ናይ ኣብ ውሽጢ ዘሎ ህዝባዊ ህዝቢ እንድሕር ክንኣሳስሮ ዘይክኢልና ካብዚ ብመሸንጎጋ ከማን ክነውድቆ ኣይኮንናን ነቲ ስርዓት እኮ። ኣብ ኤርትራ ከምዚ ዝኣመሰለ ተቃውሞ ክመፅእ ኣለዎ ማለት እዩ። ስለዚ ኣብ ዝኾነ ይኹን ሃገር ህዝባዊ ምልዕዓል ክመፅእ ከሎ ኩሉ እቲ ናይቲ ህዝቢ ስምዒታት እዩ ዝመፅእ። ኩሉ በታ ናቱ ጭቆና እዩ ነቲ ስርዓት ኣንፃሩ ክቃለስ ዝትስእ ማለት እዩ። እዚኦም ከዓ ኣብ ትሕቲ ህዝባዊ ግንባር ብዙሕ ስቅያት ዘሕለፉ እዮም ማለት እዩ። ኣብ ውግእ ነይሮም፣ ተፈናቒሎም፣ ከይሰርሑ፣ ከይምርዓዉ፣ ከይመሃሩ ተገልጊሎም፣ ተኸልኪሎም፣ ኣብ ሃገራዊ ኣገልግሎት ኣብ ገለ እናበለ ኣሳቒዎም። ደቂ እዮም ዛቱ፣ ደቂ ተጋደልቲ እዮም። እንድሕር ብሓቂ ክንርኢ ደሊና ከማን ኣንፃሩ መፁ ኣለዉ ሕጂ። ስለዚ ነዚኦም ከመይ ጌርና ንእክብ? ነዚኦም ጥራይ ዘይኮነ ዋላ ነቶም ሰዓብቲ ናይቲ ህዝባዊ ግንባር ዘለዉ ኬድና ኬድና እኮ ክንከስቦም ኣለና። እንድሕር ስርዓት ለውጢ ከነምፅእ ኮይንና ሲ ዋላ እቶም ንኢሳያስ ዝስዕቡ ዘለዉ ደድሕሪኡ ዝጎዩ ዘለዉ ደገፍቱ ኣብ መወዳእታ መናበርትና እዮም ማለት እዩ። ኣብ ኤርትራ ክንነብር ተኮይንና ሲ ንዖም እውን ክንከስቦም ክንፀልዎም፣ ተዘይፀለናዮም ከዓ ምሳና ብዲሞክራሲያዊ ኣገባብ እናተወዳደሩ ዝነብሩሉ ኩነታት ክንፈጥር ኣለና ኢልና ኢና ክንቃለስ ዘለና። ብከምዚ እቲ ለውጢ ዝመፅእ እምበር ንሕና ጥራይ በቃ እቶም ሓደ ርእይቶ ዘለና ምስ ካልኦት ከይሓወስና፣ ንካልኦት ከይኣለና፣ ንካልኦት ክንከስብ ኢልና ከይሓሰብና ክንከይድ ኣይንኽእልን ኢና ማለት እዩ። ስለዚ ብሓፂሩ ንሕና እተን ምሕዝነት ዝገበርናየን ውድባት ፍሉጥ ጌርናለን ዘለና ፍሉጣት እየን። እዚ ከዓ ህዝባዊ ናዕቢ እዩ። ኣብቲ ህዝባዊ ናዕቢ ከዓ ንሕና ተራ ክንፃወት ኣለና ዝብል ርእይቶ እዩ ዘለና ንሕና ማለት እዩ። ኣብ ይኣክል እውን ከምኡ ኢና ጌርና። ኣብ ይኣክል እውን ከምኡ ኢና ጌርና። ይኣክል ምስ ተበገሰ ኣባላትና ኣትዮም ምስኡ ኮይኖም ደጊፎም ሆ ኢሎም ኣንፃርቲ ስርዓት ማለት እዩ። ዘይኣተዉ ከዓ ኣለዉ። ከም ናቶም መሰል እዩ፣ ናይቲ ኣባልሲ መሰል እዩ። ኣብቲ ህዝባዊ ምንቅስቃስ ክሳተፍ ድዩ ኣይሳተፍን ናቱ መሰል ኣለዎ። ንሕና ግን ከም ሰልፊ ነተባብዖ ኢና ክሳተፍ ንምባል እዩ። ወዲእ ኣለኹ። ተወሳኺ ቁሩብ። ኦኬ። ኣቦ ወንበር። ኦኬ፣ ኦኬ፣ ተኽለ ግን ነታ ናይ ኣሚን ክስታይ እንዳሓለና ብሕቶ። እወ፣ እወ፣ ኖ፣ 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 ኣነስ እዚ ምስ ብርጌድ ንሓመዱ ዘራኽበና ዝፈለየና እንታይ እዩ? እቲ ዘራኽበና እቲ ዝተገብረ ንሳቶም ዘካየድዎ ምንቅስቃስ ዓብዪ እዩ። ፈቲና ፀሊእና። ንሕና እዞም ኩሎም ውድባት ተኣኪብና ክንድኡ ክንድዛ ሓፃር እዋን ዓለም ኣየንቀሳቐስናን። ሙሉእ ጋዜጠኛታት ናይ ዓለም ብዛዕባ ኤርትራ ዕድል ረኺቦም ብዛዕባ ክፍኣት ናይ ኢሳያስ ክገልፁ ርኢና ኢና ማለት እዩ፣ ሰሚዕና ኢና ማለት እዩ። ስለዚ ናብቲ ቃልሲ ሲ ዓቢ ሓገዝ እዮም ነይሮም ማለት እዩ። ኣነ እዚኣቶም ሕጂ ሆሆ ኢሎም ክስታይ ገይሮም ንኢሳያስ ኣውፂኦም ንሶም ክመርሑ እዮም ዝብል ክስታይ የብለይን። ደገፍቲ እዮም ንሳቶም እውን መስለኒ ዕላምኦም። ኣነ ዝረኽቦም ኣለዉ ጥዑያት ሰባት ናይ ብሓቂ። እቲ ዕላምኦም ሓይሊ ናይ ዝተቃወሞ ናይ ምዃን እዩ። ዝዛረቡ ገለ ዝተፈላለየ ክህሉ ይኽእል እዮም። ስለዚ ሓይሊ እዮም ድማ ኮይኖምና ኣለዉ ድማ ፈቲና ፀሊእና። ሙሉእ ቃልስና ተቃሊሑ እዩ ብሰንኮም ማለት እዩ። ንሕና እንታይ ርክብ ኣለና ምስኣቶም? ደገፍ ኢና ንህቦም፣ ነተባብዖም፣ ንኣልዮም ማለት እዩ። ብቐዳማይ ገሊፅዎ ድዩ ኣይገለፆን ኣይፈልጥን። እንታይ ምኽርታት ከም ዝህቦም፣ ፖሊስ ክሳብ ክትሃርሙ ምስ ፖሊስ ክትጋጭዎ ከም ዘይብልኩም ዝብል ምኽርታት ከም ዝተዋህቦም እዩ። ሓገዝ ሃቡና እንተኢሎምና እቲ ውድብ ፈፂሙ ብውድብ ደረጃ ሓገዝ ኣይህቦምን እዩ። ገንዘብ ማለት እየ፣ ኣይህቦም የለን። እዚ ዓይነት ርክብ የብልናን። ከም ውልቀ ሰባት እቶም ኣባላት ዝኾንና ግን ክንሕግዝ ንኽእል፣ ናትና ጉዳይ። ከምቲ ሕጂ ክጥቀስ ዝፀንሐ ገሊኦም ኣብኡ ተሓዊሶም ምስኡ ክኸዱ ይኽእል። እዞም ሰባት እዚኣቶም ፍሉይ ምልክት ሂቦምና እዮም። ነታ ባንዴራ ጢልጢል ትብል ዝነበረት መሬት ሰማያዊ ብሰማያዊ ገይሮማ። ተቃውሞ እዚ ዘይበሃል ነቲ ናይ ህግደፍ ኣካል ዘርዓለ ተቃውሞ እዩ። ገለገለ ሰሚዕኩም እንተኮይንኩም ናይ ፍርሓት ናይ ስግኣት ክሳይ ዘሕድረሎም ነቶም ኣባላት እዩ። ስለዚ ንሕና ንድግፎም ኢና፣ ነተባብዖም፣ ንኣልዮም፣ ፋሕ ዝበልዮም ናብ ሓደ ክመፁ ዝፅዕሩ ኣለዉ። ናና ዘይኮኑ ዝፈልጦም ካልኦት ኣለዉ። ኣብ ሓደ መፂኦም ናቶም ኣመራርሓ ክገብሩ እዚታት ኣለዎም፣ ሓሳብ ኣለዎም። ስለዚ ክድግፉ መፂኦም ኣለዉ። ጎፋ ኢልና ንቅበሎም። ኩላህና ንኤርትራ ንሓስብ እንተኮይንና ነዚኣ ቻንስ እዚኣ ኣይንሕለፋ። ኣብ ውሽጢ ኤርትራ ብሸክ ዝተመርሐ ዝተበገሰ ምንቅስቃስ ናይ እስላም ጥራሕ ኮይኑ ተሪፉ ጥሂሙ። ሽዓ መዓልቲ መወዳእታ ናይ ኢሳያስ ምኾነት ነይራ። ሕጂ ድማ ከምኡ ዓይነት ከየጋጥመና ሕጂ እውን ናይ ኩላህና እዩ፣ ንኩላህና ዝጠቅም፣ ንቃልስና ዝጠቅም እዩ። ስለዚ ብዙሕ ክዛረብ ኣይደልን፣ የቐንየለይ። يا أخي ممكن قرماي، قرماي، أنا ما أعتقد جاوب على سؤالي. لا، نحن حسن لو سمعت التوجيه بتاعت أمين، نحن ما ممكن أنت تطرح رأي، تقول خطأ إنه أنتوا تكونوا هناك وتكمل كده. أعتقد ممكن تعطي رأي، وإلا ما هم بصدد، يعني. خلاص، أنا هعطي رأيي، هعطي رأيي. أنا خلاص، أنا ما آخذ دورك وآخذ رأيك. خلاص، ماشي، ماشي. ممكن. يوسف، طبعا كلهم أخذوا فرصة، حأبدأ بيوسف. يوسف. ኦኬ፣ ይስማዕ ኣለኹ ደ? ኦኬ፣ የቐንየለይ። እታ ርእይተይ ኣነ ኣቕሪብ እታ ደቕርብዋ ማለት እዩ፣ ለበዋ እያ ነይራ። እንተዘይሰሚዐ ኮይነ ብኣቦ ወንበር ገረዝግሄር ተወልደ ምናልባት ኢለ ተዛሪበ ነይረ። ግን እንታይ እየ ከዓ ደኣምነሉ ሕጂ እውን እንተኾነ ድሕሪ ናፅነት ድመፅእ፣ ድሕሪ እቲ ስልጣን ምስ ኣልገስናዮ ንመፅእ ዝብል ርእይቶ ልክዕ ናይ ህግደፍ ርእይቶ ኮይኑ ተሰሚዐኒ። ስለምንታይ ድብል ዘለኹ፣ ሰልፍታት ናፃ ርእይቶ ብዛዕባ ዲሞክራሲ ክትሓትት ከለኻ እቶም ጭው ዝበሉ ናይ ህግደፍ እንታይ እዮም ድሓቱኻ? እዚ ደኣ እሞ ድሕር ደሓር ዝመፅእ እንድዩ ዝብል ርእይቶ ኮይኑ ተሰሚዐኒ። ደሓር ኣብ ካልእ እውን እንተኾነ እንተ ደኣ እቲ ሰልፊ ወይ ዝኾነ ይኹን ውድብ፣ ሕጂ ካብ EPDP ወፃኢ ዘረብ ዘለኹ፣ ዝኾነ ይኹን ዋላ ኮኣሊሽን ምሕዝነት እውን እንተኾነ ኣብቲ ጉባኤኡ ዝገበሮ ኣብቲ ዝተረኸቦ ንዕኡ ወኪል ኮይኑ ክዛረብ ዘለዎ እቲ ኣቦ ወንበር ናይቲ ሽዑ ዝተመረፀ እዩ ማለት እዩ። ሕጂ ንዓናስ እንታይ ክጠቕመና ይኽእል? ክሳብ ሕጂ ኣነ ምናልባት ኣብዚ ቃልሲ ነዊሕ ገይረ እየ ዝብል፣ ስሒተ ከዓ ኣይብልን እየ። ኢንፋክት ጎይቶኦም ፅቡቅ ጌርካ ኢኻ ክስታይ ጌርካ። ኣንፎርቹኔትሊ እቲ ንሕና ነምፅኦ መራሒ ራእይ እንድሕር ደኣ ተገዲዱ ነምፅኦ ኮይና ደይሓሰበ ኮይኑ ነቲ ቃልሲ ክዕውቶ ዝኽእል ነገር ከማን ክሳብ ክንደይ እዩ ዝብል ምጥርጣር ኣሎ ማለት እዩ። እቲ ክኸውን ዘለዎ ቪዥን ዘለዎ ዕላማ ዘለዎ መራሒ ክተምፅእ እንከለኻ እቲ ዝበለፀ እዩ። ግን ኣነ እውን ተሓታቲ እየ ከም ማለት ከም ካባይ ኣትሒዝካ ማለት እዩ። ነዚ ቃልሲ ክዕወት እንተ ደኣ ኮይኑ እንተ ደኣ ብሓቂ ዝኣምነሉ ኮይነ ክሳብ መስዋእቲ እኮ ተኻይዱ እዩ ቃልሲ። እዚ ከዓ ቃልሲ እዩ። እንድሕር እቲ መራሒ ክመፅእ ኮይኑ ኣብዚ ኣሚኑ ዝብገስ መራሒ ክንረክብ ተስፋ ይገብር። ግን ምስ ኩሉ ተረድኦታተይ ስለምንታይ ከምኡ ይመፅእ መራሒ ንመርፅ ከለና ንዓባ በጃኻ ኣብ ዝኾነ ኮሚኒቲ ምሽ ዶ ፖለቲካዊ ውድብ ጥራይ ዘይኮነስ ዝኾነ ይኹን ኤርትራዊ ንዓባ በጃኻ ተመረፅ ገለመለ ገለ ክትከውን ኣለካ ገለ ስለ ንብል እቲ ጉዳይ መገምገሚ ይብሉን። ገዲድካ ትእትዎ ሰብ ከዓኒ ናይ ግድን ኣይኮነን ነቲ ንስኻ ትብሎ ከተግብሮ። ሕጂ እታ ለበዋ ናተይ ናብ EPDP ዝተመርኮሰት ኣይኮነትን። That's why ከዓ ኢለ ነይረ፣ ሶሪ እንተዘይሰሚዐ ኮይነ ሓው ኣቦ ወንበር ገረዝጌር ተወልደ ምናልባት ከምዚ መብፅዓታት ነይርዎ። ክንዕወት እንተኮይንና ክንግምግም ኣለና። ክንግምግም እንተኮይንና ከዓ ኣቐዲምና ኢና ዕላማታትና ክንሕንፅፅ ዘለና፣ ክንዕውቶም ዘለና። ኣነስ ንዓመታ እንታይ ክኸውን ኣለኒ እንተ ደኣ ኢለ ነብሰይ ፈሊጠ፣ ንዓመታ ምስ ኮነት ይግምግም። ማለት ኖርማል ኩሉ ሰብ ኣብ ሓድሽ ዓመት ከም ዝገብር የሊ መብፅዓ ይኣቱ ነብሱ፣ ድሕሪኡ ትመፅእ ዘላ ዓመት ከዓ ገይርዋ ድያ ኣይገበራን ከዓ የብል። ንሕና እኮ መተካእታ ናይ ስርዓት ኢና ንብል ዘለና። እንታይ ማለት ናይ መተካእታ ናይ ስርዓት? ንስርዓት፣ እዚ ስርዓት ብዛዕባ ሲስተም ኢና ንዛረብ፣ ኣነ ብዛዕባ ኢሳያስ፣ ብዛዕባ ሲስተም ኢና ንዛረብ ዘለና። ብዙሕ ምገለፅኩ ነይረ፣ ከምዚ ንሕና ካብዚ ስርዓት እዚ ዝሓሸ እዚ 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 ክነተግብር፣ ብዛዕባ ሕቶ መሬት ዲና ክንምልስ፣ ብዛዕባ ኤነርጂ ዲና ክንምልስ፣ ብዛዕባ ስራሕ ዲና ክንምልስ፣ ብዛዕባ መናብሮ፣ ብዛዕባ ሕክምና፣ ብዛዕባ ትምህርቲ ዲና ክንምልስ፣ መብፅዓታት ምስ ሃብናዮ እቲ ህዝቢ ኩሉ መብፅዓ ተካይዶ ተተግብሮ ማለት ኣይኮነን። That's politics። ኣትሊስት ግን እንታይ ትገብሮ ኣለካ ነቲ ህዝቢ? ተስፋታት ትህቦ ኣለካ። እዚኦም ተመፂኦም ከምዚ ክኾኑና እዮም ዝብል፣ እዚ እኮ ጎልስ እዩ። ኣነ ሕጂ ኣብዛ እታ ርእይቶይ ዝነበረት ናብ ናይ EPDP ማለት ጥራይ ደይኮነስ ከም ካልቸር ንሕና ንህዝብና እንኣትዎ መብፅዓታት ክህልወና እንከሎ እንተንኽእል ነና፣ this is my dream፣ ተዝከኣል ነይሩ ፕሮፌሽናልስ ሊደርስ እንዳተኸፈሉ። እፈልጥ እየ ኣብዚ ቃልሲ እዚ እንታይ ዋጋ ትኸፍል፣ እንታይ ካብ ውልቅኻ ክሳብታ ዘላትካ ኩነታትካ እንታይ ዋጋ ትከፍል ትኽእል፣ ከመይ ቃልስታት ከም ዝካየድ ዘሎ ምስዚ ኩሉ ተረድኦ፣ ግን ናብኡ ንምብፃሕ that's why ከዓ ምናልባት ያንግ ጀነሬሽን ከምቲ ሓው ኣቦ ወንበር ገረዝጌር ተወልደ መንእሰይ ከረክቦም እየ ክብል እንከሎ፣ እቶም መንእሰያት እውን ክርከቡ እንተ ደኣ ኮይኖም ናይ ኩልና መስዋእቲ የድሊ ነቲ ናቶም ሶሻል ኢሹስ ክንምልስ፣ ፋይናንሻል ብዝኾነ ይኹን ነገር ክንምልስ ክንክእል ኣለና። That's why ኣብዚ ቃልሲ እዚ እቲ መንእሰይ ናይ ሰንሰለት እቲ ቸይንስ ዝብተኽ ዘሎ እውን ካብዚ ገሊኦም ነቲ ቃልሲ ካብ መሰረታት ሒዞም መስዋእቲ ዝኸፈሉ ኣለዉ። ገሌና ከዓ ሃደምና ኣለና። ምክንያቱ ሕቶታትና ክምለስ ስለ ዘይከኣለ፣ ናትና ፕራይቨት ክስታይ ከማን ክምለሰልና ስለ ዘይከኣለ። ሕጂ እንታይ እያ እታ ናተይ ክስታይ? ስዋት ንሕና መብፅዓ ክንገብር ዘይክን፣ ድሕሪ ናፅነት ኢና መብፅዓ ክነምፅእ፣ ድሕሪ ስርዓት እዚ ምስ ኣልገስና ኢና ንሕና ከምዚ ኢልና ክንወዳደር፣ ከምዚ ኢልና ከም ሰልፊ ኮይና ንሕና ከምዚ ክንገብረልካ ኢና። ዋ ከመይ ጌርና ደኣ ንስርዓት ክነልግሶ? ስርዓት ብዛዕባ ስርዓት ኮይና ዛርብ ዘለና። እቲ ስርዓት ክገብሮ ዘይከኣለስ ንሕና እዚ ኢና፣ we are፣ ንሕና ዝሓሸ ኢና፣ እዚ ክንቅርበልካ ኢና ህዝቢ ኤርትራ ኢና ንብሎ ዘለና እኮ። እንታይ ኢና ክንቅርበሉ? ክንዳለው ከለና ናፅነት እኮ ከም ዝመስለኒ ንሻዕብያ እውን ህዝባዊ ግንባር እኮ እታ ናፅነት ዱብ ኢላቶም ብዘይ ክስታይ ኣትዮም ድዮም ክኾኑ ክእሉ ዋላ ኣትዮም ድዮም ክኾኑ ክእሉ ገሊኦም ብዘየገድስ ጥብ ኢላቶም። ስለዚ እታ ርእይቶይ ንEPDP ንሓው ኣቦ ወንበር ገረዝጌር ኣይኮነትን ነይራ፣ ከም ለበዋ ንሕና ብሕጂ እውን እንተኾነ እንተ ደኣ ጎይትኦም ንዓባ በጃኻ መርሓ ኮና ገለመለ ኢልና ከዓ ዘና ድልው ኣይኮንኩን ድሕሪ 4 ዓመት ጎይትኦም ምስ ኣልገስካ ስለምንታይ ከም ዘይገበርካ ኢለ ክሓተካ። ስለዚ we have to fight ከምዚ ዓይነት ሊደርስ መራሕቲ ኣብ ደንበ ናይ እዚ ደላይ ፍትሒ ክንረኽበሉ እንኽእል ሲ እንታይ እዩ ንምባል እዩ እምበር ፐርሰናሊ ወይ ምዚ ንሰልፊ ህዝቢ ኣይኮንኩን እንታ ርእይቶ ኣቕሪበ እያ። ለበዋ እያ ነይራ፣ ሚስ ተገይረ ከዓ I am sorry። ንሳ እያ እታ ሓሳበይ። መተካእታ ክንከውን እንተኮይና what is፣ እንታይ ኢና ክንትክእ እያ እታ ሕቶይ። Thank you። ኦኬ። ከም ለበዋ ሰለይ ከማን ኣይፅበነ። ለበዋ፣ ፅቡቕ ለበዋ። ኩሎም ውድባት እውን ኣብዚ ስለ ዘለዉ። ግርማይ፣ እንተፍቂድካለይ ግን ምናልባት ንእሽተይ ክብል ደልየ ነይረ ኣብዚ ዮሴፍ ዝበሎ። ምክንያቱ ዮሴፍ እንድዒ ከም እወ፣ ግን ኣሚን ክስታይ ከይትኸውን እምበር ዮሴፍ ዝስሕቶ ነገራት ሲ ዋላ እቲ ፕሮግራም ናይ ንእሽተይ ክብሎ ደልየ ኣነ። እቲ ለበዋ ፅቡቕ እንድዩ፣ ግን እንድዒ ዝኾነ ፖለቲካዊ መደብ ዕዮ ናይ ዝኾነ ውድብ ኣንቢብካ ዶ ቅድሚ ሕጂ ትብል ሕቶ ክሓተካ ደሊ። ምክንያቱ እዚ ኩሉ ትገልፆ ዘለካ ብደቂቕ መፃኢት ኤርትራ ከመይ ክትከውን ኣለዋ፣ ብከመይ ክትመሓደር ኣለዋ፣ እንታይ እዩ ገለ ዝብል ሲ ኩሉ እዚ ዝገለፅካዮ ክንዲ ሰለስተ ዕፅፊ ናቱ ኩሉ ተተንቲኑ ኣብቲ ፖለቲካዊ ፕሮግራም ኣሎ። ኣነ ዘለኽዎ ውድብ 100% ዝተኣማመነሉ እዚ ጉዳይ እዚ ከም ዘሎ ከምኡውን EPDP ናይ ብሓቂ እዚ ከም ዘለዎ ንፈልጥ። ካልኦት እውን ውድባት ብፍላይ እተን ዓበይቲ ውድባት እዚ ትገልፆ ዘለካ ኩሉ መፃኢት ኤርትራ እንታይ ክትከውን ኣለዋ፣ ብከመይ ክትመሓደር ኣለዋ፣ እንታይ ዓይነት ምምሕዳር ክህልዋ ኣለዎ ዝብል ራእይ ኩሎም ኣቐሚጦም እዮም ዘለዉ። እቲ ሕጂ ዘሎ ዘረባ ሎሚ ንሕና ንውስኖ ጉዳይ ዘይኮነ፣ ፅባሕ ንግሆ ብፓርላማ ወይ ከዓኒ ኣብቲ ድስቱር ናይ ኤርትራ ኣብኡ ብድሌትን ዕግበት ናይ ህዝቢ ዝረጋገፅ እዩ። ንምውሳን ኣይከኣልን እዩ። ከም ራእይ ላኪን ርእይቶና ብከመይ ዓይነት፣ እንታይ ዓይነት ምምሕዳር ክኸውን እዩ፣ ከመይ ክኸውን እዩ፣ ምምላስ ናይ ስደተኛታት ድዩ፣ ናይ ባሕሪ ጉዳይ ድዩ፣ ናይ መሬት ድዩ፣ ናይ ዝኾነ ይኹን ነገር ብትንታነ ተገሊፁን ተፃሒፉን ተዳልዩን ከም መደብ ከም ዕላማ ከዓ ንዝቃለሳሉ ዘለዋ ምዃኑ ክሕብረካ ደሊ። በስ ሽኩረን። ግን ኦኬ፣ ናብ ኣይፎን ኣሚር ይመስለኒ፣ ኢብራሂም እዩ። ኦኬ፣ ሽክረን ኡስታዝ ግርማይ፣ شكرا. طبعا أنا شوية ممكن أرجع في موضوع اللي طرحه أستاذنا إسماعيل. طبعا الموضوع مهم جدا، موضوع المفروض الناس تتناوله. حبيت أتكلم في الموضوع ده أو كمان في الأسئلة اللي انطرحت يعني. ورغم إنه فخامة أستاذنا أحمد علي أو إسماعيل أرد عليه، ولا منقستاب، أستاذ قرماي، ملكين، بوجودكم أقول الكلام ده شوية كنت بتردد هل أتكلم ولا ما أتكلم، لكن شجعت نفسي، ولا حتى إذا خطأ أقول يعني. طبعا سؤال مهم جدا، المفروض كل العقلاء تتناول هذا. ولا يهمك، ربنا يعزك يا أخوي. أستاذ، شكرا جزيلا. طبعا المفروض كل العقلاء، كل المناضلين يتناولوا هذا الموضوع، موضوع مهم جدا، لأنه هذا بيخص كل الأحزاب السياسية أو كمان العمل النضالي الموجود في المرحلة دي، كل الأحزاب السياسية الموجودة. أكيد السؤال ممكن رداه أستاذنا منقستاب، لكن بعض الإضافات يعني على حسب علمي أو كمان على حسب اقتناعاتي ذاته، لأنه أنا عضو حزب الشعب الديمقراطي الإريتري، من ضمن الأسباب اللي خلتني أكون عضو في هذا الحزب يعني. لو تتذكر أستاذنا إسماعيل، في فترة التسعينات تقريبا المجلس الثوري، تقريبا 95، 96، أنا قاعد أنسى التاريخ بالضبط. في الفترة دي كنا طلاب في الأردن وسوريا. كان في اتحاد طلابي تابع لمجلس الثوري. أظن بعد المؤتمر جونا الكوادر واجتمعوا بالجماهير، قالوا إنه المجلس الثوري عقد مؤتمر وطلع بمخرجات وحيحل كل الشيء النقابي، سواء كان اتحاد المرأة، اتحاد النساء، اتحاد العمال، اتحاد الطلبة، حيصبح حزب سياسي، وكل الفروع أو كمان حتكون كخلايا سياسية. في الفترة ديك أتذكر يعني، رغم إنه في الفترة ديك معروفة كانت اتحادات الطلابية تابعة للجبهة الشعبية واتحادات تابعة جبهة التحرير الإريترية، وكان المجلس الثوري يعني بالذات في الشرق الأوسط، في الأردن وفي سوريا. كان في نقاش كثير يعني. لما انطرح الموضوع هذا، اتحل أكثر شيء كان عندي معرفة فيه بالذات في اتحاد الطلاب يعني، أصبح جهجه، ما عرف وين يمشي، الاتجاه اللي يمشي فيها. كخلايا سياسية، الناس اللي كان تشوف نفسها سياسيين واصلت مع المجلس الثوري، والناس اللي كانت تشوف نفسها بعدت من السياسة، وحتى رجعوا في حضن الجبهة الشعبية، وكمان في سفارة الإريترية وكده يعني، كان ينظمها المنح الدراسية. في الفترة دي لما انطرح المجلس الثوري، اختلافات كثيرة كانت موجودة، بالذات الأحزاب اللي ما تغيرت من حركة تحريرية وما تحولت على أحزاب سياسية وكده يعني. ده أثر كبير كان موجود في مجلس الثوري، ثم بعدها تقريبا غير في المؤتمر اللي بعده، غير، وثم بعدها أصبح عنده مكتب عسكري وفتح هنا. المهم تحولت، رجع للحركة التحررية. هذا كلها تضارب كانت موجودة بتذكرها في الفترات يعني. جينا في بعد انشقاق المجلس الثوري، حزب الشعب، بالذات حزب الشعب، بعد اللي حصل في المجلس الثوري، كان في طروحات يعني كاستراتيجية كيف ممكن نواجه النظام في حالة الضعف الموجود، الحزب، أو كمان في حالة الضعف الأحزاب السياسية لمواجهة النظام. من الرؤية دي كانت مسألة العمل السياسي كحركة سياسية، كحركة بالطريقة، أو كمان الحراك السلمي، كانت وضعت أشياء كثيرة يعني، من ضمنها مسألة الشيء كان العواقب اللي كانت موجودة، مثلا مسألة قبل التحرير إريتريا جبهة وجبهة التحرير، الجبهة الشعبية والمسائل زي هذه، ومسألة الشعب الإريتري أصبح إنه كره مسألة الحروب ودفعت ثمن كثير، واليوم ما أظن الأم الإريترية تضحي بأبنائها بحروب في المرحلة هذه يعني. شنو هي المخرج اللي كان بيكون موجود؟ نحاول إنه نتناسى التاريخ قبل 91 ونبدأ كحركة سياسية وتنادل وتواجه كل، يعني في الفترة دي طبعا بعد الألفينات كمان، بعد ظهور الانشقاقات في داخل الحزب الحاكم، سواء كان مجموعة 15 إلى ما آخره، والأشياء هذه لما ظهرت، كاستراتيجية أخذ الحزب إنه يتحول كحزب سياسي ويضم كل الإريتريين، ما تكون عايق التاريخ، كمان التاريخ الماضي في نضالنا أو كمان في مواجهة النظام. من هذا المنطلق الحزب الشعب الديمقراطي أخذ هذا مسألة كسياسية، كحركة سياسية موجودة وتضم كل الناس، وقدم دعوة، سواء كان على مستوى أفراد أو كمان سواء كان بغض النظر تاريخه، يحاول إنه اللي يعارض النظام يكون فيه. لكن هل نجحت هذه الرؤية؟ أنا باعتقادي حزب الشعب ذاته دفع فيها الثمن، لأنه بين المعارضة بعد التنظيمات السياسية لسه ما تحولت على الحركة السياسية، ولسه محتفظة كحركة تحررية واتهامات وإلى ما آخره. وهذا كانت تضعف الاستراتيجية اللي كان طرحها الحزب في الفترة ديك. كيف ممكن تقرب، تنسى زملائك أو كمان أصدقائك المناضلين القدامى، تتوجه للأعداء حزب الجبهة الشعبية، مجموعة مسفن حقوس وأدحنوم إلى مجموعة حاجات زي دي لما جات كلها دي، كانت الصراع يعني بين المعارضة بحد ذاتها. هذه بقت عرقلة في وصول للاستراتيجية اللي كانت موجودة، وأصبح الصراع بدل يكون مع النظام الإريتري، وأصبح صراع في داخل المعارضة الإريترية بين الاتهام، بين الجهات متخالفة، إنه مثلا ترفعوا راية بيضاء وإلى ما آخره، وحتى ما وصلنا في المؤتمر الأخير لأواسا. دي عواقب عموما اللي واجهتها المعارضة الإريترية، على الأخص حزب الشعب الديمقراطي، والانشقاقات اللي حصلت سواء كان في الحزب، سواء كان اللي حصلت، يعني حتى الكوادر اللي كانت موجودة في داخل حزب الشعب الديمقراطي الإريتري بعد ما جاء مسفون ولا مجموعة وكده، ما خرجت من مسألة. صحيح نحن طرحنا مسألة نتناسى إنه التاريخ القديم الجبهة الشعبية، لكن ما تناست، يعني في نفوسهم لسه كانت موجودة، وحصلت الانشقاق. يعني أي كلام تقول ممكن بحيث تجرح وكده، يعني رغم إن الحزب حتى استراتيجية واضحة، وحتى قبل إنه تكون عالمين، ممكن تطبيق الدستور 97 والشعب هو اللي حيختار، حاجات تنازلات كثيرة عمل من أجل الوصول للهدف لإسقاط النظام. لكن هذه كانت صعوبة كبيرة، ولحد الآن يواجه بها الحزب من هذه الاستراتيجية اللي طرحها، يعني ما قدرت تتفهمها تنظيم أخرى يعني. في المؤتمر الأخير، لكن رغم إنه هذه المواجهات أو كمان هذه مواجهات من السياسيين والكوادر والأحزاب السياسية، لكن رأينا فعلا الاستراتيجية لها أثر، يعني الحركات أو كمان الثورة الشعبية اللي ظهرت في سواء كان برقد محمدو، يأكل، ومجموعات كثيرة اللي ظهرت تطالب كحركة شعبية وتطالب بحقوقها وإسقاط النظام، رغم إنه في فوضات كثيرة موجودة. لذلك الحزب أنا بعتقد إنه قدر لسه موجود في هذه الاستراتيجية الرسمها في 2006، وبعتقد هذه ثمارها اللي قاعد نشوفها حسي في المرحلة الحالية. يعني بعتقد دي اللي شفناها في المرحلة دي يعني. أما إذا رجعت، بس طولت معلش أستاذ قرماي، لأنه في فترة التسعينات اللي ذكرتها دي، أنا من الناس اللي كنت يعني برؤية المجلس الثوري اللي طرحها إنه تتحول يعني كل نقول مثلا النقابات اللي كانت موجودة في داخل التنظيم تتحول على الخلية السياسية. من ضمن الناس اللي كنت بقول هذه خطوة فعلا توصلنا للهدف، لكن بعد غياب طويل، لكن شفتها في حزب الشعب الديمقراطي الإريتري. ده شوية رد، لكن إذا تعديت لبعض الأشياء إذا موجودة ممكن تصحيح بسيط كمان ممكن نتمنى. شكرا أستاذ. شكرا، شكرا. تعقيب دقيقة قرماي. نحن دلوقتي خرجنا من الأمسية تماما. بس دقيقة، دقيقة، ما أكثر من دقيقة. أوكي. أوكي، أوكي. يعني أول شيء، شكرا، يعني أشكرك شكر عميق، يعني دي اللي كنت بنتظره، يعني فعلا، يعني أنا الهدف من طرح هذا، يعني بالضبط هو هذا، يعني وشكرا جزيلا، كفيت يا أمير، يعني والله، يعني ما خليت حاجة، يعني وطبعا هي التجربة، يعني الجزئين ذاته، يعني اللي صار EPDP واللي صار جبهة الإنقاذ، يعني بعد الانشقاق، يعني احنا واجهنا يعني معضلة، يعني بعدين كمان الرؤية ما كانت واضحة، يعني إريتريا دي، الحكومة أو كمان اللي كونت يعني بعد 91، ما كنا نعتقد يعني أنها حتمشي نفس الاتجاه، وهذا النقاش هذا كان بدأ، يعني حتى يعني فيما بعد، يعني ما تطور إلى جبهة الإنقاذ برضو في مؤتمره في 2004، يعني في السودان، يعني كان مسودة، يعني كنا طرحنا هذا الموضوع هذا، يعني لكن في خلال سنتين يكون تحول، يعني لأنه بالطريقة اللي كنا ماشيها كجبهة، يعني كتكوين جبهجي ما ممكن يمشي، يعني وهذا الكلام هذا يعني برضو في اتجاه الثاني استمر، يعني ممكن يعني في اتجاه ما تطور إلى EPDP أو كمان إلى حزب الشعب، هو أفضل، يعني هو مشى هذا بالطريقة اللي كنا نناقشها، يعني أنا كنت ذكرتها، يعني كان خلاف، يعني في مؤتمرين، يعني في مؤتمر الرابع وفي المؤتمر الخامس، يعني طرح في مؤتمرات وانقسمنا على أساس إنه لا، نحن بكونفرشن أو كمان بالتحول، يعني ما يصير، يعني لازم نحن ندي نفسنا وقت ونبني من تحت إلى فوق حزب، يعني من الخلايات من جديد، يعني من جديد، يعني. فأنا كنت في هذه الموقع، يعني وفعلا يعني ما حسم الموضوع، لكن هسه بقى المهم هو يعني وبارك الله فيك، السرد صحيح، ونحن كنا طبعا نحن نتابع يعني الأحداث اللي قاعد تمشي ومشاكل اللي واجهته، بس أنا حبيت يعني هذا أطرحه هنا يعني لأنه مناسبة إنه مؤتمر رابع للحزب يكون يعني مدة كافية هي عشان يعني عشان يتكلم أو كمان يقيم نفسه ويفيدنا نحن يعني كشو اسمه يعني، لأنه يعني برامج سياسية ما مجمدة يعني، هي ديناميكيات موجودة فيها وأطروحات موجودة فيها، ممكن تقدم نفسها كخيارات يعني، كخيارات معينة الناس ممكن تشوفها يعني. وهذا هو، وشكرا جزيلا قرماي، وشكرا شكرا يا أمير، ده هو اللي كنت أنتظره. يا شكرا شكرا، كفيت وكفي يا أخوي، شكرا جزيلا. ويغني لي قرماي ودي له أستاذ سيد. ሽክረን ሽክረን። ሰላም እንደገና። ሓንቲ ሕቶ ክሓትት እሞ መንግስቲ ኣብ ተዝምልሰለይ ደስ ምበለኒ ነይሩ። እዚ ኩሉ ሓጎጥጎጥ ንብሎ ዘለና ፀገም ንረኽቦ أستاذ سيد، هو ما موضوع أسئلة موجهة للناس زي لا لا لا، just as a matter of discussion. تقدمها بس انت إذا حب هو يرد موضوع ثاني. That's fine, that's okay, that's okay, no problem. شكرا لك حبيبي. Yeah. ምክንያቱ ሲ እዚ ኩሉ ፀገም ዝረክበና ዘሎ ሲ are we not really sort of stuck ኣብቲ ናይ ጎሪላ ሜንታሊቲ? ብጎሪላ ሜንታሊቲ ነዚ ዘሎ ኩነታት ነዚ ዘሎ ዘመናዊ ፀገማት ክንፈትሖ ንፍትን ኣለና። We need to have a change of gear, change of mind, change of heart and change of policy ዶ ኣይመስለካን? ምክንያቱ ንነዊሕ ግዜ ብሓደ ጉጅለ ጥራይ ዘይኮነ ብሓደ ሰብ ኣምር ናይ ሓደ ሰብ ዝኸይድ። ቀደም እንታይ ይብሉ ነይሮም ኣብ ሜዳ ከሎ ኣብ ጉባኤ ዝፀደቐስ ኣብ ጉባኤ ይፈርስ፣ ሕጂ ድማ ኣብ ቴሌቭዥን ዝፅደቆ ኣብ ቴሌቭዥን የፍርሶ። ሕጂ ንሕና ድማ we are more or less following his footsteps rather than changing different tune። ምክንያቱ እቲ ህዝቢ እንታይ እዩ ዘሎ ኢልና ዕሙቕ ዝበለ መፅናዕቲ ዝገበርና ኮይኑ ጽቡቅ። Whoever wants to come forward is welcome. شكرا لك أستاذ ود شريف، أستاذ عبد الله شريف. يا السلام عليكم ورحمة الله مرة أخرى. أنا شخصيا لا أتوقف مع مواقف الأفراد وتصريحات الأفراد يعني بطبيعتي، لكن يهمني مواقف وخطابات وتصريحات التنظيم السياسية التي تطرح نفسها كبديل أفضل. هي مسؤولة، ونحن عندنا مشكلة دائما بس هتكلم عليها بعدين. لكن هذا التنظيم السياسية مفروض زي ما قال الأستاذ حسن مير، يكون عندها شروط لدعم أو للوقوف بجانب أي حراك. يعني أبسط الأشياء أنه أي جماعة ما يكون عندها خطاب سياسي موحد، تدعو يعني تلتزم بوحدة الأرض ووحدة الشعب، مفروض لا ندعمها. مفروض التنظيم السياسي من وجهة نظري لا يدعمها ولا يقف بجانبها، وممكن يكون الإجابة بتاعه لو سئل كإجابة دبلوماسية يقول ممكن نحن قاعد نراقب هذا الحراك، لكن لا يصل إلى أنه نحن ندعم هذا الحراك اللي هو حراك لا يستطيع التنظيم حتى يحدد أهدافه يعني، ولا يعرفه يعني. يعني كم زي ما قاعد يقولوا الجماعة هو حراك فيه هذا وفيه ذاك وفيه كذا. طيب أنا أي حراك فيه هذا وذاك المفروض أنا لا أقف بجانبه، أراقبه فقط، لكن لا أصل إلى مستوى دعمه ولا مستوى لمجرد أنه هذا حراك قاعد أزعج النظام في أسمرة، ولمجرد أنه هذا الحراك جعل من كل العالم يتحدث عنه كما يكرر دائما في حديثنا. العالم على فكرة يتحدث عن المجرمين أيضا. يعني سبتمبر 11 هي حركة أو عمل إجرامي، العالم كله تحدث عنه. فتأييد هذا العمل الإجرامي مسألة غير سليمة. ده واحد. اثنين، نحن يعني أنا مش قادر أفهم يعني هذا الحراك، حراك برغيد نحمدو مثلا، لو في المقابل في حركة إسلامية قامت وقامت بعمل تحدث عنه هذا العالم كله، نتيجة مثلا احتلت نصف إريتريا وأعلنت بشكل معلن موقفها أن إريتريا للمسلمين فقط، ومن أراد أن يعيش في مجموعة منها، لو قالت بهذا الخطاب اللي هو نسمعه، هذا الخطاب مسموع في برغيد نحمدو باي ذا واي، ومسموع وبشكل معلن والناس تتجاهله. هل التنظيم الإسلامية، التنظيم السياسية حتدعم هذا الحراك بمجرد أنه قاعد يهدد النظام في أسمرة؟ وأخيرا، باختصار شديد، أنا شخصيا أؤمن أي حراك إريتري ليس لديه خطاب سياسي موحد ويؤمن بالوحدة الإريترية أرضا وشعبا، هو حراك زي ما يقولوا بالإنجليزي the bridge to nowhere، ما حيصل لأي إنجاز. يعني أنا شخصيا عشان كده أنا لا أتوقف مع جماعة برغيد نحمدو حسب خطاباتهم ويأكل وغير ومش عارف إيه، لأنه خطاباتهم أنا ما بشوفها خطابات ناقصة. فبالتالي لو عندي مؤاخذة في حزب الشعب، وقوفه مع جماعة برغيد نحمدو بهذا الشكل، أنا ما عايز أسميه ساذج، بس هو ساذج سياسيا، بشوفه وقوف غير سليم. وشكرا جزيلا. شكرا أستاذ عبد الله. أستاذ برهان رد. برهان رد. برهان. ሰላማት፣ ከመይ ኣምሲኹም? ደሓን ዶ ኣምሲኹም? መርሓባ። የቐንየልና። መርሓባ። እዞም ናይ ሕዋር ዘለኹም ነዚ ዝቐረብኩምልና ከምኡ ክንብል ኣብ ፓልቶክ ከለና ሲ ሰላም ካብ ላዕሊ ንታሕቲ ኢና ንብል ነርና። ጆሃራ ከምኡ ኢላ ትደግም እያ ኩሉ ግዜ። ኣላ ዶ ጆሃራ? የላን፣ ደቂሳ እያ ትኸውን። ኣላ ኣላ። ቀጽል። ተጋዳላይ በሎ በጃኻ። ግዜኻ ድሓር ወሲድኩምለይ ከይትብል። ክንደይ ድዩ እቲ ግዜ? ከም ድላይካ እዩ ወዲ። ብሓይልኻ እዩ ኮይኑ እምበር ግዜስ ውሱን እዩ፣ ፍሉጥ እንድዩ። እንታይ ኩሉ መዓልቲ ድዩ? ኣነ ርእየዮም 5 ደቂቕ 3 ደቂቕ ክዛረቡ እየ ሰሚዐ ነይረ። 5 ደቂቕ 10 ደቂቕ ክዛረቡ ሰሚዐ ነይረ። ብፍላይ ኣብ ሰላም ከይውዳእካ። ሕጂ እታ ግዜኻ ወዲእካያ በሎ ሕጂ። ኣሚር ሰዓት ክዛረብ ሰሚዐ ነይረ። ስለዚ ኣነ ገለ ቁሩብ ተይሲ ሰለል በልና። ሕቶ እዩ ናተይ ዳርጋ ኣክቹዋሊ ገረዝግሄር ብቐዳማይ ከማን ከምኡ ኢልዎ ነይሩ፣ ኣቦ ወንበር ገረዝግሄር ይቕረታ። እንደገና ከዓ ተኽለ መለኪን ከዓ ደጊምዋ ነይሩ። ብዛዕባ እዚ ብሪጌድ ንሓመዱ ዝበሃል ዘረባ እንድዩ። ንፖሊሲ ምኽሪ ንህቦም ቅድም ቀዳድም ኣብኡ ኣለና ዝብል ዘረባ ነይሩ። ሳሴ ሓደ ናይ ውልቀ ሰብ ናፅነት እዩ ይብሎ ነይሩ መንግስተኣብ ከማን። ክርዳእኒ ይከኣለን ንሱ እዚ ዓይነት ኣሰራርሓ እዚ። ግን ብዘይ ብኡ ንብርጌድ ንሓመዱ ንድግፎ ኢና ዝብል ዘረባ ኮይኑ ንመኽሮ ኢና ከዓ ዝብል ነይሩ ማለት እዩ። ሕጂ እንታይ እቲ ምኽሪ ንፖሊስ ሲ ኣይትተሃራርሙ ኢኹም ምስ ፖሊስ ዝበሃል ዘረባ ኣሎ። ከም ዝርዳእኒ ንዓይ ዘይጎንፃዊ ምንቅስቃስ እዩ ናይ EPDP። ሰበዲር ሰላማዊ እዩ ማለት እዩ። ሕጂ እንተ ደኣ ንብርጌድ ንሓመዱ ንድግፍ ኮይና ሲ ንፖሊስ ኣይተረሙ እንድሕር ኮይኑ ሲ ነቶም ናይ ህግድፍ ኣባላት ዘለዉ ግን ክትትብዎም ትኽእሉ ኢኹም ማለት እዩ። ዳይሬክት ትራንስሌሽን ንሳ እያ። ብኻልእ መንገዲ ከዓ ክሪኦ ከለኹ እዚ ብርጌድ ንሓመዱ ዝተሃራረም ዘሎ ኣካል እቲ ኣብ ውሽጢ ዘሎ ሃገር ብዝተኻእሎ መጠን ኣብ ነንሕድሕዱ ሕብረተሰብ ኤርትራ ክተሃራረም እዩ ዝሕልን። እዚ ከዓ ተመክሮ ኣለና፣ ውግእ ሕድሕድ ነይሩ እዩ ማለት እዩ። ሕጂ እውን ሰባት ብሰንኪ እዚ ናይ ብርጌድ ንሓመዱ ክቕተሉ ጀሚሮም ኣለዉ። ነዚኣ ሲ ከመይ ክትትርጉምዋ ትኽእሉ እየ ክብል ደልየ ኣነ። እዞም ናይ መንግስቲ ኣባል ኣሎ፣ ዋላ ተኽለ መለኪን፣ ዋላ ግርማይ፣ ዋላ ጎይትኦም፣ ዋላ ኩልኹም ኣለኹም። ኣሚር ከይተወሲኹ ኩልኹም ንስኻትኩም ኣለኹም። ሕጂ እዚኣ እታ ፅፍፍቲ ዝኾነ ዘረባ ክሰምዖም፣ ካልኣይቲ ነይራ ብዛዕባ መን ሽሙ እዚ ወዲ ዮሴፍ ይመስለኒ። ዮሴፍ ድዩ ሽሙ ሓቀይ? ዝዛረባ ዝነበረ ሲ ዘይንሰምዕ ኢና ገለ ማለት እዚ ክንገብር ኢና ዝብል ዘረባ ዘምፃ ሲ it was a correct answer እያ። ግን ነፍሲ ወከፍና ከዓ ንዕኡ ክንሓስብ ክንክእል ኣለና። ጥራሕ ውድባት ኣይኮናን ክሓስባ ዘለወን፣ እቶም ካልኦት ነፃ ዝኾንና ኣካላት ከዓ ክንሓስብ ክንክእል ኣለና። እዚኣ ከዓ ነይራ። ሳልሰይቲ ክውደቡ ኣለዎም ዝብል ዘረባ ተምፅእ ነይርካ፣ ግርማይ ኢኻ መስለኒ። ምውዳብ ተኣሽሙ ኣይኮነን ማለት ሲ ወሳኒ ኣይኮነን። ኣብ ሓደ እቶም ኣብኡ ዘለዉ ኸ ንምንታይ ሕማቓት ዝኾይኖም እዮም ካልኦት ሰባት ክውደቡ ዘለዎም ዝበሃል ዘረባ ዝመስል ክርዳእኒ ይከኣለን። ንስኹም ሰለስቲአን እዚአን ክትምልስወን እንተኽኢልኩም። ኦኬ፣ እቲ ሕቶ ኣብታ ቀዳመይቲ ሕቶ ተደጋጊሙ ተመሊሱ እንድዩ። ኣይተመለሰን። ንሕና ከዓ ኣብዚ ካብ ኣይሰማዕኩን ኣነ፣ ስለ ዘይሰማዕኩ ሲ ይሓትት ኖ ኖ ኣለኹ። ገረዝጊሄር መሊሱ። ኖ፣ ገረዝጊሄር ዝመለሳ እያ እኳ ሕጂ ተደጊማ ዝሪኣ ዘለኹ። ኣብኡ ኣለና፣ እንደገና እውን ንዕኦም ንምኽሮም ኢና። ሕጂ እቲ ብዝኾነ ኣነ ሳዕቤኑ መልስ እየ ዝብለካ ዘለኹ። ነቲ ሳዕቤኑ ክመፅእ ዝኽእል ሳዕቤን መልስ እየ ዝብል ዘለኹ። እምበር ገረዝጊሄር ከምኡ ኢሉ ተዛሪቡ እዩ፣ መለኪን እውን ሕጂ ከምኣ ኢሉ እዩ ተዛሪቡ። እወ፣ ሕጂ እንታይ ኢና ክንብል ፀኒሕና ቅድም ኣቢልና፣ ዋላ እውን ኣነ ኣብታ ናይ ኣሚን ዝሃባ ተውጂህ ኣብኣ እየ ነይረ። ንሕና ኣብቲ ዝተባህለ ርእይቶ ክንህብ ንኽእል ኢና። እቲ ዝነበረ ምሸት ብዛዕባ ጉባኤን ውፅኢታቱን ዓወታቱን ንምግላፅ እዩ ነይሩ። ኣብኡ ዝተመርኮሰ ሕቶታት ከዓ ነይሩ፣ ምስ ዝተተሓሓዘ ሕቶታት እውን ነይሩ። ሕጂ ግን ኣብዚ ደጊምና ሕቶን መልስን እንተ ደኣ ኮይኑ ከም ኣጋይሽ ጌርካ ክመፁ ኣለዎም፣ ዝተዳለወ መደብ እውን ክህሉ ኣለዎ። እቲ ዝተባህለ መልሲ ግን ኣነ መስለኒ ተዋሂቡ እዩ እቲ መልሲ። ኣይተዋሃበን። ኣነ ዝሓተትክዎ ሕቶ ኣይተዋሃበን። እንታይ ነይሩ? ሕጂ እንተ ደኣ ክትምልስ ትኽእል ኮንካ ምልስ ትኽእል እየ በል። ኣይምልስን እየ፣ ኖ፣ ኖ፣ እዚኣስ ኣይምልሰላን እየ ትብለ እንተኾንካ ኣስውር። ደሓን፣ ኣነ ሕጂ ኣየጥዕመለይን፣ ኣካያድን መላስን ክኸውን ኣይክኽእልን እየ። ከምኡ ኢልካ ትምልስ፣ ከምኣ ትብል እሞ ደሓር ግን ትከላኸል ኣይትፈትን። ደሓን፣ ፍቓደኛታት እንተ ደኣ ኮይኖም፣ ሕጂ እውን ፍቓዶም ኢና ንሓትት። ሓንቲ ካብተን ዝበለን እወ፣ ሓንቲ ካብ ሰላማዊ እተን ዝበለን ሕቶ ከነፅር፣ ብፍላይ ሓንቲ ብንፅርቲ ክትምለስ እውን ዝድሊ፣ ንፖሊስ ኣይትህረሙ፣ ንኻልእ ግን ህረሙ ዝብል ነገር ከም ዘይነበረ ወይ ከምኡ ዘስምዕ ነገር እውን ከምኡ እዩ ዘስምዕ እየ ዝብለካ ዘለኹ እምበር ኢሉ ይበልኩ። እወ፣ ሕጂ ተኽለ ክትምልስ እወ፣ ክምልስ እኽእል እየ፣ እወ። ኦኬ። እወ፣ እታ ዘረባ ፍቓደኛ እንተኮይንካ። ንምዕዶም ዝተኻእለ መጠን ብዙሕ መንገድታት ከም ዘሎ፣ ሰላማዊ ሰልፍታት ብዝተፈላለዩ መንገድታት ጌርካ ትቃለሰሉ መንገድታት ከም ዘሎ፣ እንተ ኣብ ግጭት ኣትዮም ድማ ንፖሊስ ክትንክፉ ከም ዘይብሎም፣ እንታይ ሳዕቤኑ ከቢድ ከም ምዃኑ እዚ ከነረድኦም ኢና ንፍትን። እንታይ ኣብዚ ምዕራብ ንፖሊስ ምህራም ማለት መንግስቲ ምህራም ዓቢ ክስታይ እዩ ዘለዎ እዩ ኢሉ ማለት እዩ። እታ ካልኣይቲ ሰላማዊ ትብል ኣብታ ናይ ቀደም ውሳኔና ኢኻ ዘለኻ ማለት እዩ። ተመሓይሹ እዩ። መንግስቲ ኣብ ኣቦ ወንበር ከለኻ ድዩ ዋላ ጌጋ እንድዒ። ሽማግለ ወፅያ ከመይ ከም ዝኾነ ብክትዓትን ብክስታይን ብመፅናዕትን ናይ ክልቲኡ ተቐባልነት ኣለና ኣብቲ ቃልሲ ኣብ ኤርትራ ዝምልከት እዩ። ስለዚ ብወላ ኣድማዒ ዝኾነ ዓመፅ ዘለዎ ክኸውን ይኽእል እዩ። ኣብቲ ናይ ቅድም እውን እንተኾነ እቲ ሰላማዊ ዝብል ፈፂምካ ኢድካ ኣሲርካ ትፅበ ማለት ዘይኮነ፣ ነቲ መንግስቲ ከድምዓሉ ዝኽእል ገለገለ ስጉምትታት ክውሰድ ከም ዝኽእል እውን ኣብ ግምት ዘእተወ እዩ ነይሩ ዋላ ቅድም እውን። ስለዚ ሰላማዊ ጥራሕ ኢልካ ሓንቲ ነገር ከም ዘይግበር ኢድካ ኣኻኺብካ ኣኪብካ ትኸደሉ ዝብል ጌጋ ኣረዳድኦ ተረድኦ እዩ ክብለካ ፈቱ ማለት እዩ። ካልእ እንታይ ነይራ ትምለሽ ግርማይ? እንታይ ነይሩ ጀኩ? ወይ ባቡረይ ባዕልኻ? እሰን እየን መስለኒ። እታ ካልእ እቲ ናይ ውግእ ሕድሕድ፣ ተኸለ መለኪ፣ ከምዚ ትብሎ ዘለኻ ሕጂ ከማን ዋላ ደጊምካ መሊሽካ ውግእ ሕድሕድ ሲ ሸለል ኢልኩም ትርእይዎ ማለት እዩ። ኣብዞም መንጎ ክልተ ኣካላት እዚኣቶም ኤርትራውያን ዘለዉ ዓንተ ወይ መንግስቲ ኣፍ ከማን ፅቡቅ ገይሩ ገሊፅዎ ነይሩ። ንሕና እኮ ነቶም ብርጌድ ንሓመዱ ጥራሕ ኣይኮናን፣ ኩሉ እቲ ኤርትራዊ ዋላ እዞም ሕጂ ዝበኣሱ ዘለዉ ናይ ህግደፍ ከማን ምሳና ክንገብሮም ኢና ዝብል ዘረባ ኣምሊቑ ነይሩ። And I appreciate this። ኣብኣ ተሓጒሰሉ ኣነ። ሕጂ ትብሎ ዘለኻ ግን እንተ ደኣ ከምኡ ኮይኑ ግጭት እንተ ደኣ ኣሎ ኮይኑ ክተሃራረሙ ኣለዎም ዝብል ርእይቶ ኣሎ። ኣብ እንታይ እቲ ሽግር? እቲ ሽግር ኣብ ኤርትራ ኣብ ነንሕድና ናይ ምትህርራም ክስታይ እዩ ዝኸይድ ኩሉ ግዜ። ካብ ህግደፍ ብዝመፅእ ይኹን ዋላ ንሱ ናቱ ሳዕቤን ይኹን ብዘየገድስ ኣብ ነንሕድና ምትህርራም እዩ ዘሎ። ሕጂ እዚ ከምዚ ትገልፆ ዘለኻ ተኽለ መለኪን እቲ ምትህርራምሲ ውግእ ሕድሕድ ምዃኑስ ቁሩብ ሸለል ኢልና ኣለና ማለት እዩ። ምዃኑ ከርእየካ ዝኽእል ከዓ ዴጃ ኣብ ምቅትታል በፂሖም ኣለዉ። ሕጂ ኦኬ፣ ኦኬ። ዝኾነ ኮይኑ ኣነን ንስኻን ይስምዓና ኣለን ማለት እዩ። እቲ ንሳቶም ዝስምዖም ዘሎ ከምኡ ኮይኑ ይስምዓኒ ንዓይ። እቲ ኦኬ፣ ራይት። እዚኦም ኣብዚ ዘለና ይስምዓና የለን ኮይኑ ይስምዓኒ። ራይት፣ ተኽለ መለኪን መልቲ በፂሑ ኣሎ። ግን ብዝኾነ ዝኾነ ይኹን ሰላማዊ ኣገባብ ቃልሲ ክዝበሃል ከሎ ውሽጢ ጎንፂ ዘይብሉ ተራእዩ ኣይፈልጥን ኣብ ታሪክ። ግን ነቲ ክግበር ክመፅእ ዝኽእል ጎንፂ ሚኒማይዝ ናይ ምግባር ፃዕርታት ክካየድ ኣለዎ ተዘይኮይኑ። ትማል ኣብ ቅድሚ ዓይንና ብርሃነ ኣብ ፈረንሳ ዝተኻየደ እኮ ሰላማዊ ኣገባብ ቃልሲ እዩ ነይሩ። ሰላማዊ ሰልፊ ክገብሩ እዮም ወፂኦም። ማካይን ከንድዱን እስታይ ከብሉን ኣይኮኑን ከይዶም። ግን ካብዚ ወፃኢ ኣይኮነን። ዋላ እቲ ሊበራል ስርዓታት እውን እዚ ኣገባብ እቲ ከጓንፍ ምዃኑ እውን ኣብ ግምት ዝኣቱ እዩ። ምክንያቱ ባህሪኡ ከምኡ እዩ። ዘርኡ ዘርኡ የዕብዮ፣ መምህር ዘርኡ። ይቕሬታ፣ እወ ኣለኹ። እወ። ናባኻ። Okay, thank you very much. Then I don't know ዋላ ቅጥዑ እውን ክሕዞ ኣይከኣልኩን ኣለኹ። ግን ካብቲ ዝለዓል ዘሎ ሕቶታትን ዝወሃብ መልስታትን ሓንቲ ሕቶ ከልዕል ዝደሊ ማለት እዩ። ንሱ ከዓ እንታይ እዩ? ብዛዕባ ብርጌድ ንሓመዱ እዩ። ከምቲ ግርማይ፣ I think ኣሚኖ ይመስለኒ ኣፀቢቑ ብዛዕባ ውድብን ሃገራዊ ፕሮግራሙን ብንፁር ዝቐረበ ምዃኑ ኣቕሪቡ ነይሩ። ሓደ ፖለቲካ ውድብ ወይ ሰልፊ ሃገር ከመሓድር እየ ኢሉ ዝብገስ እንተ ደኣ ኮይኑ ናይ ግድን እዩ ሃገራዊ ፕሮግራም ክህልዎ። ስለዚ ከዓ ኣብዚ ዘተሓትት ኣይኮነን። ሕጂ ብርጌድ ንሓመዱ ብሓፂር ከምቲ ኩልኹም ብዙሓት ዝበልኩሞ፣ ቁጥዐ ናይ ዝተበደለ መንእሰይ ናዕቢ እዩ። ሲምፕል። ሕጂ ተናዒቡ ብትሕዝትኡ ግን ብታሪኽ፣ ብኣገባብ ቃልሲ፣ ብፖለቲካዊ ንቕሓት ድኹም እዩ። ስለምንታይ እንተልና ካብቲ ዘዕበዮ እዩ። ካብ ትምህርቲ ተነፂሉ ኣርቲፊሻል ፀላኢ ተሰሪሕሉ ኣብዚ ጉዳይ ሃገርና ኣብ ሙሉእ ከባቢና ውግኣት እናተሰርሐ ክበርስ ዝተገብረ መንእሰይ። እዚ ወፂኡ ዘሎ ካብ ብሱል ጥረ ዝተረፈ መንእሰይ እዩ ተሪፉ ዘሎ። ሶ እዚ ኢሉ ካብ ተንስአ፣ ስለምንታይ እዩ ብዛዕባ ውድብ፣ ሓው ገረዝግሄር ተወልደ መፂኡ ከም ኣቦ ወንበር ዝገለፆ እኒና ንዛረብ ዘለና? ስለምንታይ እዩ እዚ ሰልፊ እዚ ወይ እዚ ውድብ እዚ ብርጌድ ንሓመዱ በዚ ዘቕረብክዎ ገለፃ ንምሳሌ ንድግፎ ኢና ከም ምንቅስቃስ ኢሉ ብደረጃ ውድብ መርገፅ ዘይወሰደ? ካብ ምንታይ እዩ እቲ ፍርሒ? ምስተን ዝገብርዎን ዘለዎ ምሕዝነታት ስለ ዘይወሰዳስ ከይንቀፍ ድዩ? ወይ ዕንቅፋት ከይኮኖ ድዩ? ወይ እውን ስለምንታይ እቲ ዝሰምዖ ዘለኹ ኣነ እንታይ እዩ፣ መርገፅ ወሲድና ኣይኮነን፣ ብደረጃ እቲ ውድብ ኣይኮነን። ኣባላትና ኣብኡ ኣለዉ፣ ብኣባላትና ኣቢልና ይብል፣ ንምዕዶም ይብል፣ ኣብኡ ኣለና ዝብል ገለፃታት እዩ ዝቐርብ ዘሎ። ኣባላት ናፃ እዮም፣ ኢንዲፐንደንትሊ እዮም ዝሳተፉ ዘለዉ በሃላይ ኣነ። ኢንዲፐንደንትሊ እዮም ዝሳተፉ ዘለዉ በሃላይ ኣነ። ምክንያቱ ንውድቦም ወኪሎም ኣይኮኑን ኣብኡ ዝቐርቡ ዘለዉ። ንውድብ ወኪልና ኢና ዝበሉ እንተኮይኖም ከዓ ሓደ ካልእ ነገር እዩ። ግን ንሳቶም ከም ናፃ ተቓለስቲ ኣብኡ ይሳተፉ ኣለዉ። ስለዚ እንታይ እቲ ዘዛርበኒ ዘሎ ኣነ፣ ኣቲኻ፣ I mean፣ ተሳቲፍካ ክትሕግዞ ምፍታን ብመርገፅ ሓደ፣ ካልኣይ ክትሕግዞ ምፍታን ናብቲ ዘየድሊ የማነ ፀጋም ከጋጥሞ ዝኽእል፣ እዚ ምንቅስቃስ እዚ እኮ እንተ ደኣ ሓገዝ ዘይረኺቡ እሞ ናብ ህዝባዊ ናዕቢ እንተዘይተለዊጡ ክቕህም ይኽእል ወይ ናብ ዘየድሊ ዳይረክሽንስ ክኸይድ ይኽእል። ስለዚ ኣብዚ እንታይ ግደ ክንፃወት ንኽእል? ሓደ ኩልና፣ ካልኣይ እቲ ከምታ ዘቕረብክዋ እታ ሕቶ ስለምንታይ ብመርገፅሲ እቲ ውድብ ንድግፎ ኢና፣ our engagement ከዓ እዚ ክብል ዘይከኣለ? ወለድና ከም ዝብልዎ እንታይ እዩ፣ ክሳብ ደሓን ኪድ ካብ ዘይደሓን ተመለስ እዩ። ክስራሕ ኣብ ዘይከኣለሉ ተንሳሕብ፣ እንተኾነ እንተ ኣቲኻ ከተዕርዮ ኢኻ፣ ከምቲ ዝበልዎ ማለት እዩ። ስለዝኾነ እዚኣ ሕቶ ናተይ ወዲአ ኣለኹ። ኦኬ። ጎይትኦም ናባኻ ኣብኡ እንከለኻ እውን እታ ናይ ዘርኡ እንተ ደኣ ደሊኹም ክትምልስዋ፣ ስለምንታይ እቲ ውድብ ብንጹር ይድግፍ እየ ዘይበለ ትብል እያ መስለኒ። ጎይትኦም ሂበካ ኣለኹ ዕድል። I am mute. ሚዩት ኮይነ ስዛረብ ጸኒሐ። ሶሪ። ኦኬ። ታንክ ዩ ብዓቕልኻ። ብዙሕ ኣይሓለፈካን። የመስግንካ። እቲ ነጥብታት ክሰምዖ ዝጸናሕኩ፣ በዛ ናይ ሓወይ ዘርኡ እንድሕር ጀሚረ፣ ኣብ ጉባኤና እዚ ምንቅስቃሳት እዚ፣ እዚ ምንቅስቃስ እዚ ህዝባዊ ናዕቢ እዩ። ንህዝባዊ ናዕቢ ከዓ ክንፅበዮን ክንቃለስን ፀኒሕና ኢና። ስለዚ ክንሕግዞ፣ ክንድግፎ፣ ምኽሪ እንተደልዩ፣ ሓበሬታ እንተደልዩ ከዓ ብማዕዶ ኮንካ ከዓ ኣይኮንካን ትገብሮ፣ ብደብዳቤ ኣይኮንናን ንገብሮ፣ ምስኡ ኮንና ኢና እምበር ኣብዚ ዘለኽዎ ቦታ ሰልፊ እንተዘይፈቕደለይ ዋላ ነፃ እንተኾንኩ ካብ ስክፍታ ነቒለ ክንድቲ ዝኸዶ ኣይምኸድኩን። ሕጂ ኣደይሲ ዘረባ ጓል ዘረባ ትብል ነይራ። ኣነ ክሊርሊ ኣብ ዝኾነ ይኹን ህዝባዊ ናዕቢ እቶም ፖለቲካዊ ሓይልታት ብቕዓት ዘለዎም ዓቕምታት ስሩዓት ገለ እዮም ዝመርሕዎ። ንኽንመርሖስ ክንፈርህ ዝኸሱና ከዓ ንረክብ። ክንመርሖ ንኽእል ዲና ኣይንኽእልን ምስ ኣተና ኣብኡ ኣብቲ ውሽጡ ምስኡ ኢና ክንፈልጥ ንኽእል። ክንመርሖ ማለት ከዓ ንስኻ ሓላፊ፣ ንስኻ ትውንኖ፣ ናብ ድላይካ ትወስዶ ገለ ክኸውን ኣይግብኦን እዩ። ብሓባር ክንቃለስ እዚኣ ትሕሸና፣ እዚኣ ኣይትሕሸናን፣ እዚኣ ተዋፅኣና፣ እዚኣ ኣይተዋፅኣናን ክንብል ብፍላይ ናብቲ ስርዓት ዘተኮረ ህዝባዊ ናዕቢ ፖለቲካዊ ፕሮግራም ከምቲ ዓንተወይ ሓወይ መንግስተኣብ ዝበሎ ኩሉ ኤርትራዊ ዘተንፍሶ ኣብዚ ናይ ናዕቢ ኣካል ኣሎ። ዝኾነ ይኹን ሰብ ዝጥርጥሮ ዘይኮነስ ዋላ ዝሰምዖ ኣብኡ ከም ዘሎ ዝከሓድ ኣይኮነን። ሕጂ ኣብኡ ኣለና። ኣነ ንኣብነት ኣብተን ሸሞንተ ድየን ትሽዓተ ውድባት ሲቪክን ፖለቲካን ብሓባር ኮይነን ነቲ ፕላን ኤ ክሰርሓ ዝንቀሳቐሳ ኣብዚ ዓዲ ዘለኽዎ ኣብኣ ኣለኹ። ብኣባል ኢፒዲፒ ከዓ እየ ዝፅዋዕ። ኢፒዲፒ፣ ብሩህ መፃኢ፣ ገለ እናተባሃልና ኢና ንፅዋዕ። ንሓመዱ ሓደ ካባና እዩ። So we try to convince the authorities ባእሲ ነገር ፅልኢ ከይመፀ ንዓናን ነቲ ህዝቢ ኣብ ዝነባርን ኣብ መንጎ ክንኣሊ ክንሓሊ ከማኹም ልክዕ ኢና ንሰርሕ ሓግዙና ምስ በልናዮም ሓጊዞምና ከዓ ብተግባር ጠጠው ኣቢሎሞ። ሕጂ እዚ ሮል እዚ እዞም ዝተኣከቡ ብሓባር ኮይኖም እንተዘይገብርዎ ከምቲ ብገሊኡ ዝተዳመናዮ ንዳመም ኣለና። ኣብዚ እዚ ህግደፍ መመሊሹ ዕጠቕ ስለ ዘሎ ነፃ ኢና ክብል ኣይደፍርን። ግን ከዓ ክልተ ግዜ እንተወሓደ ሳልሳይ እዚ ሕጂ በርሚንግሃም ብፕላን ኤ ጠጠው ኢሎም ተዓፅዩ። ፌስቲቫሎም ድዩ ካልእ ምክንያት ዝገበርዎ ድዮም ተዓፅዩ። ሕጂ ነዚ ክሬዲት ኣነ ክረክበሉ ኢለ ኣይኮንኩን ዝዛረብ ዘለኹ። ባት እታ ፕላን ቢ እንተዘይትህሉ ከምታ ዳውን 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 ንብላ ዝነበርና ከምኣ ጥራይ ስለ ትኸውን ፕላን ቢ ከም ዘላ ስለ ዝፈለጡ እዮም ዝተሓጋገዙና ዘለዉ። At least we say something will happen። ስለዚ ንፕላን ቢ መሳርሒ ግን ከዓ ኣብቶም ሰብ ዘይጎነፃዊ ኣገባብ ቃልሲ ኢና ንገብር ክንብል እንከለና ሓመድና ንላዕሊ ብሕቶን ብርእይቶን ብክስን እዚ ስርዓት እዚ ብሰላም ክኸደልኩም are you joking ክብሉና ነይሮም ዝነበሩ ሎሚ ተመሊሶም ከዓ እዚኦም ዝጓነፁ ዝተሃራረሙ መፂኦም ኢሎም ከዓ ሕጂ ናይ ብሓቂ እዩ ዝገርመኒ። I'm not specific ንሓደ ኢንዲቪዥዋል ኣይኮንኩን ዝርኢ ዘለኹ፣ ግን እቲ ሓሳብ ንሓሳብ እየ ዝዛረብ ዘለኹ። ኣብ ዝኾነ ህዝባዊ ቃልሲ ወይ ናዕቢ ስሩዕ ዝኾነ ፖለቲካዊ ሓይሊ እዩ ግዲኡ ክፃወት ዘለዎ። ይሰምዕዎ ድዮም ኣይሰምዕዎን፣ ይኽእል ድዩ ኣይክእልን፣ to give direction እምበር ኣባሉ ክገብሮ ጥራይ ኣይኮነን ካብ ህርፋን ክነቅል ዘለዎ። Everybody is free ናይ ውደባ ጉዳይ። ስለዚ እታ ሓወይ ዘርኡ ዝበላ ብኡን ፈረቑን ንስዋ ሳዋ ዝዓይነታ ኣብኡ እንድሕሪ ንሳተፍ ኣሊና እሞ ሰልፊ እንድሕሪ ኣይ ምሳይ ወይ ምስ ደበሳይ you are doing wrong እንተዘይኢሉና እንታይ እያ እታ ትድለ ዘላ? ኣብታ ሓወይ ኣጸቢቑ ክሮኮዳይል ቲርስ ዘፍሰላ ዘሎ ሓወይ ብርሃነ ከዓ፣ ሎክ፣ ኣነ ኤርትራዊ እየ። ኤርትራዊ ኣኼባ ተጸዊዑ፣ ፈስቲቫል ድዩ ኣኼባ ወይ ጉባኤ፣ I mean፣ ፈስቲቫል ድዩ ወይስ ናይ በዓላት፣ እንድሕሪ ክሳተፍ ክመጽእ ዘይፍቀደለይ ኮይኑ፣ ብሽም ኤርትራዊ ስለ ዝተጸውዐ፣ ኤርትራዊ ከዓ ስለ ዝኾንኩ እኸይድ። ኣብቲ ኣፍ ደገ ተገቲሩ ዝኽልክለኒ ንሱ እዩ ዝኽልክለኒ ዘሎ። ክኣቱ እየ። ኣብዚ ምእታው እዚ ሕጋውን ዘይሕጋውን ዘግብረኒ ነገር የለን። በቲ ሕጊ ናይቲ ዓዲ ምስኦም እየ ዝሰርሕ ዘለኹ፣ ምስቶም ዓዲ። በዚ ሓግዙና፣ እዚ መታን ከይከውን ይብል። እንደገና ኤቭሪ ደም ከይትፈስስ ምእንቲ ዓብዪ ግደ ኣለኒ ኣብዚ ዕድመይ፣ ኣቮይድ ክኸውን ከም ዘለዎ ክሰርሕ። ኣብ ገዛይ ኮይነ ጥራይ ብጸሎት ግን ኣይከውንን፣ ኣብኡ ክህሉ ኣለኒ። To be able to stop። ወዲአ ኣለኹ፣ ኣብዚሐ ተኮይና ከዓ ይቕሬታ። ኦኬ፣ حسن مية. ግርማይ፣ ممكن إضافة بسيطة، معلش؟ ممكن؟ لا، لا، لا. ኣብታ ሓወይ፣ ሶሪ ግርማይ ሓወይ፣ ኣብታ ዓንተወይ ንከምዚ ዝኣመሰለ ዝድግፍ ስሩዕ ውድብ ፊሃ እና ዝዓይነታ ዘረባ ዝተዛረባ ሓወይ ዓንተወይ፣ ውድብ ኣብ ማእከል ህዝቢ እዩ ዝሰርሕ። ህዝቢ ዝንቀሳቐሶ ምንቅስቓስ ከዓ you have to work in it። ውድብ የልካ ኣብ ሰማይ ተሰቒልካ ደሓር ኣብቲ መሬት ዝኸይድ ከዓ እዚ ናተይ እዚ ኣይናተይ እናልካ ትፈላልዮ ኣነ ኣይርድኣንን እዩ። ኦኬ። ወዲየ። إبراهيم، بس دقيقة. دقيقة، دقيقة. ሓንቲ ዝውስኻ ነገራት የለን። ሓንቲ እንታሽሞ إضافة بسيطة جدا يعني. أيام ثورة الربيع፣ እዚ ሕጂ ናይ ምስሪ እንድሕር ርኢናዮ፣ ሜዳን ተሕሪር፣ ህዝቢ ኩሉ ኣብቲ ሜዳን ተሕሪር ነይሩ ማለት እዩ። እተን ፖለቲካዊ ውድባት ዋላ እቲ ኣርማ ናተን ከማን ከልዕላ ከዓ ኣብ መንጎአን ብስምምዕ ማለት እዩ። ኣብ መንጎ እተን ፖለቲካዊ ውድባት ዝነበረ ማለት እዩ። ኣብ ውሽጢ ኮይነን ኣብቲ ማእኸል ህዝቢ ኮይነን ነቲ ህዝቢ ንመሰላቱን ነቲ የስቁጠ ኒዛም ትብል ጥራይ ከም ጭርሖ ወሲዶም ይሰርሑ ነይሮም ማለት እዩ። ሕጂ ሓደ ያኒ ሰብ ሓደ ምንቅስቃስ ዝኾነ ነዚ መተካእታ ኣይኮነን ናይቲ ስርዓት ማለት እዩ። بعد إسقاط النظام ممكن ሽዑ እቲ ፖለቲካዊ ዝኸውን ናቱ ታራ መፅእ፣ لأنه ንሱ እዩ እቲ ተካኢ ክኸውን ዝኽእል። ስለዚ ما ممكن أحزاب سياسية መፅያ ምሳይ ባ ምሳኻ ባ ክትብል ኣብ መንጎ ህዝቢ። دي إضافة بسيطة يا أستاذ ግርማይ። أوكي. حسن مية. أيوة، عودة. تفضل. أيوة. شكرا، تسلم، تسلم. عموما، يعني، أولا، السؤال اللي طرحته أنا، كيف تقدر تشتغل مع الباكج؟ أنا ما ضد برقيد نحمدو من الإريتريين اللي فعلا قاعدين يناضلوا من أجل إزاحة النظام أو ضد النظام، كويس؟ لكن الباكج فلسي جوا. أنا أستغرب مع أي واحد يقول نفسه أنا إنسان وطني ويهتم بسيادة الوطن ويهتم بوحدة الشعب وإلى آخره، وبعدين يحتضن لفلسي، فلسي اللي على رأسه يوسف جبريهوت، اللي ما يؤمن حتى بشيء اسمه إريتريا، بأجازيان، بكل البروماتساي اللي ما يؤمن بتاريخ إريتريا، واللي بيعتبر قائده إنه أبوي مش شهيد، وكل المصايب اللي موجودة جوا. واحد ماشي محتضن ذيل ويقول لي: "أنا حنظفهم"، أنت حتتعامل مع مين؟ أنت عارف الانجريدينت، أنت بالضبط عارف المكون اللي كون المجموعة دي اللي اسمه برقيد محمد واللي بيسوقها. كيف أنت تقدر حتتعامل مع مين؟ أنا ده اللي عايز أعرفه. أنت حتتعامل مع مين؟ وبعدين عملية إنه الناس ديل قدروا يعملوا، لأنه في تناقض هنا، قدروا يعملوا شيء نحن ما قدرنا نعمله في 30 سنة. في 30 سنة الناس في الفترة دي، الناس ديل كانوا يقولوا العلم ده علم بتاع استعمار وعلم بتاع الأمم المتحدة وعالم بتاع برلمان وإلى آخره، وبنضالات كثيرة في النهاية وصلوا لقناعة إنه العلم ده علم إريتري. كويس؟ ففي عمل سبقه. والتناقض، أنا ما فاهم التناقض اللي شايفه أنا. إذا العمل اللي وروه ديل هو بالعنف وحزب الشعب ما يؤمن بالعنف، فكيف يعني؟ لأن النتيجة دي إذا 30 سنة، إذا ديل عملوا شيء نحن ما قدرنا نعمله في 30 سنة، وهم في فترة وجيزة عملوا العمل ده، السبب النتيجة دي كان العنف. فأنت تؤمن ما تؤمن بالعنف، وفي نفس الوقت أنت تمجد شيء جاب العنف. فأنا حقيقة ما أعرف واحد، وخاصة يعني عملية اللي بيتعامل مع واحد زي فلسي أو مع المجاميع اللي تقول جزء من الشعب اللي في إريتريا مش إريتري وما من حقه وحنضعه في القفص وحنعمل كل شيء، وأنت تمشي تتعامل معاهم. كويس؟ أنا أشك في وطنيتك أنت، وأشك في عملي معاك أنت، لأنه أنت ما حتكون مختلف منهم وما تكون مختلف من نواياهم. المفروض الواحد يفند. أنا لو أنا مكان أي مجموعة عايزة أتعامل مع برقيت نحمدو، أنا كنت أفند الوطنيين وأتعامل معاهم وأدعمهم وأوقف معاهم وإلى آخره، وأنظف، لأنه الأستاذ ده الممهر بتاع ما أعرف نورث كارولاينا كان يقول ነቶም ተጋሩ ኢልናዮም ባንዴራኹም ሒዝኩም ኣይትምፁ፣ ነዛ ሰማያዊ ንዓየ ጠልጠል ኣቢልኩም ወላ ተቃለሱ፣ ከምዚ ከምኡ ጌርኩም ሓግዙና። يعني المسألة هي خليطة، مش يعني بطريقة مش عادية. فأنا ما أعرف أنتوا كيف عايزين تنتوا. وبعدين إيه الفرق ما بين التنظيم اللي عنده هيئة تنفيذية وعنده قيادة وعنده لوائح، وما بين تنظيم سياسي؟ كيف يعني أنا أسمح بالعمل مع منظمة وما أسمح بالعمل في تنظيمين؟ ما هو تنظيم أصل المنظمة، ما هي تنظيم أصل المنظمة. وشكرا. ኦኬ። ግርማይ፣ ክስቶ በሎ እንተኮይኑ ብቀዳማይ ሓደ 95 ካብ 100 ትግራዎት እዮም ክብል ሰሚዐዮ ካብዞም ዘቕርቡ ቴሌቪዥን። እዋ፣ ገሊኦም ከዓ ኣስላም እዮም፣ ኣይፍቀዶም ድብሉ ኣለዉ። ፈፈሊና ባይንራይ። ንቐፅል የ ጀማዓ። እቲ ነገር እንታይ ዲ ኮይኑ፣ ሕጂ ካብዚ ናይ ሓሰን ክትምልስዎ ወይ ስታይ ከኣልኩም እምበር፣ ምስ ፈልሲ ክስራሕ ዝኸይድ ዘሎ ገይሩ እዩ ዝገልፅ ዘሎ። ፈልሲ ድዮም ካልኦት ድዮም ኣብቲ ውሽጢ ከም ዘለዉ ንፈልጥ ከዓ ይበሃል። ኣነ ንረዳዳእ ዘለና ኮይኑ ኣይስምዓንን ኣብቲ ክስታይ። ግን ብሩህ ክኸውን ዘለዎ፣ ሕጂ ኣነ ከም EPDP ኮይነ እየ ዝዛረብ ዘለኹ፣ ከም ኣላይ ኮይነ ኣይኮንኩን። ሓሰን፣ ተኣከድ፣ ምስ ፈልሲ ወይ ምስ ዝኾነ ይኹን ውድብ ኣብቲ ቦታ እቲ ክንሰርሕ ኢልና ንኸይድ ከም ዘየለና ክፈልጥ ይደሊ። ንትምነዮን ክመፅእ ንትምነዮ ዝነበርና ህዝባዊ ናዕቢ መፂኡ ኣሎ። እዚ ናዕቢ እዚ ክቅህም የብሉን፣ ክቕፅል ኣለዎ፣ ክንኣልዮ ኣለና። ኣብኡ ሃሊና ከዓ ኢና ክንኣልዮ ንኽእል ዝብል እምንቶ ኣለና። ደገ ኮይንና ብሪሞት ኮንትሮል ክንኣልዮ ኣይንኽእል ኢና። ግን ከተረጋግፃ ዘሎካ ናባና ዝወገነ ዘረባ ክትዛረብ እንከለኻ ንሕና ምስ ፈልሲ ክንሰርሕ ኮይንና ናብኡ ንኸይድ ዘለና። ብዛዕባ ፈልሲ ዝኾነ ይኹን ርክብ ከም ዘይብልና ተነጊሩካ ይመስለኒ። ስለዚ ካብዚኣ ከተውፅኣና ፈትን። ሓሰን፣ ሚያ? ኖ፣ ኖ፣ ሓሰን ኢብራሂም። ሓሰን ኢብራሂም። ስእሊ ናይ ሓሰን ኣብ ቅድመይ ስለ ዘላ። ያ፣ ሓሰን ኢብራሂም። ኦኬ፣ ሰላማት፣ ሰላማት ኩልኩም፣ ሰላም፣ ከመይ ኢኹም? ኣነ ክሰምዖ ጀሚረ፣ ግና ሕጂ ሓንሳብ ሓንሳብ እቲ ኣጀንዳታት ይረኣየኒ ነይሩ። ሕጂ ኣብቲ ናይ ምግምጋም ስለ ዘሎ ስኒ፣ ኣብዚ ሕቶታት ተዘይበፃና ገለታት ብዝብል ብኡ ቀፂልኩም እንደገና ከዓ ኣብ ሕቶታት ጀሚርኩም ማለት እዩ። እወ፣ ብዘየገድስ። ስለዚ እሱ ስለ ዝኾነ ኣነ ኣብቲ ናይ ቀደም ኣለኒ ረኣያ ኣብቲ ኣኼባ ይኹን ዝነበረ ናይ ምስ ኣቦ ወንበር ዝመርሖ ዝነበረ ፅቡቅ እንታይ ሽሙ እዩ ነይሩ። ግና ገለ ትዕዝብትታት ከዓ ናይ ግድን እዩ ክህሉ። እዚ ሓደ እዩ። ካልኣይ ነገር ግና እቲ ዘሎ ብኸመይ ዓይነት ኢና ክንመርሖ፣ ብኸመይ ዓይነት ኢና ክንመርሖ? ንካልእ ሰብ እስከ ሃበለይ ሓንሳብ ኣብዚ ጫውጫው በዚሑ። ኦኬ፣ ሕራይ ደሓን ኣሊኻዮ ምፃእ፣ ኣብኡ ግዜ ከይንውድእ። ድሕሬኻ ዘሎ መን እዩ? ግርማይ። ያለ ክገብር። ኣብ መጨረሻ ንዳንኤል በየነ ሃቦ። ኦኬ፣ ድሕሪ ዳንኤል በየነ ስታይ ከነብል ኢና። ያ፣ ደርደሻ። ማሕሙድ ኢማም። ግርማይ፣ ኣነ እውን ኣልዒለ ኣለኹ፣ ትሪኦኒ ኣለኻ? ነጋሲ ተሪእናካ ኣለና፣ ደድሕሪ ኢኻ፣ ደድሕሪ ቀርበን። ሰላም ዓለይኩም። መሓመድ ኢማም እየ። መሓመድ ኢማም። ስማዕ ኣለኹ? እወ፣ እወ፣ ትስማዕ ኣለኻ። ኦኬ፣ ኦኬ። ኣህለን ኡስታዝ ግርማይ፣ አልአሚን፣ አሚኖ፣ አቡ ናስር፣ القائمين على هذه الغرفة، تحية لكم يعني، تحية لكم. مرحبا، مرحبا شيخنا. يا أهلا بك، يا هلا. تفضل، واصل أستاذ محمود محمد إمام. ሚዩት ኮይንካ ኣለኻ። ቅድሚያ ክሳይ ኣለካ መን እዩ እቲ ነጋሲ ነይሩ። ነጋሲ ኣሎ። ነጋሲ ጨፈ ኢዱ ወሪዳ። ድራግ ኮይኑ ኣሎ ንሱስ። ኖ፣ ኖ፣ ኣሎ፣ ኣሎ ጀጋሲ፣ ላ፣ መሓመድ ኢማም ነቒጹ ኣሎ። እወ፣ ሚዩት እዚ ባ ፍሪዝ ኮይና ኣላ። ያ፣ ነጋሲ በል ሃቦ። ነጋሲ ሃቦ። ናይ ኢንተርኔት ይመስለኒ። ኦኬ፣ ነጋሲ ሃቦ። ነጋሲ ቀጽል፣ ነጋሲ ግዜ ኦኬ፣ ኦኬ፣ የቐንየለይ። ይስማዕ ዘለኹ? ያ፣ ያ። እወ፣ ኣነስ እቲ ኩሎም ብጾት ብዛዕባ እዚ ብርጌድ ንሓመዱ ኩሉ ዳርጋ ተኽለ ይኹን መንግስተኣብ ኩሎም ዋላ ኩሎም መሊሶም እዮም። ግን ዝተፈላለየ ርእይቶታት ብዛዕባ ብርጌድ ንሓመዱ እዚ ከምዚ ኢሉ፣ ከምዚ ኢሉ እናበለ ይመጽእ ስለ ዘሎ፣ ግርማይ ተፍቅደለይ እንድሕር ኮንካ፣ ነታ ውሳኔ ናይ ጉባኤ ከም ዘላ ከንብበልኩም ተፍቅደለይ እንድሕር ኮንካ፣ ኣብ ልዕሊ ብርጌድ ንሓመዱ ዝወሰዶ እቲ ጉባኤ ማለት እዩ። ክንደይ ደቂቕ ትወስደልካ? ብዙሕ ኣይትወስድን እያ። ግርማይ፣ ሶሪ፣ ኣነ ተቆሪጻትኒ ነይራ መስለኒ፣ ከም ገለ ወፅየ። እወ፣ እወ፣ ተመሊሰ። ፍሪዝ ኮይና ነይርካ። እስከ ነጋሲ ቁሩብ ዕድል ክንህቦ መስለኒ፣ ኩነታት ናይ መሓመድ እቲ ኢንተርኔት ናቱ ድኹም እዩ። መፅያ እንተ ቀልጥፍ በል። ኦኬ፣ ኦኬ፣ ኦኬ። እወ። ናታ ይሓይሽ። ሶሪ ነጋሲ። እወ፣ እወ። ሕጂ እታ ናይ ህዝባዊ ናዕቢ ትብል እየ፣ ናብኣ እንደ ከተኩር ደልየ፣ ኣብ ወፃኢ ስለ ዝኾነ ማለት እዩ። ኣብ ኤርትራ ትትኸውን ነይሩ ስኒ፣ እቲ ምስሊ ናይ ህዝቢ ኤርትራ ሒዙ፣ ከምቲ ዓንተቦይ ከማን ተኽለ መለኪን ዝበሎ፣ ናይ ሓጂ ሙሳ ኣመልኪቱ ከም ኤግዛምፕል ኣምፅኡ ነይሩ መስለኒ። ቁሩብ ኣብኡ እቲ ዴፊኒሽን እወ ህዝባዊ ናዕቢ ክበሃል ይከኣል እዩ። ግን እዚ ኣብ ዝተፈላለየ ከተማታት ኣብ ዓለም ተዘርጊሖም ዘለዉ ኤርትራውያን ዝግበር ዘሎ እዩ። ስለዚ ካብ ፕሮቴስት ንላዕሊ ስኒ ካልእ ሽም ክንቦ ኣይንኽእልን ኢና። እቲ መግለፂ ናቱ ማለት እዩ። ምክንያቱ እቲ ቦታ ብጣዕሚ ወሳኒ እዩ፣ ኣገዳሲ እዩ። ኣበይ ኮንካ ትገብሮ ኣለኻ? ዳሕራይ ድማ ንፁር ዕላማ ዘለዎ ክኸውን ከሎ ስፖንቴኒየስ። ግን እዚ ብመደብ ዝተገበረ ስለ ዝኾነ፣ ከም ስርዓት ተወዳዲብካ ዝተሰርሐ ስለ ዝኾነ፣ እቲ ህዝባዊ ናዕቢ ብጣዕሚ ኣቸጋሪ እዩ። ካልኣይ፣ እቲ ጎነፃዊ ሸነኽ ናቱ ከማን ብጣዕሚ ኣሰካፊ እዩ። ምክንያቱ ኣበይ ትነብር ኣለኻ፣ እንታይ ሳዕቤናት ኣለዎ፣ እቲ ግዜ ድማ እዚ ምልዕዓል ዝተበገሰሉ እንታይ እዋን እዩ ነይሩ፣ ድሕሪ እዚ ዝሓለፈ ውግእ ኣብ ኢትዮጵያን ዝነበረ ማለት እዩ። ኢሚድየትሊ ድሕሪ እዩ ተበጊሱ። ስለዚ ሓደ ዓይነት ናይ ሚድያ ሸፈነ ስለ ዝረኸበ፣ ኣድማዒ ኮይኑ ረኺብናዮ እሞ ንሕና ከም ፖለቲካዊ ውድባት ስኒ ከም ገለ ጌርና ኢንዶርስ ክንገብሮ ኣለና፣ ክነመዓራርዮ ኣለና ኢልካ ክዝረብ ነቲ ርስቲ ማለት እዩ፣ እቲ እርስ ናይቲ ፖለቲካዊ ምንቅስቃስ ናይ ተቃውሞ ደንበ ንዕኡ ምንኣስ ኮይኑ ይረኣየኒ። ነዚአን ክብል ኢለ እየ። የቐንየለይ። Thank you. ኡስታዝ ግርማይ፣ ኡስታዝ ግርማይ፣ ንዓ መሓመድ ኢማም ከይኸደ ከሎ ቁሩብ ክነግሮ ኣነ። እቲ መሓመድ ኢማም ሰምዓኒ ኣለኻ? ሶሪ። እወ፣ ሰምዓ ኣሎ። ኦኬ፣ መሓመድ ኢማም፣ እቲ ኣሕና ደሰክፈና ዘሎ ናይቲ ስርዓት ጠባያት ንሕዝ ኣለና። ምኽንያቱ እንታይ እቲ ጠባያታት ንብሎ፣ እቲ ስርዓት ሽማት እዩ ዝበካ። ኣስላም ክለዓሉ ከለዉ ጅሃድ ይብለና። ሕጂ ከዓ ነዞም ካልኦት ደይ እስላም ክለዓሉ ከለዉ ከዓ ተጋሩ ወይ ወያነ እናበለ ሽሞም የጠምቖም ኣሎ። ኣንሕና ኣብ ጌጋ ኢና ዘለና። እቲ በርጌድ ንሓመዱ ብኩሉ ኤርትራዊ ይኮነን ክትብል ኣሸጋሪ እዩ። እቲ ናቶም ሞቲቬት ክፈላለ ይኽእል እዩ። ገሊኦም ክኸስብሉ ዝደልዩ ኣለዉ። ኩሉ እውን ተነጊሩ እዩ። እዚ ሕጂ እቲ ኣብ ወፃኢ ኮንካ ምበኣስ ዝበሃል ዘሎሲ፣ እቲ ሳዕቤናት ንመን እዩ ሳዕቤናቱ ኣለዎ ኢልካ፣ እቲ ሳዕቤናት ነቶም ክቃለሱ ዝደልዩ፣ ኣሕና ካብዚ ዘለናዮ ዝኸፍእ ነገር የለን። ወፂና ክንበኣስ ኢና፣ ነቲ ስርዓት ክነልግሶ ኢና። ማለት ክንበኣስ ኢልና ክብሎ ከለኹ፣ እንተ ጎይትኦም ኣልዕል ኣልዕል ስለ ዘበሎ፣ ሓደ ሓደ ኣብ ዓዲ እንግሊዝ ዝተገበረ ነገራት ብሰላም ጠጠው ዘበልናዮ ነገር ኣሎ። እቲ ብሰላም ጠጠው ነብሎ ዘለና ቦኑ ኣብ ጎን ኣብ ክሳይ ኣሎ። ሕጂ እቲ ካልኣይ ስለ ዘሎ እዮም ኣብቲ ፖሊስ፣ ኣነ ከርእየኩም እኽእል እየ ደብዳቤታት ኤክስቸንጅ ዝገበርናዮም ምስኦም ፖሊሳት ጠጠው ከብሉ ከዓ ምስኦም ዝፀሓፉልና። ንምንታይ እዮም እቶም ፖሊስ ጠጠው ዘብልዎ ዘለዉ? እታ ካልኣይቲ ሳዕቤናታ ስለ ዘላ፣ ናቶም ሴኩሪቲ ስለ ዘፍርሖም ዘሎ። ሕጂ እቲ ዳይናሚክ ናይቲ ቃልሲ ተቐይሩ እዩ። ኣንሕና ሕጂ ክነላልዮም እዩ ዘለና እምበረይ፣ ንኩሎም ኣብ ሓደ ጀንቢል ክንእትዎም ኣገዳሲ ይመስለንን። እቲ ሳዕቤናት ንብሎ ዘለና ከዓኒ ነቶም ሰባት ኣብኡ ዘለዎ እዩ ደኣ እምበረይ፣ ነቲ ኤርትራዊ ብምሉኡ ብጃምላ ኣብ ሓደ ዝእትዎ ይመስለኒ። እቲ ኢፌክት ግን ንኩላህና እዩ። እቲ እሱ ዘምፅኦ ፓብሊሲቲ ግን ነዞም ኩሎም ደለይቲ ፍትሒ ንበሃል ከምፃልና ክእል እዩ፣ ፅቡቅ ከምፃልና ክእል እዩ። ንምንታይ እዮም ከምዚ ዝገብሩ ዘለዉ? ኣብ ዓዲ ሰላም መፂኦም፣ እዚ ኩሉ መፂኦም ሲ ንምንታይ እዮም ከምዚ ዝገብሩ ዘለዉ? ሕቶታት ክመፅእ ክእል እዩ። ሕጂ ብሓንቲ ዓይነት ብሓንቲ ሽም ምሃብ ቁኑዕ ኣይኮነን መስለኒ እሞ፣ ከምኡ ዝበልካ ኮይኑ ሰሚዕኒ እሞ፣ ኣነስ ተተጋግየ ኣቐዲመ ይቕረታ። ግን እቲ ሳዕቤናት ብዙሕ ፓብሊሲቲ ዘይገበርናሉ ሲ ንባዕሎም ክቃለሱ ዝደለዩ ስለ ዝኾኑ፣ ኣንሕና ኣብቲ ዓንቶይ ዝበሃል ነበረ ናይ ፖሊስ ክንከላኸለሎም ኣለና። እቲ ፕላን ኤ ንገብር፣ ኣብቲ ፕላን ቢ ስለ ዘሎ ግን ኩላ ግዜ ከም ናይ ዓዲ እንግሊዝ ፖሊስ እቶም ካልኦት እውን እናተረድኦም ይመፅእ ስለ ዘሎ፣ ነቲ ስርዓት ሕንኳለ ክንኮኖ ንኽእል ኢና። እቲ ስርዓት እውን ዳርጋ ሕጂ ኣብ ብዙሕ ኣካይድኡ ኣብቲ ናይ ደለይቲ ፍትሒ ዘሎ ይቕየር ኣሎ እሞ፣ ሓደ ሓደ ግዜ እቲ ስርዓት መፈራርሒ ንግበሮ ማለት እዩ። እቲ ጠንቅታት ንኩላህና ዝልክም ኣይኮነን። ረዲኣትካ ክትኮን ከምኡ እቲ ኢፌክት ሲ ዳይሬክት ነቶም ሰባት እዩ ደኣ እምበር ንዓና ንኩላህና ኣይኮነን። ሶሪ ዶክተር ነቢል፣ ኣነ ግዜ ክወስደልኩም ኣይደሊን እየ፣ ግን ምስ ሓወይ ሃይለሱስ ኣባል ሰልፊ ህዝቢ EPDP ቃል መሕተት ምስ ክልተ መንእሰያት ናይ ኣባላት ብርጌድ ንሓመዱ ወይ ኣባላት ብሩህ መጻኢ ኣብዛ SBS ትግርኛ ትብል ኣላ ኣብዚ ሎካል ኢንተርቪው ጌርና ኣለና። ትረኽብዋ ትኽእሉ ኢኹም። ኣብኡ ስምዕዋ። እንታይ ሳዕቤናት የምጽእ ኣብኡ ጽቡቅ ጌርና ተንቲንና ኣለና። ሕጂ እዚ ግዜ ከይቀትለልኩም፣ ግን ኣብ ኣውስትራልያ እዚ ሕማም እዚ ንኸይመፀና ብጣዕሚ ብጥንቃቐ ሒዝናዮ ኣለና። ነዚኣ ክብለኩም ደሊ። ኦኬ፣ ኦኬ፣ ማሕሙድ፣ ናብ ነጋሲ ክኸይድ። ነጋሲ፣ በል። እወ፣ እቲ ብኩልኩም ዳርጋ እቶም ኣባላት EPDP ተመሊሹ እዩ ነይሩ። ግን ፀፀኒሑ እቲ ሕቶ ዝመፅእ ዘሎ ውድባት ወይ ሰልፍታት ምንቅስቃስ ከም ሰልፊ ድዩ ብሩህ መፃኢ ድዩ ብዙሕ እውን ዝለዓል ስለ ዘሎ ሲ፣ ኣነስ እቲ ከም ዘላ እቲ ውሳኔ ናይቲ ጉባኤ ከንብብ ደልየ እቲ ሰምዖ ስለ ዘምሰኹ እየ። ምንቅስቃስ ብርጌድ ንሓመዱ ምልካዊ ስርዓት ህግደፍ ኣብ ዘይተጸበዮ ግዜ ብዘይተጸበዮ ኣገባብ ብህዝባዊ ናዕቢ ይሰዓርን ይብዳህን ከም ዘሎ ዘርእዩ ብዙሓት ኣብነታት ይረኣዩ ኣለዉ። ኣብ ዝተፈላለየ ሃገራት ብሓፈሻ ኣብ ሃገረ ጀርመን ከተማ ጊሰን ድማ ብፍላይ ዝተወደበ ሰላማዊ ሰልፊ ብ8 ሓምለ 2023 ምንቅስቓስ ብርጌድ ንሓመዱ ዝወሰዶ ስጉምትን ውፅኢቱን ብኣብነት ዝጥቀስ ምዃኑ ጉባኤ ተገንዚቡ። ህግደፍ ኣብዚ መርዛም ፕሮፓጋንዳ ዝንዝሓሉ ዘይብሉ ምስሊ ከንፀባርቕ ገንዘብ ዝእክበሉ ዝወጠኖ ኣፍራሲ ፌስቲቫል ጊሰን 2023 ውፅኢቱ ብኣንጻሩ ኮይኑ፣ ኣብ ዲፕሎማሲያዊ መዳይ ኣብ ቅድሚ ሕብረተሰብ ዓለምን ጉዱ ተቐሊዑ ዓቢ ክሳራ ተጎልቢቡ እዩ። ዝተፈላለየ ዓበይቲ ማዕከናት ዜና ዓለም ናይ ጀርመን ጋዜጣታት ንመራሒ ህግደፍ እቲ መንጨዊ ልጋስ ክብላ ዝገለላሉ ፖለቲከኛታት ጀርመን ስለምንታይ ህግደፍ ናይ ዝኣጎደ ዓውዲ ውግእ ክኸውን ብዝብል ዘርእይዎ ቁጥዐ ዕምቆት ናይ መንእሰያት ምንቅስቃስ ብርጌድ ንሓመዱ ዘካየድዎ ንህግደፍ ዘርዓደ መኸተ ምዃኑ ይርኢ። እዚ ኤርትራውያን ሓይልታት ለውጢ ብሓፈሻ ወፃኢ ህግደፍ ዝመረሮም መንእሰያት ኤርትራ ከዓ ብፍላይ ከም ውፅኢት ናይቲ ካብ ኤርትራ ጀሚሩ ኣብ ልዕሊኦም ክፍፀም ዝፀንሐ በደላት ከም ዝተቆጥዑ እሞ ድሕሪ ሕጂ ንድሕሪት ከም ዘይምለሱ መልእኽቲ ዘመሓላልፍ እዩ። ካብዚ ሓሊፉ እተን ነቲ ጽልኢ ናይ ምንዛሕ ተቃውሞ ኤርትራ ናይ ምንኣስ ካብ ህዝቡ ናይ ምንጻል ሓድነት ህዝቢ ኤርትራ ናይ ምድኻም መደባት ህግደፍ ዝፈሸለን ሃገራት ኤውሮጳ ዘረ ህዝቢ ተግባራት ናይቲ ጉጅለ ተገንዚበን ክቕጽል ከም ዘይግብኦ ቅሩብነተን ዘርኣያሉ ኣጋጣሚ እዩ። በዚ መሰረት ራብዓይ ጉባኤ ነቶም ነቲ ህዝባዊ ማዕበል ዘባርኽዎ ዘለዉ ኤርትራውያን ወገናት፣ እቶም ኣብ ሕጋዊ መድረኽ ኣብ ጎኒ ደላይ ለውጢ ኤርትራዊ ዝተሰለፉ መንግስታት ሰልፊ ዴሞክራሲ የመጉስ። እዚ ተጀሚሩ ዘሎ ህዝቢ ናዕቢ በቲ ጀሚርዎ ዘሎ መገዲ ሕጋዊ ኣገባቡ ዓቂቡ ንህግደፍ ካብ መንግስታትን ህዝብን ብዘንጽል ብዘይ ብዝምዝመዝ ኣገባብ ክቕጽል፣ ዘይምዝመዝ ሓይሊ ገለ ዝበሃል ማለት እዩ፣ ንክቕጽል የተባብዕ፣ ዘኽእሎ ዘበለ ከበርክን ቅሩብ ምዃኑ ይጽዕር። ናይቲ ኩሉ ዘጋጠመ ማህሰይቲ ጠቐንን ተሓታቲ ጉጅለ ህግደፍ ምዃኑ ይኣምን። እዚ ንለውጥን ሕጋውነትን ዴሞክራሲ ዝጠልብ ህዝባዊ ማዕበል ኣብ ወጻኢ ተደሪቱ ዝተርፍ ዘይኮነ ናብ ኤርትራ ክላባዕ ዘለዎ እምነት ይገልጽ። ነቲ ምልካዊ ስርዓት ኣብቲ ኣዝዩ ዝሕምዎን ኣብ ውሽጢ ሃገርን ምምካቱ እውን በዚሑ እዩ እሞ ኩሉ ክፍልታት ህዝብና እጃሙ ከልዕል ጉባኤ ጸውዑ ይብል። ኦኬ። ዳርጋ ወዲአያ፣ ወዲአያ። በዚ ኣጋጣሚ እቲ ሓቂ ምውሓጥ ኣብይኩም በደል ህግደፍ ኣብ ልዕሊ ህዝቢ ኤርትራ እናረአኹም ከም ዘይረአኹም እቶም ዝተቃወሙ ምቃል መሰንገለኹም ኣሕዋትኩምን ኣሓትኩምን ምዃኖም እናፈለጥኩም ወያነ በልዎ ስለ ዝተባሃልኩም ንኡ እናደገምኩም ምስ ሕልናኹም እናተባኣስኩም ኣብቲ ፌስቲቫላት ንዝሳተፈኩም ዓገብ እንዳበልና ካብዚ ውርደት እዚ ተማሂርኩም ምስ ሓይልታት ለውጢ ክትስለፉ ጉባኤ ይጽውዕ። እዚ እቲ ውሳኔ ናይቲ ጉባኤ ዝነበረ ብሓፂሩ። ስለዚ እቲ ዝመጽእ ክትዕ ፈልሲ የለን ሕጂ ዋላ ብሩህ መጻኢ የለን ከምቲ ብጾት ዝበልዎ። ስለዚ እቲ ውሳኔ እዚ እዩ ነይሩ እቲ ጉባኤ ዝወሰኖ። ካብዚ ላዕሊ ዝውሰኽ ወይ ዝጎድል ኣይነበረን። የቐንየልና። ኦኬ፣ የቐንየልና ነጋሲ። ዳንኤል በየነ፣ መወዳእታ እዩ ዘለና ግን፣ Thank you, Mister Girmay. መንግስቲ ኣብ ክንውድእ ኢና። ኣነስ ብጣዕሚ ሓፃር እያ እቲኣ ናተይ ክስታይ። እዚኣ ሕጂ ናይ EPDP ደንበበልና ሓውና ንፅርትን እሳን እያ ድማ ደላ። ኣቶ ጎይትኦም ከምቲ ድበሎ ሰባት እንድሕር ንጠራጠር ኮይና ኣብቲ ባይታ ኣቲና ምስኣቶም ክንሰርሕ ንጀምር እሞ መን እዮም ብርጌድ ንሓመዱ እንታይ እዩ ምስ ተረዳእና ነቲ ቃልሲ ብሓንሳብ ብሓንቲ ብሓደ ልቢ ኮይና ነዚ ገበል ዝኾነ መንግስቲ ነልግሰሉ መገዲ እዩ። እዚ ባይታ እዩ ንዓና ተኸፊቱ ዘሎ። እዚኦም ድማ ተወድኦም ንኣሽቱ ቆልዑት እዮም፣ ኤርትራውያን እዮም። ፅባሕ ንግሆ ነዚ ዓዲ ተረከብቲ እዮም። ስለዚ ገለ ስክፍታት ኣለና፣ ኣብኡ ኣቲና ከምቲ ኣቶ ጎይትኦም ዝበሎ ንሳተፍ እስቲ፣ ንፍለጦ፣ ንስራሕ። ኣብዚኣ ኣይንሕተት ኣይኮንኩን ድብል ዘለኹ። ቅድሚ ሕጂ I know ዶክተር ነቢል he remind me because he's right። እንድሕር ደይተ ሓቲትና፣ እንድሕር ደይተ ጠራጢርና፣ ከምዚ ኣብ ዓድና ቆሚ ዘሎ ገበል ከምኡ ክንቡቅል ምኳንና ርጉፅ እዩ። ክንሓትት ግቡእ እንድዩ፣ but let's work። ንርኣዮም፣ እዚኦም ንኣሽቱ ቆልዑት እዮም። መሰትኦም ቀቢሮም ድመፁ ዝተወድኦም ታሪኮም ምስ ፈለጥኩም probably you might say, "Oh my goodness፣ ኣብ ደቀይ ከምዚ እንድሕር፣ ንደቀይ ከምዚ እንድሕር ኣጋጢምዎም ስኒ ምስ ከኣልዎ ዶ?" ኣብኡ ኢኻ ተኣቱ። I'm deeply, deeply, deeply ምስኣቶም involve ስለ ዝገበርኩ፣ በዓል መን እዮም፣ እንታይ እዮም፣ ንምንታይ እዮም ዝቃለሱ ብደንቢ ገይሩ ስለ ዝተረዳእኒ፣ ንኩልኩም I invite you። እዚ ፕላን A ከምዚ ዶክተር ነቢል ኣቶ ጎይቶኦም ዝበልዎ ድዕወት ደሎ ፕላን B ስለ ዘሎ እዩ። ናይዚ ዓዲ ናይ ዓዲ እንግሊዝ ፀጥታ ንዓና ፈትዮምና ኣይኮኑን ኣብ ኣኼባ ክፅውዑና ናቶም concern because of the plan B, what's happening in Gießen, what's happening in Israel። ኩሉ እዚኦም ሰባት ሂወቶም እዮም ዝኸፍሉልና ደለዉ። Please, please, please፣ ክስታይ ንግበሮ፣ ኣይንጠራጠሮ። At least ተኽኢልና ንሓግዞም። But እቲ ናይቲ ጉባኤ ፀብፃብ ተነበስኒ ንፁር እዩ። That's what it is and that's what is going to happen as well. Thank you. ኦኬ፣ መንግስቲ ኣብ ናባኻ ናይ መወዳእታ። Thank you ግርማይ። ኣነ ንኣሽቱ ንኣሽቱ ምልክታት እየ ክገብር ደልየ። ሓደ፣ እቲ ህዝባዊ ናዕብሲ ኣብ ግዳም ክጅምር የብሉን፣ ኣብ ውሽጢ ይኸውን ዘለዎ። ግዳም እንተኮይኑስ ፕሮቴስት እዩ ዝብል ናይ ቃላት ክስታይ ኮይኑ እዩ ተሰሚዑኒ ኣነ። ናይ ኢራን ሰውራ እንድሕር ርኢና ሲ ሻህ ክመፅእ፣ እዚ ኣብ ኮሜኒ ክመፅእ ከሎ ሲ ኣብ ግዳም እዩ ነይሩ እቲ ተቃውሞ መጀመርያ። ድሓር ካብ ግዳም እዩ ናብ ውሽጢ ኣትዩ ኣብ ዓቢ ማዕበል ኮይኑ ከዓ ነቲ ስርዓት ወሲድዎ ማለት እዩ። ንሕና ከዓ ከምኡ ኢና ንብል። እዚ ኣብ ደገ ዝመፅእ ዘሎስ ናይ ደገ እዩ ተባሂሉ ክነዓቕ የብሉ። እንተኽኢልና ንሓግዞ፣ ዓቢ ናዕቢ ንግበሮ፣ ምስቶም ኣብ ውሽጢ ዘለዉ ዝፈልጦም ኣካላት ተራኺቡ ከዓ ነቲ ቃልሲ ናብኡ ከሰጋግሮ ክፅዕር ከም ዘለዎ ንሓግዞ፣ ነቲ ጉድለታቱ ከዓ ንኣርሞ። እንዳኣረምካያ ኢኻ ትኸይድ እምበር ሙሉእ ኮይኑ ዝፍጠር ነገር የለን ማለት እዩ። ካልኣይ፣ ንሓደ ምንቅስቃስ ክትድግፎስ ብኩሉ ነገራት ምሳኻ ጠጠው ዝበለ ኣይኮነን። ዋላ ኣብ ተመኩሮና እንድሕር መፂናስ ኮማንድስ ኣንጻር ሰውራ ኤርትራ እዩ ቆይሙ። ኣብ ሰውራ ኤርትራ ከዓ ኣብቲ ህዝቢ ኤርትራ ከዓ ክንደይ ግፍዕታት ገይሩ። ግን ተጋድሎ ሓርነት ኤርትራ ምስኡ ተራኺባ ቀይራ ነቲ ኮማንዶስ ኣብ ሰውርኡ ተሰሊፉ ከም ዝቃለስ ገይራቶ ማለት እዩ። ስለዚ እንታይ ኢና ክንገብር ነርና? ክትራኸብ ኣይነበራን ጀብሃ ምስ ኮማንዶስ? ከመይ ገይራ ነዚ ህዝቢ ዘቃፅል ዘንድድ ዘብል ትራኸቦ ነይራ ኢልና ዲና ክንኩንና? ስለዚ ኣብቲ ዝርዝር ናይቲ ታክቲካት ኣይንእቶ። እቲ ናዕቢ ህዝባዊ ናዕቢ እዩ። ከመይ ኢሉ ህዝባዊ ናዕቢ ዓቢ ንኩላህና ከገድሰና ዘለዎ ጉዳይ እዩ ማለት እዩ። ኣብኡ ዝፍፀም ጌጋታት ከ ኣሎ ንብል ኣለና። ክንደይ ጌጋታት ኣሎ? ንኣውራጃ ዝፀርፍ፣ ንሃይማኖት ዝፀርፍ፣ ንገለ ዝፀርፍ፣ ነዚ ኩሉ ከዓ ንቃለሶ ኣብ ውሽጢ ኮይንና ዕላማና ከዓ ብንፁር ኣስፊርና ኢና ማለት እዩ። ኣነስ እንታይ ምመረፅኩ ካብ ኣብ ከምዚ ዕግርግራት ሕሳቶም ሕጂ ነዚ ባይታ ዝፈሪጥ ኢና ኣለና። እዚ ህዝባዊ ግንባር ዝገብሮ ካልቸራል ፌስቲቫል እናበለ ካልቸራል ኣይኮነን፣ ፖለቲካል ፌስቲቫል እዩ። መራሕቲ ናይ ህዝባዊ ግንባር መፂኦም እዮም እዚ ክስታይ ዝገብርዎ። ኣብኡ ዝዋፃእ ገንዘብ ኣብ ጥቕሚ ናይዚ ኮሚኒቲ ኣይውዕልን እዩ፣ ናብ ጥቕሚ ናይቲ መንግስቲ እዩ ዝውዕል ወዘተ እናበልና ኣብዚ ክንደፍኦም እቶም ብሪጌድ ንሓመዱ ብዚ ጉዳያት እዚ ክደፍኡ ከም ዘለዎም ንሕና ከዓ ምስኦም ኮይንና እናደፋእና ክንቅይሮ ንኽእል ኢና ማለት እዩ። ነቲ ንሕና ክንኣትዎ ዘይፍቀደና ማሕበረ ኮም እዩ። ኤርትራውያን ዲና ንሕናስ? እቲ ካልቸር እሶም ዝዛረብሉ ምልከተና እንድዩ፣ ግን ንዓና ኣየእትውናን እዮም። ስለምንታይ ዘየእትውና እንዳበልካ ኣብ ዝለዓለ ደረጅኡ ከተካይድ እቲ ስርዓት ካብዚ ዝረኽቦ ረብሓታት ክቋረፅ ኣለዎ። እቲ ህዝቢ ይኮነን፣ እቲ ህዝቢ ክጥቀም ኣለዎ። ኣብ ዘለዎ ኮይኑ ባዕሉ ክገብር፣ ገሊኡ ክገብር፣ ከኽብር፣ ደቁ ከፃውት፣ ክምህር፣ ቋንቋኡ ወዘተ ክኽእል ኣለዎ ማለት እዩ። ነዚ ተባሂሉ ከዓ እየን እዘን ሃገራት እዚአን፣ እዘን ሊበራል ሃገራት ዝሕግዛና፣ ሓገዝ ዝህባና። ግን እዚ ሓገዝ ምንታይ ይውዕል ኣሎ እንድሕር ኢልና፣ ናብቲ ጨቋኒ ስርዓት እዩ ዝኸይድ ዘሎ። ነዚታት ከመይ ጌርና ጠጠው ኣብ ነብሎ ኢልና እንተሓሰብና ይሓይሽ በሃሊ። ካልኣይ ከዓ ውሽጢ ክኣቱ እንድሕር ንደልዮ ኮይና ንስርሓሉ። መኣስ ኣይንስራሕ ንብል ኣለና ንሕና? ኣብ ውሽጢ፣ ካብ ውሽጢ ዝመፅእ ዝብል እምነት እንተልዩና፣ በብዘለናዮ ናብ ውሽጢ እናተራኸብና ከዓ ኣብ ውሽጢ ክለዓል እቲ ህዝቢ ክንገብሮ ክንፅዕር ኣለና እየ ዝብል ማለት እዩ። ካልእ እቲ ጎነፃዊ ዘይጎነፃዊ ዝብል ኣብቲ እቲ ፕሮግራምና ኣሎ። ምስተን ውድባት እውን ብኩሉ ኣገባብ ቃልሲ ክንቃለስ ኢና ኢልና ኢና። ነቲ መሰረታዊ ኣረኣእያና ግን ኣይቅይሮን እዩ። ከማን ናይ ዘይጎነፃዊ ማለት ዘለና ኣረኣእያ ከም ሰልፍስ ኣይቀየርናዮን ንሕና። መሰረታዊ ኣረኣእያና እሱ እዩ። ግን ተዓፃፃፊ፣ ንርእስኻ ንምክልኻል ዘፍቅድ ወዘተ ወዘተ ጌርካ ክስታይ ክትቃወም ትኽእል ኢኻ ዝብል ኣለና ማለት እዩ። ሕጂ ብዚ ዝኸይድ ዘሎ ከዓ መን እዩ ጎነፅ ዝጥቀም ዘሎ? እቶም ተቃወምቲ ጥራይ ድዮም? እቲኦም ስቆትሉ ኣለዉ እንድዮም? እቲኦም ስእምኒ ድርብዩ ኣለዉ እንድዮም? ስለምንታይ ኢና ንዕኦም ዘይንኸስስ ከ? ስለዚ እዚ ናብ ቤት ፍርዲ ክኸይድ እዩ። ኣብ ዲሞክራሲያዊ ሃገር ስለ ዘለና መፅናዕቲ ገይሮም መን እዩ እምኒ ደርብዩ፣ መን እዩ በዲሉ፣ መን እዩ ፖሊስ ሃሪሙ፣ መን እዩ ገለ ሃሪሙ መቕፃዕቲ ክወስድ እዩ። ኣብ ዲሞክራሲያዊ ሃገር ቤት ፍርዲ ነፃ እዩ። ጭብጥታት እንድሕር ረኺቡ ከዓ በተን ጭብጥታት መሰረት ብዓንቀፃት ገይሩ እታ ትግባኣካ ፍርዲ እዩ ዝህበካ ማለት እዩ። ስለዚ በዚ ከይህሰዩ ከዓ ንሕና ንምኮሮም። ኣርእስቲ ጥራይ ምንጥል ምንጥል ኣቢልና ሲ ፖሊስ ኣይትህረሙ ስለ ዝተባህለስ ነቲ ህዝቢ ከህረምዎ ማለት ድዩ ኢልና ኣይንፈልጥን። ንህዝቢ ህረሙ ንዓና ህዝቢ ምስ ህዝቢ ፅልኢ የብሉን። ዝኾነ ህዝቢ፣ ህዝቢ ኤርትራ ምስ ህዝቢ ኢትዮጵያ ፅልኢ የብሉ፣ ምስ ህዝቢ ኣምሓራ፣ ምስ ህዝቢ ትግራይ፣ ምስ ህዝቢ ኦሮሞ ፅልኢ የብሉን። ምስቶም ስርዓታት እዩ ፅልእና። እቶም ስርዓታት ኢና ከነልግስ ዘለና ማለት እዩ። ካልኦት እውን ምስ ህዝቢ ኤርትራ ፅልኢ የብሎምን። ምስቲ ኣብ ኤርትራ ዘሎ ስርዓት እዩ ፅልኦም ማለት እዩ። ስለዚ ንሕና ዘይትርጉሙ ዘይመኣዝኑ እንዳሃብና ኣብ ዘየድሊ ሕልኽልኻት ኣይነእትዎ ነቲ ጉዳይ ማለት እዩ። ክሊር እዩ ትርኢቶና። ፕሮግራም ከኣ ኣሎ፣ ኣብቲ ሓርነት ኦርግ ኣሎ። እዚ ነጋሲ ከንብበልኩም ዝፀንሐ ኣብኡ ኣትኹም ኣንብብዎ። ኣንቢብኩም ካብኡ መፂኹም እንታይ ማለትኩም እዩ እዚ እንድሕር ኢልኩም ከኣ ዝያዳ ከነብርሆ ንኽእል ኢና እሞ ኣብ ጎድናዊ ክስታያት ኣይንእቶ። ናይቲ ውድብ ፕሮግራም ኣብቲ ሓርነት ኦርግ ኮፍ ኢሉ ከሎ ሲ እከለ ከምዚ ኢሉ ገሊፁ፣ እከለ ከምዚ ኢሉ ገሊፁ ኢልና ክንዛረብ ብዛዕባ ፕሮግራም ናይ ጀብሃ ብናይ EPDP ቁኑዕ ኮይኑ ኣይስምዓኒ። መጀመርያ ነንብቦ ኩላህና ኣብኡ ኣቲና፣ ድሓር ካብኡ ተበጊስና እዚ ዝብል ፕሮግራምኩም ጉጉይ እዩ፣ እዚ ቁኑዕ እዩ ምባል ይሓይሽ ንምባል እየ። ተንኪ ወዲ ኣለኹ። ኦኬ። ሓፃርታ ሓንቲ ደቂቕ፣ ሓንቲ ደቂቕ ክውስኸላ፣ ሓንቲ ነጥቢ ኣገዳሲት ኢለ ዝሓሰብኳ ማለት እዩ። ምስኣ ትኸይድ እያ። ደቂቕ እያ። ኦኬ፣ ካብ ደቂቕ ውሕዳ። በቃ እንታይ ንምባል እዩ፣ እዚ ናይ ብርጌድ ንሓመዱ ምንቅስቃስ ብዝተፈላለየ መንገዲ ኣድማዕነቱ ክንሪኦ ንኽእል ኢና። ኣነ እቲ ቀንዲ ዝረአየኒ እንታይ እዩ፣ እቲ ኣብዚ ዘሎ ምንቅስቃስ ነቲ ፕሮፓጋንዳ ናይ ኣብ ውሽጢ ኤርትራ ዝወሃብ ብህግድፍ ንዕኡ እዩ ዝብልሽዎ ዘሎ፣ ዘበላሽዎ ዘሎ። ሰብ ይሰምዕ እዩ። እቶም ኣብኡ ተጨኪኖም ዘለዉ ኣብ ደገ ዘለውን ብቴሌቪዥናትን ብቪድዮታትን እናረአዩ ኩሉ ምሳና እዩ ስለ ዝብልዎም ተደቂሶም ዘለዉ እዮም። ከምዚ ዓይነት መንፈስ ክፍጠር ከሎ፣ ከምዚ ዓይነት ምንቅስቃስ ክፍጠር ከሎ ግን ኣብኡ ምኻድ ከማን ኣየድልን እዩ። እቶም ኣብኡ ዘለዉ እሞ ሰብ ኣሎ፣ እሞ ለውጢ ኣሎ፣ እሞ ኣለዉ ማለት እዩ። ጥዑያት ሰባት ኣለዉ ማለት ይብሉን ኣለዉ ክብሉ እዮም ማለት እዩ። ስለዚ ኣብኡ ስጉምቲ ዝወስድ፣ ኣብኡ ምልዓል እኳ ግዜ የብሉን። ስጉምቲ ዝወስድ ግን ክህሉ ይኽእል እዩ። እዚ ይረአየኒ ንዓይ። ቀኒለ። ኦኬ፣ እስማዒል፣ ሕጂ በቃ ንእስማዒል ሂበ። ኖ፣ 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 ኣነ ንደርበሻ እየ የውፅኦ ዘለኹ። ደሓን እሞ ኣብኡ ከለኻ ውሰዳ ግዜ ተጥፋልና ስጋብ ንዓፁ ገለ ውሰዳ ናይ መወዳእታ ዕድል ክበካ ሕፅር ኣቢልካ። ማለት እዚ ፕሮቶኮል ካይህልወኩም እቲ መዕፀዊ ገለ ደሓን ደሓን። ኦኬ ኦኬ። እሞ ኣነ ሲ እዚ ናይ ሕጂ ናይዚ ናይ ብሪጌድ ንሓመዱ ኣብኡ ሓደ ነጥቢ ወይ ክልተ ክዛረብ ደልየ ዘለኹ። ኩሉ ግዜ ኣብ ፖለቲካዊ ዕዮ ብሕልፊ ከምዚ ናትና ሓደ መንግስቲ ኣሎ፣ ሓደ ከዓኒ ፖለቲካዊ ምንቅስቃስ ንዕኡ ንምልዋጥ ዝኸይድ ታሽሙ ኩሉ ግዜ ናይ ኦፖርቹኒቲ ጉዳይ ሓደ ምንቅስቃስ ወይ ሓደ መግቢ ውድባት ድዮም ዋላ ምንቅስቃሳት ድዮም ናይ ቃልሲ ዕድል እዩ ዝፍጠር። እዚ ከዓኒ ብከምኡ ደረጃ ኢኻ ክትሪኦ ዘለካ። ሕጂ እዚ ኦፖርቹኒቲ ህዝቢ ክትቃለሰሉ ትኽእል ሜዳ ይኸፍት ዶ ኣይከፍትን እዩ እቲ ሕጂ ሕቶ ክምለስ ዘለዎ ወይ ከዓ ክረኣይ ዘለዎ። ኣነ ይፈልጥ ሓደ ጅሙድ ዝነበረ ወይ ከዓ ከምኡ ዝኣምሰለ ፈታቲኑ ዘይሰለጦ ወይ ከዓ ንነዊሕ ግዜ ክቃለስ ፀኒሑ ዝነበረ ውድብ ፖለቲካዊ ምንቅስቃሳት ዘይፈጠሮ ሕጂ በዚ ኣጋጣሚ እዚ ሓደ መስርሕ ሓድሽ መስርሕ ተኸፊቱ ኣሎ። ሕጂ ባጋ ሕጂ እዞም ዝሕመዩ ዘለዉ ማለት ብድሕሪኡ ዝመርሕዎ ዘለዉ ምስ ትግራይ ርክብ ዘለዎም ወይ ከዓ ብዛዕባ ናይ ኤርትራ ልኡላውነት ዶ ሃገራውነት ዘይኣምኑ ገለታት ገለ ኦፖርቹኒቲ ወይ ዕድል ስለ ዝረኸቡ ክሰርሕሉ ወይ ርእይቶኦም ናይ ምግላፅ ዕድል ስለ ዝረኸቡ ይጥቀምሉ ኣለዉ። ኣነ ብናተይ ርእይቶ እያ። ሕጂ እቲ ክኸውን ዘለዎ ኣብ ወሰን ኮይንካ ወይ ከዓ ኣብ ማርጂን ኮይንካ ኣብ ወሰን ኮይንካ እዚ ልክዕ እዩ እዚ ኣይልክዕን እዩ ኢልካ ሱቕ ምባል ዋላ ሓንቲ ረብሓ የብሉን። ወይ ከዓ ነቲ ተፈጢሩ ዘሎ ፖለቲካዊ መስርሕ ወይ ከዓ ፖለቲካ ክስርሓሉ ወይ ቃልሲ ክካየደሉ ዝኽእል መስርሕ ተጀሚሩ ዘሎ ኣብኡ ዋላ ሓንቲ ለውጢ ኣይክተምፃሉን ኢኻ። ኣነ ክመዝኖ ይኽእል እየ፣ መርገፅ ክወስድ ይኽእል እየ፣ ግን ኣብቲ ኦፖርቹኒቲ ወይ ከዓ ኣብቲ ዕድል ኣብኡ ኣትየ ከምቶም ካልኦት ዝጥቀምሉ ዘለዉ ኣነ ከዓ ከጥቀም እንተዘይኮይነ ጠጠው ከብሎ ኣይክእልን እየ። ወይ ከዓ እንታይ ዋላ ኣብኡ ተኣሲር ክህልወኒ ወይ ከዓ ኣብኡ ሳዕቤን ክህልወኒ ኣይክእልን እዩ ኣይክእልን እዩ። ስለዚ እቲ ሕጂ ንኣብነት ሰብ ዝፈርሖ ዘሎ ወይ ከዓ ሰብ ዝነቕፎ ዘሎ ፈልሲ ከምዚ ኢሎም ዶ ገለ ከምዚ ኢሎም ዶ ንስኻ ዕድል ኣለካ ኣብኡ ኣብቲ ሜዳ እቶ። ስለዚ ንስኻ ከዓ እንታይ ሽሙ ትገብር ኣብኡ ናትካ ቦታ ትሕዝ። ኣብኡ ሽዑ ገለ ሕጂ ከዓ ብልክዕ ክምዘን ኣለዎ። ሕጂ እዚ ምንቅስቃስ እዚ መንግስቲ ክልውጥ ድዩ ስጋብ መንግስቲ ክልውጥ ከም ዝኽእል ወገለታት ከም ዝኽእል ጌርካ ክትወስዶ ጌጋ እዩ። ምክንያቱ ሕጂ ናይ ውሱን ስራሓውቲ ናይ ምስላጥ እዩ። ከም ስፖንታኒየስ ኮይኑ ብፌስቲቫላት ጀሚሩ ካብ ፌስቲቫላት ጀሚሩ ከዓ ንሱ ምስ ተወድአ ኣብ ድሕሪ ካልእ ነገራት ክኸውን። ሕጂ ምናልባት እቲ መንግስቲ ወይ ከዓ እቲ ህግድፍ ናብ ቤተክርስትያናት፣ ናብ እንዳ ምግብታት፣ ናብ ድኳናት፣ ናብ ገለ ከዓ ይቕየር ኣሎ። እቲ ፌስቲቫል ገዲፉ ካልእ እንታይ ኣብኡ ከማን ጀሚሮም ኣለዉ እቶም መንእሰያት ከማን ኣብኡ ከማን ክስዕብዎ ክስዕብዎ። ስለዚ እዚ ውድባት ብውድብ ደረጃ ይኹን ብገለ ብውልቀ ሰብ ደረጃ ይኹን እቲ ዝሓሸ ነገር እቲ ተፈጢሩ ዘሎ ናይ ቃልሲ መስርሕ ኣብኡ ቦታኻ ክትሕዝ ትኽእል ዶ ኣይትኽእልን እያ። ዘይትኽእል እንተኮይንካ ወላ ሓንቲ ትበፅሖ ነገር የለን። ነቲ ነገር ጠጠው ኣይተብሎን ኢኻ። ጠጠው ወይ ከዓ ካብቲ ትፈርሖ ዘለኻ ማዕቢሉ ከዓኒ ነቲ ትፈርሖ ዘለኻ ከረጋግፆ እንተኮይኑ ንዓኻ ዋላ ሓንቲ ለውጢ ይገብረልካን እያ። ዋላ ሓንቲ ለውጢ ይገብረልካን። ስለዚ ብግቡእ በቲ በቲ ብሄራዊ ኩነት ናቱ መዚንካ ኣብኡ ኢኻ ዲሲዥን ክትወስድ ዘለካ ወይ ውሳኔ ክትወስድ ዘለካ። ቦታኻ ቦታ ኣለካ ዶ? ኦፍኮርስ ከምቶም ካልኦት ኣለካ ወይ ብውልቀ ሰብ ደረጃ ድዩ ዋላ ብገለ ደረጃ፣ then at that point ንስኻ እጃንካ ወይ ከዓ ተኣሽሙ ከም ሚዛንካ ከም ክብደትካ ቦታ ክትሕዝ ኢኻ። في النهاية ዘይሩ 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 ኣብ ሓደ ህዝባዊ ዝኾነ ወይ ከዓ ነብሱ ኣፃርዩ ነብሱ ፊልተር ገይሩ ናብ ፅቡቕ ደረጃ ክኸይድ ይኽእል እዩ። ብዘይ ምክፋል ግን፣ ብዘይ ምክፋል፣ ብዘይ ናትካ እጃም ቦታኻ ብዘይ ምሓዝ ግን ክኸውን ኣይክእልን እዩ ዝብል ኣረኣእያ እዩ ዘለና። عموما የቐንየለይ ግርማይ። እስማዒል እምበኣረይ፣ በዛ ናይ እስማዒል እቲ ናይ ላይፍ ስታይና ክንዓፁ ኢና። ንኩሎም ሎም ምሸት ኣብዚ ምሳና ዘምሰኹምን ብርእይቶ ድዩ ብሕቶ ድዩ ነቲ ናይ ሎም ምሸት ተታሒዙ ዝነበረ ካብዝን ናብዝን እንዳበልና ንኸዶ ዝነበርና ዘህብትምኩሞ ብገለ ሸነኻቱ ርእይቶ ብገሊኡ ብሕቶ መልክዕን ብለበዋን ብጣዕሚ ነመስግነኩም። ካብዚ ቀፂልና ኣብቲ ናይ ከምቲ ልሙድ ኩሉ ግዜ ግርማይ፣ እስኪ ቅድሚ ምዕፃውካ ንእሽተይ ብዛዕባ ዝበሃል ዘሎ። ኣብ ደርደሻ ኣለና፣ ኣይንዓፁን ኢና። ኖ ኖ፣ እዚ ከይተዓፀወ ከሎ ንእሽተይ ኣነ ምክንያቱ ስቕ ኢለ እየ ክሰምዕ ኣምስየ። ንእሽተይ ክብል እየ ደልየ። ብዙሕ ብዛዕባ ብርጌድ ንሓመዱ ተደጋጋሚ ዳርጋ ሰሙናዊ ብዙሕ ግዜ ኢና ተዛሪብናሉ። ወቲ ቀንዲ መዛረቢ ኮይኑ ዘሎ ኣብዚ እዋን እዚ ኣብ ሶሻል ሚድያ ይኹን ኣብ ዝኾነ ቦታ ንሱ እዩ። ብርጌድ ንሓመዱ፣ ቅድሚ ብርጌድ ንሓመዱ እስኪ ይኣክል መዓስ እዩ ቆይሙ እንተ ደኣ ኢልና፣ ከምቲ ቅድሚ ሕጂ እውን ዝተባህለ፣ ድሕሪ እቲ ናይ 2018 ሰላም ወይ ከዓኒ ናይ ሰላም ስምምዕ ኣብ መንጎ ኢሳያስን ኣቢን ኣብ ዝተገብረሉ ግዜ፣ ኢሳያስ ዝብሎን ዝዛረቦን ዝገብሮን ዝነበረ ናይ ብሓቂ ጽልዋ ገይሩ ማለት እዩ። ኣብቲ እዋን እቲ ከዓኒ ኩሉ እቲ ሳይለንት ማጆሪቲ ንብሎ ብዝለዓለ ደረጃ ተበጊሱ ይኣክል ኢሉ እውን ተላዒሉ ማለት እዩ። እዚ ናይ ብርጌድ ንሓመዱ ኸ መዓስ እዩ ተበጊሱ? ኣነ ብዙሕ ትደጋገም ኣላ ኣብ ብዙሕ ቦታታት፣ ንሳ ከዓኒ ዝመረሮ ወይ ከዓኒ ዝተወድኦ መንእሰይ እዩ፣ ብዙሕ ጭቆናን መከራን ዝረኣየ መንእሰይ። እዚ መንእሰይ ኢልና ንገልጾ ዘለና እዚ ኩሉ ጸገማትን መከራን ሕጂ ኣብ 2022 ኣይኮነን እቲ ምረት ተሰሚዕዎ ተላዒሉ ዘሎ። እቲ መንእሰይና ነዊሕ ዓመታት ኮይኑ እዩ፣ ወብዝተፈላለየ መንገዲ ከዓ ክግለጽ ጸኒሑ እዩ። ምረቱን ክሳብ ክንደይ ስቅያት ብሰንኪ እቲ ስርዓት ዘሕለፎ ሕጂ ናይ ትማሊ ኣብ 2022 ዝተረኽበ ጉዳይ ኣይኮነን። ኣብ ከመይ ዓይነት ኩነታት ወይ መዓስ እዩ እዚ ናይ ብርጌድ ንሓመዱ ጉዳይ ተላዒሉ ኢልና ክንሓትት ብጣዕሚ ኣገዳሲ እዩ። ንሱ ከዓ ብዘይ ቀልዓለም ምስ ምውዳእ ውግእ ናይ ኢትዮጵያ ስምምዕ ናይ ፕሪቶርያ እሞ ከዓ ንሱ ምስቲ ቅድሚ ሕጂ እዚ ወያነ ትግራይ ወይ ከዓኒ ትግራይ ትዕወት ዝብል ሓያል ዝኾነ ጉዕዞ ዝኸይድ ዝነበረ፣ ኣብ መጨረሻ ግን ኣብቲ ናይ ሰላም ስምምዕ ኣፅዋሮም ከረክቡ ኹን ወይ ገለ ተባሂሉ ዝተረኽበ ሓድሽ ምዕራፍ ኣብ ውሽጢ ኢትዮጵያ ብድሕሪኡ እዩ እዚ ናይ ብርጌድ ንሓመዱ ተላዒሉ። ብርጌድ ንሓመዱ እቶም ቀንዲ ክሳብ ሕጂ እቲ ዝበዝሑ ኣብ ጎኑ ጠጠው ኢሎም ምስኡ ንዕኡ ኣንፀባሪቖም ዝገልፁ ኣካላት መን እዮም እንተደኣ ኢልና፣ ብምሉኦም እቶም ትግራይ ትዕወት ዝብሉ ኣካላት ንሳቶም እዮም። እዚ ጥራይ እውን ኣይኮነን። እቶም ፍሩያት ናይ ብርጌድ ንሓመዱ፣ ምክንያቱ ነቲ ኣብቲ ሰላማዊ ሰልፊ ዝሳተፍ ሓደ ብሓደ እከለ እከለ ኢልካ ክትገልፆ ኣይትኽእልን። ግን መን እዮም እቶም ብደረጃ ጀነራል ዝብል ሽልማት ዝተዋህቦ? ጆን ብላክ ኣብ ናይ ዓሚ ኣብ ዲሰን ተገብረ። መን እዮም በዓል እዚኣቶም? እንታይ ዓይነት ሰባት እዮም? ከመይ ዓይነት ጉዕዞ ዝኸዱ እዮም? እንታይ ይብሉ? እንታይ ይሰርሑ እንተ ደኣ ኢልና፣ ሓደ ንሱ ከም ዋዜማ እውን ክዝክር ይኽእል ኣነ። ዋዜማ ኩሉ ነጽልኢ ዝጻሕትር፣ እከይ ዝኾነ፣ ፈኸራ ዝመልኦ፣ ረሳሕ ዝኾነ ስራሕ ክሰርሕ ዝጸንሐ ሰብ፣ ብኣፉ ጥራይ ዝብሎ ዝነበረ ዘይኮነ፣ ክሳብ ብተግባር እውን ብኻራ ገይሩ ንሓደ ኤርትራዊ ንክቐትል ተታሒዙ ኣብ ቤት ማእሰርቲ ዘሎ እዩ ማለት እዩ። እቶም ፍሩያት ዝብሎም ዘለኹ፣ እከለ ኢልኩም ኣብ ውሽጢ እቲ ፕሮፋይል ናቱ ኣቲኹም እንተ ደኣ ርኢኹም፣ እዚ ሎሚ ሰማያዊት ባንዴራ ኣብ 2022 ኣልዒሉ ዝኸይድ ዘሎ፣ ትማሊ ናይ ወያኔ ባንዴራ ሒዙ ዝጓዓዝ ዝነበረ ኣካል ምዃኑ ኣብ ውሽጢ ፕሮፋይሎም ክትረኽብዎ ትኽእሉ ኢኹም። ስለዚ እንታይ ንምባል እዩ? እዚ ጥራይ ዘይኮነ፣ ኣውራጃዊ፣ ሃይማኖታዊ፣ ካልእ ዘየድሊ ሕማቕ ዝኾነ ጉዕዞ ክጓዓዙ ዝጸንሑ ኣካላት፣ ነቲ ካልእ ኤርትራውን ግርህ ኢሉ ኤርትራዊ ዝኾነ ምንቅስቓስ እዩ እሞ ክሳተፍ፣ ኣነ እውን እጃመይ ከበርክት ኢሉ ንኸይሳተፍ ዝገብር ገና ክሳብ ሕጂ እውን ዝኸይድ ዘሎ ማለት እዩ። ትማሊ ትማሊ ናይ ብሩህ መጻእን እቲ ሓደ ዮሴፍ፣ እቲ ዓቢ ዮሴፍ ዘይኮነ እቲ ንእሽተይሲ፣ ኣብዚ ናይ ትማሊ ናይ መስቀል በዓል ተረኺቦም እሞ ስዋ እንዳሰተና ኢና ነዕልል ዘለና ዝበሉሉ ግዜ፣ ንጅግና ሓምድ እድሪስ ዓዋተ ክሳብ ክንደይ የቋሽሽዎ ነይሮም፣ እቲ ቪድዮ ተመሊስና እንተ ደኣ ርኢናዮ ከነረጋግጾ ንኽእል እዩ። እዚ ወዲ ከምዚ መን እዮም ከ ዝድግፍዎም፣ መን እዮም ናትና እዮም ኢሎም ኩሉ ነገራት ዝገብሩሎም እንተ ደኣ ኢልና ድማ፣ ብሩህ መጻኢ ይኹን ፈልሲ ይኹን፣ እዚኦም ዝኣመሰሉ እቶም ናይ ብሓቂ ብልኡላውነት ኤርትራ ይኹን ብኩሉ ኩነታት ናይ ኤርትራ ሕማቕ ዝኾነ ስእሊ ኣብ ልዕሊኦም ዘለና እዞም ሰባት እዚኣቶም፣ እዞም ኣካላት እዚኣቶም እዮም። ብርጌድ ንሓመዱ ስለዚ ብኸመይ ንመዝኖም? መን እዩ ብርጌድ ንሓመዱ? ብርጌድ ንሓመዱ እዚ ሕጂ ስቕ ኢልካ ከም ምኽንያት ዝቐርብ ዘሎ፣ እዚኦም መንእሰያት ውጹዓት እዮም፣ እዚኦም ዝመረሮም እዮም፣ እዚኦም ተበዲሎም እዮም፣ እዚኦም ገለ ዝበሃል በደል ኣብ 2022 ኣይኮነን ተሰሚዕዎም። ተሰሚዕዎም ኣብ ይኣክል ተሰሊፎም፣ ንይኣክል ኣብ ዝብጻሕ ከብጽሕዎ ዝጽዕሩ ዝነበሩ እዮም። ይኣክል ግን እታ ጽምዶ ትብል ነገር ሒዙ እውን ዘይናቱ መንገዲ ምስ ወያነን ምስ ትግራይን ዝብል ክጓዓዝ ምስ ጀመረ፣ ሽዑ እዩ ድማ ፋሕ ብትን ኢሉ ሕጂ ኣብዚ ወዲቕዎ ዘሎ ደረጃ ክወድቕ ክኢሉ። ሕጂ እውን ብግቡእ ጌርና ነዚ ብርጌድ ንሓመዱ ልክዕ ናቱ ሚዛን፣ ናቱ ሓቂ ብልክዕ ጌርና ክንገልጾ እንተ ደኣ ዘይበቒዕና፣ ወላ እውን እዞም ኣባላት ናይ ውድባት ኢና ዶ ክንተሓጋገዞም፣ ክንመኽሮም፣ ክንምዕዶም ዝብሉ ዘለዉ ቀንዲ ናይ ትግራይ ትዕወት ኣብዚ ናይ ክልተ ሰለስተ ዓመት ውግእ ዝነበሩ ንሳቶም እዮም። ኩሎም እቶም ክሳብ ሕጂ ኣብዚ ጉዳይ እዚ ዝኸዱ ዘሎ ከዓኒ ንሶም እዮም። ስለዚ እዚ ጉዳይ እዚ ብቐሊል ሸፈፍ ኢልካ ዝሕለፍ ዘይኮነ፣ ግቡእ መጽናዕቲ፣ ግቡእ ዝኾነ ምኒኮሎ፣ ዓቢ ምኒኮሎ ጌርካ ክረአ ዘለዎን ብጥንቃቐ ክትሓዝ ዘለዎ ጉዳይ ምዃኑ እናገለጽኩ ኣብዚ ዓጹ ማለት እዩ። Thank you። ኦኬ፣ ኣሚን፣ ሓሳብካ ተሰሚዑ ኣሎ። ጽቡቕ። ስለዚ ካብ ሕጂ ካብዚ ንኔው እቲ ናይ ዕላል ክንቅጽሎ ኢና። እቲ ሪኮርዲንግ ጠጠው ኣብልዎ። طيب، شكرا للجميع ونقفل اللايف إن شاء الله. ኦኬ። ወግፈላ።